መጀመርታ ክእለ ጥራይ ዘይኮና ደሚሲ ኣተሓሳስባ ህግደፍ ንዓለም ዘለኣለም ክንኣልዮ ኢና። ኦኬ። ኣተሓሳስባ። እወ፣ እቲ ኣተሓሳስባ ኦኬ ፅቡቅ። ግን ንኣብነት ደሳለ መሳርሕትኩም እዩ፣ ስርዓት ህግደፍ ክእለ ኣይደልዮን እዩ፣ ክህሉ እዩ ዝደልዮ ማለት እዩ። ዋላ ንዝኣልይዎ ሓይልታት ክኣልይዎ ንክላፈኑ ንዝሓዙ ሓይልታት እሶም ንዖም ክቃለሶም ከም ዝኽእል እዩ ዝሓስብ እሱ። ንዖም ምስ ህግደፍ ኮይኑ ክሃርሞም ከም ዝሓስብ እዩ። ሕጂ ኢንዳይሬክት እንታይ እዩ፣ ነቲ ስርዓት እዮም ዝሰርሕሉ ዘለዉ ማለት እዩ። ካልኣይቲ እቲ መንነት ዝብል ናበይ እዩ ዝኸይድ ዘሎ? ሃገረ ሓማሴን ክንሰርሕ ኢና ዝብል እውን ኣሎ ማለት እዩ። ብኣውራጃ ሃገር ናይ ምስራሕ ስትራተጂ ዘውፅኦ እዩ። ሕጂ እዚ እንታይ እዩ? ነቲ መንእሰይ ጆሆ ንምሓዝ ደኣ እምበር ሃገር ክሰርሑ ይክእሉን እዮም። በርከስ ኩሉ እቲ ወዲ ሃገር ኣለዉ። ሓማሴን ዝበሃል ሃገር ክስራሕ ኣይከኣልን እዩ። ምናልባት ትሰማማዕ ኣለካ ይሰማማዕ ኣለዋ ዜማ I don't know፣ ግን ብብዝሒ ክዛረብ ስለ ዝሰምዓኒ ንዑ። ሕጂ እዚ ማለት እንታይ እዩ? ነቲ ኣብ ዘሎ መንእሰይ ራብሑ ንኸይፈልጥ ዕንክሊል ኣቢልካ ጆሆ ምሓዝ። ምክንያቱ ሓደ ኣብ ታሪክ ክነብር ከም ዝኽእል፣ ካልኣይ ኣብ እንታይ ተባሂሉ ኣብነት ወፂኻ ናይ ምዝላፍ ናይ ገለ ኣብኡ ዕንክሊል ክብል ከም ዘለዎ ይስራሕ ዘሎ ማለት እዩ። እዚ ከዓ እንታይ እዩ? ናይ ህግደፍ እዩ። ንኣብነት እቲ ህግደፍ ብምሉእ ጉጅለታት ኣሎ። ንኣብነት እቲ ኣምቸ ናቱ ጉሩብ ኣለዎ፣ እቲ ናይ ቤት ትምህርቲ ሳውራ ናቱ ጉጅለ ኣለዎ። እዚ ብምሉኡ ከፋፊሉ እቲ ስርዓት ይሒዝዎ ዘሎ። እቲ መንነት ከዓ ኣካል ናይዚ እዩ ማለት እዩ። ሕጂ ኣብ ትሕቲ ናይቲ ህግደፍ እዩ። ምክንያቱ ኩሎም ንህግደፍ ዝጣበቁ ጉጅለታት ኣካል ናይቲ ስርዓት እዩ። ሕጂ እዚ ክሳብ ዝኾነ ምሳኹም ንሕና ዘራኽብ የብልናን ማለት እዩ ዋዜማ። ምክንያቱ ንሕና ቶታል እቲ ስርዓት ህግደፍ ከም ዝበልካዮ ካብ ዘለዎ ክእለ ኢና ንሓስብ። ረብሓ ዝበልካዮ፣ እቲ ረብሓ ናትና እንታይ እዩ? ነቲ ስርዓት ኣሊኻ ህዝቢ ዝረብሓሉ በዓል እዩ ከምፅእ ዝኽእል። ንኣብነት ኣብ ኤርትራ ፋብሪካታት ክንተክል ንኽእል፣ ኣገራዊ ህንፀት ክንገብር ንኽእል፣ ኩሉ እቲ ትሕቲ ቅርፂ ዘሎ ክንገብሮ ንኽእል። ምስ ጎረባብትና ከዓኒ ብዝዓበየ ነገር ብሰላም ክንነብር ንኽእል ማለት እዩ። ምስዞም ኩለን ሃገራት ኣብ ኩናት ኢትና ዘሎ ስርዓት ብሰላም ብብረት ብገለ ዘይኮነስ ሕብረተሰብ ሰሪሖም ዝኣትውሉ፣ ሰሪሕና ንኣትወሉ ኩሉ ነገር ንገብር ማለት እዩ። ምክንያቱ ሃገር ክትቅይር ኣይትኽእልን ኢኻ። ገዛ ክራይ ክትቅይር ትኽእል ኢኻ፣ ገዛ ግን ክትቅይር ኣይትኽእልን ኢኻ ማለት እዩ። ክትቅይር እንተ ዘይትኽእል እንተ ኮይንካ እንታይ ኢኻ ክትገብር? ምስቶም ጎረባብትኻ ብሰላም ኢኻ ክትነብር ዘለካ ማለት እዩ። ሕጂ ብሰላም ክተንብርዎ እንተ ዘይትኽእሉ ኮይንኩም ነዚ ህዝቢ እዚ፣ እሞ ከዓኒ ናብቲ ሰላም ዝኸይድ መንገዲ ክሰርሑ ዘይትኽእሉ፣ እሞ ከዓ ኣብቲ መንነት ዝብል ወይ ከዓ ኣብ ትግርኛ ተሓቢእኩም እንዳሃለኹም ከለኹም ነዚ ዓይነት እዚ ናይቲ ስርዓት ዕድመ ዘናውሕ እንተ ትሰርሑ ኣለኹም ኮይንኩም፣ እንታይ እዩ እቲ ኣብ ዘሎ ተዓዛቢ ከስተውዕለልኩም እዩ ዘለዎ ማለት እዩ። ኩሉ ግዜ እንታይ እዩ፣ ሰብ ስለተዛረበ ዘይኮነስ እቲ ሒዝዎ ዘሎ እንታይ እዩ? ንህዝቢ የርብሕ ድዩ? እንታይ እዩ ከ ኣብ ህዝቢ ዘለዎ ኣረኣእያ? ነቲ ህዝቢ ኣብ ሓደ ከምፅእ ይኽእል ኢሉ እዚ ኣብ ዘሎ መንእሰይ ኣናላይዝ ክገብር ዘለዎ ማለት እዩ። ሕጂ ብዝኾነ ከጠቓልለልኩም ማለት እዩ፣ ንሕና እቲ ሒዝናዮ ዘለና ቃልሲ ንሃገርን ህዝብን ዘርብሕ እዩ። ኩሉ ብማዕረ ከዓ ኣብቲ ሃገር ዘሎ፣ ኤርትራ ትበሃል፣ ኤርትራ ብመግዛእቲ ውዕል ዝቆመት እያ። ኩላቶም እቲኦም ኣብኡ ዘሎ ደቃ ቀርካ ምስኦም ኮይና እንታይ ኢና ሃገራዊ ባይቶ ኣቢልና እቲ ሕብረተሰብ ብሰላም ዝነብረሉ ኢና ንሰርሕ ንቃለስ ማለት እዩ። Thank you። መጀመርታ ሰላም። ስማዕ ኣለኹ ዶ ገብረ? ሰላም ሰላም። ሰናሓ ክምልሰሉ ናይ እንታይ ሽሙ? እወ እወ፣ ስማዕ ኣለኻ። ኣነ ከብለሉ እታ እንታይ ሽሙ ንታርጋዚያ ንዘብል ዘሎ ሓደ እቲ ዝበልካዮ ኢልካ እንታይ ሽሙ እንድዩ፣ ስማሲ ሓማሴን ክንብላ ወይ ኣግኣዝያን ክንብሎ እዩ። ሓማሴን ክንብላ ኢና ስለ ዝተባሃለ ሲ ኣውራጃ ክንሰርሕ ማለት ኣይኮነን። ስለዚ እቲ መጀመርታ እቲ ማኒፌስቶ ንብቦ፣ እቲ ታሽሙ ንብቦ። እስከ ኣብኡ ከለካ ቢቢ ክትምላእ፣ ሶሪ፣ ግን ሃገር ሓማሴን ክንሰርሕ ኢና ይብሉ እዮም። ምናልባት ንዓኻ ሰሚዐካ ይፈልጥ እየ፣ ብዙሕ ተኸታሊ ናይ ቲክቶክ ስለ ዘይኮንኩ። ሓማሴን ክንብላ ኢና። ሓማሴን ስማ ስማ፣ እንታይ ኤርትራ ኣውራጃ ሓማሴን ግን ኣውራጃ እዩ። ኣውራጃ ድዩ ዋላ ሃገር እዩ? ስም እዩ ስም። እሞ ኣውራጃ ድዩ ሃገር እዩ እቲ ስም? ኤርትራ እኮ ስም እዩ፣ ግን ናይ ሃገር ስም እዩ። ኣንታ እሞ ነታ ኤርትራ ትብል ዘላ ሲ ወይ ኣግኣዝያን ክንብላ ኢና ወይ ሓማሴን ክንብላ ኢና። ነታ ዘላ ልኡላዊት ኤርትራ እታ ዘላ ነታ ካርታ ሓደ እዋን ምሕደራ ነይሩ እዚ ኣውራጃ። ክትሰርሑ ማለት እዩ። ብሽም ኣውራጃ ሓማሴን ንክትፅዋዕ ኢኹም ሃገር ክትሰርሑ። እንታይ ሽግር ኣለዎ ድዩ? ሓማሴን ትኹን ኣኮለ ግዛይ ትኹን ዋላ ከሰላ ትፅዋዕ። ሰራየ እንተ ኢልካያ ሲ ኣውራጃ ኮይና ኣላ ማለት እዩ ኤርትራ። ሽግርካ ዋላ ምድረ ባሕሪ እንታይ ሽግርካ? ኖ ኖ ኖ፣ ኣብቲ ናይ ስም ዘይኮነስ ከ ኣብቲ ኣካይዳ እዩ። ሕጂ እተዋ እሞ ብስም ኣውራጃ ሓማሴን ነቲ ሃገር ክትሰርሕዋ ትቃለስ ኢኹም ዘለኹም። ኣነ ደሓን ኣነ ክምልሰልካ ደሓን። መጀመርታ እቲ ሓማሴን ናይ ቀደም ሽማ እዩ። ሃገር ሓማሴን ንኣብነት በዓል ወልደሚካኤል ሰሎሙን ናብ ፈረንሳ፣ ናብ ግብፂ፣ ናብ ዒራቅ፣ ናብ ገለ ዝስድዎ ዝነበሩ ተፃሕፈ ሃገር ሓማሴን ገለ ዝብል ስደት ነይሩ እዩ። ብዙሕ ግን ዋላ ብኢትዮጵያ ወገን እውን ሓማሴን እዮም ዝብሉና ንኩላና፣ ካብ ሰራያ ምፃእ፣ ካብ ዓዲ ኳላ ምፃእ፣ ካብ ገለ ምፃእ ሓማሴን ስለ ዝኾኑ። ሕጂ እቲ ሽም ሃገር ሓማሴን ምባል ንኩሉ ነቲ ሃገር ካብ ጫፍ ንጫፍ እዩ። ዋላ ምድረ ባሕሪ ንበላ እንተኢልካ ክንዛረብ ንኽእል ኢና ወይ ክንሰማማዕ ንኽእል ኢና፣ ፀገም ዘለዎ ኣይኮነን። ግን እቲ ኣሰላልፋ ካበይ ናበይ እዩ? ካብ ጫፍ ንጫፍ እዩ እንተኮይኑ ሽም ኣይባእሰካን ዘሎ ሓደ። ካልኣይ ድማ ንኣብነት ህግደፍሲ ኢልካ፣ ህግደፍሲ ነዚ ናይ በዓል በቃ ህዝባዊ ግንባር ታሪኹ ክንቀብሮ ክነጥፍኦ ኢና፣ ነቶም መቃብር ክንፍሕሮ ኢና ዝብሉ እንተተቃለስዎም፣ ምስኦም እንተተቃለስና ንዓና ህግደፍ የብለና እንተኮይኑ፣ ህግደፍ are our blood brothers። ኣብዚ ንሰማማዕ ኢና። ኣብዚ ምዕቃብ፣ ኣብ ምዕቃብ ክብርታትና ንሰማማዕ። ህግደፍ ብመሰረቱ ግን እቲ ኤሊት ህግደፍ ፖሊሲኦም፣ ኣተሓሳስብኦም፣ መራሕቶም ኣይረብሑን፣ ክቕየሩ ኣለዎም ኢና ንብል። ነዚ ክብርታትና ምዕቃብ፣ ንሰውራና ምዕቃብ፣ ንስውኣትና ምዕቃብ፣ ንሉዓላውነትና ምዕቃብ ህግደፍ የብለና እንተኮይኑ እብለካ ኣለኹ። We love ህግደፍ። ፅብቕቲ ደሱ ኣብኣ ከላ ክትምልኣ፣ ሶሪ ግን ኣብ መንጎ ኮሊፈካ። ምስ ብልፍንቲ ክንኣልዮ ኢና ንዝብሉ ከ? እወ፣ ብልፍንቲ ክንኣልዮ ኢና ንዝብሉ ንህግደፍ ከ ከመይ ክትሪእዎ? እወ ደሓን እኮ እብለካ ኣለኹ። ኣሎ፣ ንሕና ከም መናእሰይ ክንግምግሞ ንኽእል ኢና። ምስ መን ብኸመይ ገለ ኢልካ ክትግምግሞ ትኽእል ኢኻ። ምስ ልፍንቲ ይኮነን፣ ኣብ ዓለም ልፍንቲ እያ ትነብር። ኣሜሪካ እዛ ሓያል ኣሜሪካ ትሪኣ ኣለኻ፣ ሓገዝ ናይ ካልኦት ትህብ ትወሃብ ከምዚ እያ ትነብር። ፀገም ኣይኮነን። ዘረባ ብመሰረቱ ግን ህግደፍ ኮሚኒስት እዩ። ከመይ ጌርካ ኢኻ ልፍንቲ ክትገብር ሓንሳብ እሞ? ሎ እቲ ዘረባ እቲ ናይ ቆልዑ እሞ ንግበሮ። ኖ ኖ ኖ፣ እሱ ድብል ዘሎስ ንህግደፍ መን እዮም ተላፊና ክንኣልዮ ኢና ንዝብሉ እዩ። ሓይልታት ንኣብነት ኣለዉ፣ ከም በዓል መጣ ዝኣምሰሉ ብልፍንቲ ክንኣልዮ ኢና ዝብሉ ሓይልታት ኣለዉ። እዚኦም ከመይ እዮም ትሪእዎ? እሶም ንህግደፍ ኣይኮነን ቃልሶም፣ ንህግደፍ ኣይኮነን ቃልሶም ብሩኽ መጻኢ። ንሰውራ ኤርትራ እዩ፣ ንታሪኽ፣ ንስውእ ኤርትራ እዩ፣ ንሉዓላውነት ኤርትራ እዩ ቃልሶም። ንዕኡ ንምምሳስ እዩ ቃልሶም። ዝኾነ ይኹን ንኣብነት ሰልፊ ዲሞክራሲ ኣላ ደሓን፣ እሶም ምስ ህግደፍ ምስ ናይ ጎረባብቲ ሓይሊ ኮይና ክንኣልዮ ኢና ንዝብሉ ነቶም ስርዓት እንታይ እዮም ክትገብሩ? ክንቃለሶ ኢና ትብል ነርካ ብቀዳማይ ደሱ። እስኪ ኣብኡ ቢብኻ። ንዓ ደሓን ስምዓኒ፣ ሕጂ እዞም ትብሎም ዘለኻ ኣነ ርእዮም ሰሚዐዮም ኣይፈልጥን። ክንቃለሶ ኢና ንብል ዝነበርና፣ ንኣብነት እቲ ጆን ዝበሎ፣ መን እዩ ጆን ዓጋመታይ ገለ ዝበሎ፣ ኣነ ግልፂ እኮ እዩ። ንዓና ኣኽቢሩ፣ ሉዓላውነትና ተቐቢሉ፣ ሰውራና ተቐቢሉ፣ ስውኣትና ተቐቢሉ፣ ሰራዊትና ተቐቢሉ ዝቃለስ ሰፖርት ክትገብሮ ትኽእል ኢኻ። ሎ ኣብኡ ይኮነን ኣንታ ደሳለ ዓርከይ፣ ኣብኡ ይኮነን ዝዛረበካ ዘሎ። ምስ ህወሓት ኮይና እቲ ተላፊና ንህግደፍ ክንኣልዮ እዩ ዝብለካ ዘሎ። እሞ ሲ ህወሓት ብመሰረቱ ሲ ነዚ ንብለካ ዘለና ባእታታት ትቕበል ኣይኮነትን። ንህዝባዊ ግንባር ሽፍታ እንዳበልካ፣ ንስውእ ህዝባዊ ግንባር ከም ደየለ፣ ነቲ ሉዓላውነት ከም ደየለ ገይሩ ዝቃለስ ተቓላሳይ ኦሬዲ ንህግደፍ ክቃለስ ኣይኮነን መፅዩ። ካልእ እቲ ዕላማ፣ ካልእ እቲ ኢሹ። ሕጂ ናተይ ክዛረበካ ደሓን፣ ብዝኾነ ናህና ክዛረበካ ተተሓሳስባይ፣ እዚ ሃገር ሓማሴን ንሰብ ክትበርሆ ኣይኮነን። ምስ ህወሓት ኮይኖም ክቃለሱ ሲ ብሩህ መጣ ከም ፓርቲ ኤርትራ ክኣቱ ይንደልየና። ምክንያቱ ካብ ናይ ኢሳያስ ካብ ናይ ኮሚኒስቲ ፍልልይ የብሉን። ዓርማዊት ሃገር እያ ክገብራ እዩ ዝብል ዘሎ። ናይ ትሽዓተ ብሄራት ክገብራ እዩ ዘሎ። ስለዚ ግደፎም ምስ ህወሓት እሞ ብሩህ መጻኢ ከም ብሩህ መጻኢ ኣብ ኤርትራ ከይኣቱ ክንቃለሶ ኢና። ስለዚ እዚ ንጹር ግደፎ፣ እቲ ሓሳብ በቲ ሓሳብ ኢና ንሪኦ እምበር ልፍንቲ ዝኾነ ክትገብር ትኽእል ኢኻ። እቲ ሓሳብ እዩ ኣገዳሲ። ግን እቲ ሓሳብ ጀርመናዊት ሃገር ክንገብራ ኢና፣ ናይ ትሽዓተ ብሄራት ናይ ዜግነት ሃገር ኢሎም ይቃለሱ እንተሃልዮም፣ ምስዚ ናህና ዕላማን ምስዚ ናህና ማኒፌስቶን ስለ ዘይከይድ፣ ወላ እቶም ኤርትራውያን ኮይኖም ናይ ትሽዓተ ብሄራት ዶ ጀርመናዊት ሃገር ክንገብራ ኢና ዝብሉ ኣንጻሮም ኢና። ስለዚ እዚ ክርድኦ ኣለዎ ዝኾነ ሰብ። ምስ ህወሓት ይጎዝጎዝ፣ ወላ ኤርትራ ንኤርትራውያን ይበል፣ ወላ ኤርትራውያን ፓርቲ ይኹኑ፣ ኣንጻር እዚ ናህና ዕላማን ራእን እዩ። ስለዚ እቶም ብሩህ መጻኢ ይኹኑ፣ ሰራዊት ሕድሪ ይኹኑ፣ ወላ መደፈ ይኹኑ፣ ክንቃለሶም ኢና። ወላ በይኖም፣ ወላ ኤርትራውያን ጥራይ ይተኣከቡ። እዚኣስ ንጽርቲ ክትከውን ኣለዋ። ኦኬ፣ ክሳብ ምስ ስርዓት ኮይንኩም ናይ ምዕራብ መደብ ኣለኩም ማለት እዩ። ዝኾነ ይኹን ሓይሊ ንኣብነት ኣበይ ዘሎ ስርዓት? ዋላ ምስ ስርዓት ህግደፍ። ስርዓት ህግደፍ ኮይና ኢና ንዛረብ ዘለና። ህግደፍ ደኣ ከምኦም እኮ ንብለካ ዘለና። ናይ ትሽዓተ ብሄራት ኢሉ ዝሰርሕ ዘሎ ንቃለሶ ኣለና። ናይ ዓርመናዊት ሃገር ኣብ መንነት ዝተመርኮሰ ኣይኮነን ዝሰርሕ ዘሎ። ስለዚ ሲ ኣብ መንጎ ብሩህ መጻእን ኣብ መንጎ ህግደፍን ዝኾነ ፍልልይ የለን። እንታይ ፍልልዮም እስኪ ንገረኒ። ኦኬ፣ መጀመርታ ብሩህ መጻኢ ናይ ወጻዒ ተቓለስቲ እዮም። ህዝባዊ ግንባር ከዓኒ ከምቲ ኩሉ ዝነበረ ኣብ ባይታ ከሎ ተቓለስቲ ተቃወምቲ ነይሮም እዮም። ንዑ እቲ ስርዓት ኣብነት ከም በዓል ጀብሃ እቲኦም የሚን መንካዕ ዝበሃሉ ዋላ ኩሎም እቲኦም ጉጅለ 15 ዝበሃሉ እዚኦም ተቃወምቲ ናይ ሓሳብ እዮም። እንታይ ፍልልዮም? እቲ ኣይዲዮሎጂ፣ እቶም ኣይዲዮሎጂ ኩሎም ወጻዒ ኣለና ኢሎም ወፊሮም። ህዝባዊ ግንባር ይኹኑ ገለ ይኹኑ። እቲ ሓሳብ ኢና ንብለካ ዘለና፣ እቲ ኣይዲዮሎጂ ናቶም ኣወዳእኒ። ስርዓት ህግደፍ ቀታሊ እዩ። እቲኦም ግን ናይ ወጻዒ ተቓለስቲ እዮም። ተዛረብቲ እንታይ እዮም ክመጣ? ስታይ ግንባር ሓሳብካ ምጥቕሊልካ ወድእ። ህግደፍ እውን እኮ ናይ ወጻዒ ኣለኒ ኢሉ ተቓሊሱ እዩ ኣትዩ። ስማዕ ቢባዓርከይ፣ ሓንሳብ ሞ ቢባዓርከይ ስታይ ንግበር። ገሬ ትሓቶ ሕቶታት ሓሳብካ ወድእ ጠቕሊልካ። ድሕሪኡ በብተራ ሓሳቦም ክሳብ ዝውድኡ ኣብ መንጎ ይትእተዎም። መታን ክንደማመጽ እሞ ዘዘድልየና ነገራት እሞ ክንደማመጽ ኣወድእና እሞ ኣብ መንጎ ህግደፍን ኣብ መንጎ ደለይቲ ፍትሕን ዝኾነ ፍልልይ የለን። ከምዚ ናይ ወጽዓ ተቓለስቲ እዮም። ህዝባዊ ግንባር እውን ናይ ወጽዓ ተቓለሲ ኢሉ እዩ ስልጣን ሒዙ። ወጽዓ ኣለኒ ኢሉ ስልጣን ሒዙ። ኣብቲ ስልጣን መጺኡ ግን ነቲ ኣይዲዮሎጂ ነቲ ሓሳብ ከተግብር ስለ ዝኾነ ዓመጽ ይገብር ኣሎ። ስለዚ ኩሎም ኩሉ ግዜ ተቓላሳይ ተዓሚጸ ኢሉ እዩ ዝቃለስ። እቲ ኣይዲዮሎጂ ናቱ ግን እንታይ ንክፈጥር እዩ ዝቃለስ ዘሎ እዩ ኣገዳሲ። እንታይ ኢሉ ደኣ ክቃለስ ዘሎ? ህዝባዊ ግንባር ወጽዓ ኣለኒ ኢሉ ዶ ኣይኮነን ተቓሊሱ? ኢሳያስ ስልጣን ምስ ሓዘ ከዓ ነቲ ወጽዓ ኢሉ ዝተቓለሰ ዝደየበ ከዓ ነቲ ናቱ ስነ ሓሳብን ወይ ነቲ ኣይዲዮሎጂ ነቲ ኤርትራዊ ሃገራዊ መንነት ወይ ኮሚኒስት ዝበሃል ከዓ ክግልገለሉ ጀሚሩ። ስለዚ እንታይ ትቃለስ ዘለኻሲ እንታይ ኣይዲዮሎጂ ክትፈጥር ደኣ እምበር ወጽዓ ከም ዘለካ ደኣ ፍሉጥ እዩ። ወጽዓኻ ርኢኻስ ኣብታ ሃገር ከተላብሶ ደሊኻ ዘለኻስ እንታይ ፍልልይ እዩ? ስለዚ ንሕና ንሓደ ሰብ ብኣይዲዮሎጂ ብሓሳብ ኢና ንርእዮ እምበር ብዓይኒ ወጽዓ ኣይንርእዮን ኢና። ብወጽዓ ኣይትርእዮን ኢኻ ንሰብ እንታይ ኣይዲዮሎጂ እዩ። ስለዚ ኣብ መንጎ ኢሳያስን ኣብ መንጎ ብርሁ መጻእን ዝኾነ ክንዲ ንጣብ ኣድሪ ፍልልይ የብሎምን። ክልቲኦም ሓደ እዩ፣ ኣይዲዮሎጂ ናቶም ሓደ እዩ። ስለዚ ኣነ ብወጽዓ ይርእዮን እየ ቃልሲ። ቃልሲ ብዕላማ እየ ዝርእዮ። ተረዲእካ? ሓደ እስላማይ ተወጺዐ ኣብ ኤርትራ ተወጺዐ ስለ ዝበለ ሸሪዓ ክእቱ ዲኻ ትብለኒ ዘለኻ ሕጂ? ወጽዓ ኣለኒ ኢሉ ሸሪዓ ክእቱ? ስለዚ ሲ ንሓደ ሰብ ብወጽዑ ዘይኮንካ ትሪኦስ ብዕላምኡ እዩ ንሓደ ውድብ ዝረአ። እንታይ እዩ ዕላምኦም? እንታይ እዮም ክተኽሉ ብኤርትራ? እንታይ ዝብል ስነ ሓሳብ እዩ? እንታይ ኣይዲዮሎጂ እዩ? እቲ ኮሚኒስት ድዮም? ማርክሲዝም ድዮም? እንታይ እዮም ኣብታ ሃገር ክገብሩ? ስለዚ ካብ ኢሳያስ ፍልልይ የብሎምን ኢለ እየ ዝኣምን። ስለዚ ንሓደ ውድብ ብዓይኒ ወጽዓ ዘይኮነስ ብዓይኒ ዕላማ እየ ዝሪኦ፣ ብዓይኒ ኣይዲዮሎጂ እየ ዝሪኦ። Thank you። ያ፣ ኣነ ንእሽተይ ንዓ ከስምረላ ንእሽተይ። እወ፣ ብቐዳማይ፣ ሶሪ፣ ኣብኡ ከለኹ ደሱ ክሓቶ እየ እሞ፣ ኣነ ሕቶ ጥራይ ክሓቶ። ብቐዳማይ ህንጸት ሃገር ይገብር ከም ዘሎ ህግደፍ እውን ትዛረብ ነርካ ቢቢ። እቲ ህንጸት ዝበልካዮ እንታይ እዩ? ሓድሽ ሃገራዊ መንነት። ህግደፍ ሓድሽ ሃገራዊ መንነት ይሰርሕ ኣሎ? ያ። ኦኬ፣ thank you። ቀጽል ሕጂ። እወ፣ እወ፣ ደሓን። እወ፣ ደሓን። እወ፣ ሕጂ እቲ እንታይ እዩ እዛ ናይ ቢቢ ዝብላ ዘሎ? እቲ ብዕላማ ደረጃ ሲ እቲ ኣቃውምኡ፣ እቲ ኣይዲዮሎጂኻ ምግንዛብ ዘድሊ እምበር፣ መራሕቲ እንታይ ይብሉ፣ መራሕቲ እንታይ ይሰርሑ ገለ ኣይኮነን። እቲ ሓሳብ ጠቅም እንተኮይኑ ንስኻ ቀላሲ ኮይንካ ጽባሕ ንግሆ ከተመዓራርዮ ትኽእል ኢኻ። ንኣብነት፣ እዚ ብሩህ መጻኢ ሕቶ ዋንነትካ ትምልስ ድያ? እስከ ደሓን ንበል፣ ክንዲ ሓየለት ትሓይል፣ ክንዲ ጸበቐት ትጸብቕ ንበል እሞ ንበል። ሕቶ ዋንነትካስ ትምልስ ዶ? ኣብ መወዳእታ ዕልመናዊት ሃገር ክሰርሕ እያ ትብለካ። ተረዲካ? ነቶም ትግርኛ ዝብሉ ገለ ክንቃለሶም ኢና ትብለካ ሓንሳእ። ተረዲካ? እሳስ መን እያ ትኸውን ዘላ ማለት እዩ? ዓፋር ድያ ትኸውን ዘላ? መንነት ዘይብሉ ወተሃደር እዩ ማለት እዩ። ስለዚ ምስ ህግደፍ ሓደ እዮም፣ ምስቶም ናይ ምህንድስና ናይ ህግደፍ ሲ በቃ ሰብ ካብ ዝመፀ ምፃእ እናእተበሎ ዝዓይነቱ እያ እዩ ዝብለካ ዘሎ ቢቢ ማለት እዩ። ትኽክል። እንድሕር ሕቶ ዋንነትካ ዘይትምልስ ኮይና። ካልኣይ ድማ ክብርታት ዝበሃል ዝኾነ ወለዶ ናቱ ዕማም ዓሚሙ እዩ ዝኸይድ። እዚ ተዓሚሙ ዘሎ፣ ንኣብነት ሃገራዊ፣ እዚ ሉዓላዊት ሃገር ክትህልወካ ምግባር፣ ብዙሓት ጀጋኑ ምፍጣር፣ ወታደራዊ ትካል ምትካል፣ ገለ ቀሊል ቻለንጅ ኣይኮነን። እዚ ኩሉ እዚ ዋጋ ተኸፊሉ፣ ተተኺሉ እንከሎ፣ ንዕኡ ክብትን እንድሕር ትሰርሕ ኣለኻ ኮይንካ፣ ኦፍ ኮርስ ንዓኻ ንቃለሰካ። እዚ ትካልና እዩ። ንሕና ናይና ክነዕሪ ዘለና። መሪሕነት ከመይ ትሕዝ፣ መሪሕነት ከመይ ይዕረ፣ ብሓፈሻ ከዓ ኣይዲዮሎጂ ኣብ ሕብረተሰብ ከመይ ተስርፅ እዩ። እዚኣ በርህ መፃኢ ድያ መሰልታ ድያ ገለ መሊኣ፣ ግን ነዚ ትካል እዚ ከተፍርስ እያ ትሰርሕ ዘላ ኦሬዲ። ህግደፍ ከዓ ሴም ታይም ነቲ ናይ ሕጊ እንዳባና፣ ነቲ ናህና ክብርታት ዓነውነው ኣቢሉ ኣዕንዩ፣ ምስቶም ወላ ሓንቲ ሕጊ ይብሎም ገለ ይብሎም ምስኦም ከተመዓራረካ እያ ትኸይድ ዘላ። ስለዚ ብወፅዓ፣ ናይ ወፅዓ ማዕርነት የለን። ክንደይ ብርህ መፃኢ ክንደይ ትውፅዓካ፣ ህግደፍ ክንደይ ትውፅዓካ ዘይኮንካ ክትሪኦ ዘለካ ሲ ብሓሳብ፣ በቲ ሓሳብ ብዓብዩ እቲ ሓሳብ የርብሕ እንተኮይኑ፣ ኣነ ሕጂ ህግደፍ የርብሕ እንተትኸውን ትውደብ ኣብ ህግደፍ፣ ትቃለስ፣ ትሰርሕ፣ ተበርክት፣ ነቲ ቀላሲ ከዓ ትኸውን። ግን ኦሬዲ እቲ ሓሳብ ዋላ ክንዲ ዝበርታዕካ በርትዕ፣ ክንዲ ዝነፋዕካ መንፍዕ ንፋዕ ኣይከውን እዩ። ነዚ መንነት ምስራሕ ዝኸድዎ ዘለዉ ከይዲ ዳዮ ፈሽልዎም እዩ። ኣብ ናፅነት ክኸውን ኣይክእልን እዩ እዚ ዝሶም ዝሰርሕዎ። መዋእሉ ሕብረተሰብ ካብ ብዘይ ናፅነት ብግበር ኣይትግበር ከተንብሮ ኣይትኽእልን እያ። ፅባሕ ንግሆ እስከ ነዚ ህዝቢ ንበል፣ ነዚ ህዝቢ ቁሩብ ናፅነት ሂብና ከም ድሌቱ ክዛረብ፣ ከም ድሌቱ ክሰብኽ፣ ከም ድሌቱ ክፅሕፍ እንተነፍቅደሉ፣ ዋ፣ እንታይ እያ ክትከውን እዛ ሃገር? ትሪኣ ዘለኻ። በቲ ሕቶ ብሄራውነት ኣሎ፣ ሕቶ ዋንነት ኣሎ፣ ሕቶ ወፅዓ ኣሎ፣ ገለ ኣሎ፣ ጉርብትና ኣሎ፣ ናይ ሉዓላውነት ገለ መዓት ሽግር እዩ ማለት እዩ። ብሩህ መፃኢ ከዓ ነዚአን ኣይትምልስን እያ። ካልኦት እውን ከምኡ ኣይምልሱን እዮም። እዚ ኣውራጃ ገለ ትብሎ ዘለካ ስቕ ኢልካ መፃወቲ እዩ። ንባዕልኻ ሲ ኣይኮነን ረብሓ ሃገር ሲ ረብሓ ናትካ ናይታ ኣውራጃ ትብላ ዘለካ እውን ዘይተውሕስ ኢኻ። ንስኻ ከም ሰረወታይ ብሰራያ፣ ብውረጃ ሰራያ ተወዲብካ ኣንፃር ረብሓኻ ኢኻ። ምክንያቱ ሰራያ ሲ ካብ ዓራዛ ኣይሓልፍን። ድሕር በዚ ትብሎ ዘለካ ኮይንካ ኣብ ጋሽ ባርካ ዘሎ ሃበትም ደቂ ሰራያ ኣዝዮም ብከብቲ ብጥሪት ሃበትም ኣብ ናይ ባሕሪ ኣክሰስ ተጠቂሞም ሃበትም ደቂ ሰራያ ነዚኦም ኣንፃሮም ኢኻ ትሰርሕ ዘለካ ማለት እዩ። ስለዚ ግደፎ ኣንፃር ሃገር እሞ፣ ረብሓ ሃገር እሞ ረብሓ ናትካ ናይ ገዛ ርእስኻ ረብሓ እውን ተውሕስ ዘለካ ኣይመስለንን። መንእሰይ ድማ በዚ ደረጃ ክምጥኖ ዘለዎ ክሪኦ ዘለዎ ኢለ ይኣምን። Thank you። ኦኬ፣ ወዲኹም? ፅብቕቲ። መጀመርታ ኣነ ዘይኮንኩ ኣንፃር ናይቶም ኣብ ጋሽ ባርካ ዘለዉ ወይ ናይቲ ባሕሪ ዝሰርሕ ዘለኹ ንስኹም ኢኹም ማለት እዩ። ምክንያቱ ኣነ እቲ ንሕና ከም ልዚ መንእሰይ ኣስራይ ወይ ከዓ እቲ ናይ ብኣውራጃ ሕብረተሰብ ኤርትራ ተጠርኒፉ ረብሕኡ እቲ ህዝቢ ክውሕስ ኣለዎ ንብል፣ ነቲ ሕብረተሰብ ንኩሉ ዘማእከለ ሕጊ ሃኒፅና ኢና ከምቲ ዘሎ ኢና ክነመሓድሮ ንደሊ ማለት ነቲ ሃገር። ረዲኻኒ? እቲ ትብሎ ዘለካ ግን ናትኩም እዩ። ንኣብነት ሕቶ ዋንነት ኣይኮነን ፀገም ናይ ህዝቢ ኤርትራ። ሕቶ ቋምን መሰልን እዩ ዘሎ ማለት እዩ። ሕቶ እዚ ህዝቢ ኤርትራ ዝደልዮ ማለት እዩ። ንስኹም ትሓትዎ ዘለኹም ሕቶ ግን እንታይ እዩ? ነቲ ሕብረተሰብ መዋእሉ ኣብ ድህነት ክነብር ማለት እዩ። ናይ ሶማል ንኣብነት ተደኣ ሕቶ ዋንነት ኢልካ ተደኣ ኸይድካ፣ ሃገራት ኣፍሪቃ ኩለን ብመግዛእቲ ውዕል ዝቆመ እየን። 2018 ዝኸውን ቋንቋ ኣለዎ። ርእሲ 2018 ከማን ዝኸውን ቋንቋታት ኣሎ ኣብ ኣፍሪቃ ማለት እዩ። ሕጂ በዚ ትብልዎ ዘለኹም ሕቶ ዋንነት ተደኣ ክለዓል ተደኣ ኮይኑ ኣብ 2000 ገለመለ ሃገራት ክኸውን እዩ ማለት እዩ። በዚ ትብልዎ ዘለኹም ተደኣ ኮይኑ ማለት እዩ። እዚ ማለት ከዓ እንታይ እዩ? ኩሉ ግዜ ኣብ መንጎ ሕብረተሰብ ቡምባ ኣፃዊትካ ምንባር እዩ። እቲ ሕብረተሰብ እዚ ኣብ ደምነት ንክነብር ትሰርሑ ዘለኹም ንስኹም ኢኹም። ዋላ ናይቲ ባሕሪ ራብሓ ትብልዎ ዘለኹም ካብኡ ንኸይርባሕ ነቲ ሕብረተሰብ ፋሕፋሕ ንክብል ኢኹም ትሰርሑ ዘለኹም። ምክንያቱ ትሰርሕዎ ስራሕ ከምቲ ዝበሎ ሓንቲ ቢቢ ስርዓት ህግደፍ ህንፀት ሃገር ይሓስብ ኣሎ ኢልካ ተደኣ ትሓስብ ኮይንካ ስርዓት ህግደፍ ህዝብን ሃገርን የፅንት ደኣ እምበር ስርዓት ህግደፍ ህንፀት ክሰርሕ ኣይክእልን እዩ። እቲ ህንፀት ዝበሎ ኣንተ ወይ ከዓ የና እዩ። ነቶም ክንኣልዮም ኢና ትብሉ ዘለኹም ንኩሎም ህንፀት ሃገር ክንሰርሕ ኢና ዝብል ስትራቴጂ ዘለዎ ስርዓት ህግደፍ ማለት እዩ። ሕጂ ብዝኾነ እቲ ናይ ኣውራጃ ዘይኮነ ህንፀት ሃገር እንታይ ማለት እዩ? ብታራ ሓንሳብ ሞኒ ባዕለይ ክምልሰሊ ሓንሳብ። ኖ፣ ምሳኹም ኣላ ማለት ኢለ። ህንፀት ሃገር ማለት እንታይ ማለት እዩ? ተማላያ። ኦኬ፣ ኦኬ። ህንፀት ሃገር ደኣኒ ነቲ ኣብ ኤርትራ ዘሎ ኩሉ ብማዕረ ኣብ ሓደ ሃገራዊ ስምዒት ኣሕዲርካ ብሓደ ክኸውን ከም ዘለዎ እዩ ናይ ስርዓት ናይ ህግደፍ ማለት እዩ። ከምዚ ኣብ ሓደ ቁራዕ ንኩሉ ምብሳል ማለት እዩ ዝብል እቲ ህንፀት ሃገር ናይ ህግደፍ ማለት እዩ። ነቲ ትሽዓተ ብሄር ዝበሃል ዘሎ ኩሉ ኤርትራዊ ኮይኑ ክነብር ከም ዘለዎ ይሰርሕ ስርዓት ህግደፍ ማለት እዩ። ሕጂ ኣነ ብከምዚ ዝረኣ እታ ህንፀት ሃገር ናይ ህግደፍ። ተረዲኻኒ? ሕጂ ነዚኣ ህንፀት ሃገር ስራሕ ኢልካ ንዓንተ ወይ እቲ ትብሎ ዘለኹም ሕቶ ከዓ ሕቶ ዋንነት ኣይኮነን ዘለና ንዓና፣ ኣነ ፀገምና ዘሎ ንዓና ከም ኤርትራውያን ሕቶ ቋምን ዲሞክራሲን ዘለና ማለት እዩ። ሕጂ ሕቶን ቋምን ዲሞክራሲን ኢሉ ንዝቃለስ ሓደ ከም ሓደ ናይ ፀላኢ ጌርኩም ተቐምጦ ተደኣ ኮይንኩም ወይ ከዓ ክትቃለስዎ ተደኣ ትሓስቡ ኮይንኩም፣ ከም ናይ ህግደፍ ፈሊኹም ክትሪእዎ ዘይትኽእሉ ተደኣ ኮይንኩም፣ ናትኩም እዩ እቲ ሽግር ማለት እዩ። ካልኣይ እንታይ ኢልካ ነርካ? መፃወቲ፣ ነዚ ሕብረተሰብ መፃወቲ ክትገብርዎ ኢኹም ገለ ኢልካ ነርካ። መፃወቲ ንሕና ክንገብሮ ይንኽእል ኢና። ሓደ ሕብረተሰብ ንዓ ንረብሓኻ ተቓሊስካ ነቲ ስርዓት ኣሊኻ ሃገርካ ተመለስ ምባል ማለት መፃወቲ ኮንካ ትገብሮ ዘለካ። መፃወቲ ትገብሮ ዘለካ ፀላኢ ኣለካ፣ በዚ ትግረ ኣለካ ፀላኢ፣ በዚ ፀላኢ ኣለካ፣ ዓፋር ኣለካ፣ በዚ ፀላኢ ትግራዋይ ኣለካ፣ በዚ ፀላኢ ስሆ ኣለካ፣ በዚ ፀላኢ ራሻይዳ ኣለካ እንዳበልካ ነዚ ሕብረተሰብ ተደኣ ተቐምጠሎ ኮንካን ኣብ ራዕድን ኣብ ፍርሕን ኩሉ ግዜ ከዓኒ ሰብ ከይመተላ ዘይውዕል ሃገር ክትሰርሕ ተደኣ ትቃለሰለ ኮንካ መፃወቲ ትገብርዎ ዘለኹም ነዚ ህዝቢ እዚ ንስኹም ኢኹም ማለት እዩ። ምክንያቱ ነዚ ሕብረተሰብ እዚ ኣብ ደምነት ንክነብር ትሰርሑ ኣለኹም። ብተዘዋዋሪ ከዓኒ እዚ ክስራሕ ከሎ ስርዓት ህግደፍ ኣብ ስልጣን ንክነብር ማለት እዩ። ንኣብነት ከም ዝረኣናዮ ናይ ወያነ ኩናት ምስ ተወልዐስ፣ እዚ ናይ መንነት ስግኣት ስለ ዘለዎ እቲ ብምሉኡ ናይ ኣማኒ ሙስሊም ይኹን ዋላ ተንፈርስቲ ኤርትራ ዝብሉ ብምሉኦም ናይ መን ከይዶም? ናብ ህግደፍ ከይዶም ማለት እዩ። እዚ ጎጃጁል ህግደፍ ሒዝዎ ዝፀንሐ ዝብል ኣረኣእያ ዘለና ኣነ። ምክንያቱ እንታይ እዮም ከይዶም? እዚኦም ብምሉኦም ከይዶም ናብ ህግደፍ ከይዶም። ህግደፍ ዓቢ ረብሓ ረኺቡ ማለት እዩ። በዚ ሒዝኩሞ ዘለኹም ሓሳብ ንስኹም። ምክንያቱ እዞም ተቃለስቲ እዚኦም ንዓና ሃገረ ትግራይ ትበሃል ክሰርሑ እዮም ዝቃለሱ ዘለዉ ኢሎም። ሕጂ ከዓ እንታይ ኮንኩም? ምፅእ ኢልኩም ከዓ ነቲ ናይ ወያነ ከም ፀላኢ ቀሚጥኩም ናብ ስርዓት ከዓ ከይድኩም ኣለኹም ማለት እዩ። ሕጂ ከይዳ ከይዳ ናበይ ክትከይድ ከዓኒ ነናትና ትዕዝብቲ ኣለና። ሕጂ ብዝኾነ ፀላእቲ ህዝቢ ኤርትራ ወይ ከዓ ህዝቢ ትግርኛ እንተ ኣልዮም ኮይኖም እቶም መንነት ዝብሉ እዮም። እዚኦም ከምታ ዝበልኩም ዓንተ ወይ ነቲ ሕብረተሰብ ትግርኛ እንዳበሉ ኣብ ትግርኛ ተሓቢኦም ብዓሌትን ብሃይማኖትን ከባልዑ ዝውዕሉ እቶም መንነት ዝብሉ እዮም። ዋላ ክመፅእ ከለዉ ፀረ ስርዓት ህግደፍ ዘይኮኑ ፀረ ኣህዛብ እዮም መፅኦም። ሓደ ኣብ ጋሽ ባርካ ሓሪሱ ዝነብር ብዛዕባ ስትራተጂ ሃገር ዘይፈልጥ ፀላኢ ክኸውን ኣይክእል ንዓይ። ሰብዚ ካብ ሰማይ ማይ ማዕድዩ ሓሪሱ ዝነብር እዩ ማለት። ሕጂ ነዚ ፀላኢ እንዳበልካ ተደኣ ነቲ ነስተብሎ ተደኣ ኮይንካ እቲ ዝነበረ እንታይ ናይ ኣተሓሳስባ ፀገም ስለ ዘለና ስዒብዎ እቲ ህዝቢ ማለት። ደሓር ከዓኒ ስለ ዝተኣከበ ከዓ እንታይ ኮይኑ ነዚኣ ክትብተን ስለ ዘለዋ ከዓ ነዚኦ በቲና እንታይ ገይሮማ ናብ ኣውራጃ ኣውሪዶማ ማለት እዩ። እቲ ኣውራጃ ኣውሪድካ ከዓ እንታይ እዩ በቃ ነቲ መፅሓፍቲ እናገንፀልካ ከመይ ተባልዖ ነቲ ሕብረተሰብ እዚ ይሰርሕ ዘሎ እቲ መንነት ዝብል ማለት እዩ። ሕጂ እቲ ሕብረተሰብ ብፍላይ እቲ መንእሰይ እንታይ እዩ ዝርኢ? ኣብዚ ስም ክትፃረፍ ከለኹም እቲ ናይ ኣማን ሙስሊም መፂኡ ክፃረፍ ከሎ ወይ ካልእ እንታይ እዩ ዝገብር? ኣንፃር እቲ ዝፃረፍ ዘሎ እዩ። ስለምንታይ ይፃረፍ ዘሎ ዝብል ናይ ኣረኣእያ ፀገማት ስለ ዘለና ማለት እዩ። ከምቲ ስርዓት ህግደፍ ርእስና ጎኒኡ ስለ ዘዕበና ቆሪፁ ማለት እዩ። ምክንያቱ እቲ እዚ ትሕቲ 35 ዓመት ዘሎ ናይ ዕድል ትምህርቲ ረኸበ ናይ ኩሉ ነገር ከማዝን ብቕዓት ስለ ዘይብሉ ነዚ ተጠቂምካ እንታይ ትገብሮ ኣለኹም? እዚ ሕብረተሰብ እዚ ግዳይ ትገብሮ ኣለኹም ማለት እዩ። ሕጂ ግዳይነት ዝገብር ዘሎ እዚ መንነት ደኣ እምበር እዚ ናትና ትካላዊ ኣሰራርሓ ኣይኮነን። ደሱ thank you። ኦኬ። ጽናሕ ጽናሕ፣ ሓንሳብ ሓንሳብ እዚኣ ኣነ ክኸይድ እየ። ሓንሳብ ኣዛርበኒ። ና ና ና፣ ሓንሳብ ኩላትኩም። ነጥብታት ሒዘ ኣለኹ። እታ ሓንሳብ ነጥብታት ሒዘ ኣለኹ። እሰን ክምልሰላ እሞ ክኸይድ እየ። ከይርስዐን ከይርስዐን ካቦ ዋላ ኣነ ሒዘን ኣለኹ። እዋ ኣነ ከይርስዐን። ገርየ ኣበየናይ ፕላኔት እዩ ዝነብር ዘሎ? I don't know፣ ኣነ ክርደአኒ ይክእልን እዩ። መጀመርታ ንሕና ጸላኢ ሳሆ ኣለካ፣ ጸላኢ ኩናማ ኣለካ ዝበልናዮ ኣይኮና። መጀመርታ ሳሆ እዩ እዚ ናይ ደጉዓል እዚ ሰሜናዊ ቀይሕ ባሕሪ ናተይ ኢሉ ተወዲቡ 15 ዓመት ገይሩ። ብሎክ ትብሉ ዘለኹም ዓፋር ሰሜናዊ ቀይሕ ባሕሪ። ሳሞ ቢባሓዊ ዋላ ዝኾነ ሰብ ሚት ከይትብሉ። ንዶክተር ሰዓረ ብሎክ ኢልኩሞ ትበሃል ኣለኹም ምለስዎ። ዋላ ሓደ ሰብ ሚት ከይትብሉ። ዋላ ንሚት እየ ዝብለኩም ዘለኹ። ኣያሎም ኩላትኩም ፀርግ ፅርግ ብዓብዩ ኣድሚን ምሃብ ንባዕሉ ፅንሕሞ። ኣድሚን ምሃብ ንባዕሉ ሲ ዋላ ሓንቲ ረብሓ የብሉን። ኣድሚን ምሃብ ኢልካ ገዛኻ ባዕልኻ ህኮት ምእጓድ ማለት እዩ። ኦኬ፣ ደሓን ሕድጎም እንዳበልካን እንዳተዛረብና ደሓን ሕድጎም። ሕጂ መጀመርታ ሕቶ መሬት የለን ኢልካ፣ ኣብ ኤርትራ የለን ኢልካ ተጋጊኻ። ናይ መታሕት ውድብ ኣሎ። እዚ ጋሽ ባርካ መሬትና ናህና እዩ፣ ኣብኡ ዘለዉ ትግርኛ ይውፅእ ኢሉ 15 ዓመት ተወዲቡ ኣሎ። ዓፋር ከምኡ 15 ሰሜናዊ ቀይሕ ባሕሪ ናህና ኢሉ ኣብ በልጅም መንግስቲ ቁይሙ ልዕሊ 10 ዓመት ገይሩ ኣሎ። ሳሆ ከምኡ፣ ኩናማ ከምኡ፣ ናይ እስላም ውድባት 11 ውድብ፣ ኣልዑላማ ዝበሃል፣ እስላሕ ትበሃል፣ መሊአን 11 ውድባት ኤርትራ ናይ እስልምና ሃገር ኢላ ዝተወደባ ልዕሊ 20 ዓመት ዝገበራ ኣለዋ። ሕጂ ነጢርካ ናብ ትግርኛ ናባና ኢኻ ትመፅእ ዘለኻ ንስኻ። ነቲ ከዓ ጎሲኻዮ ሓሊፍካ። ካልኣይ ነገር ናይ ዓሌት ኢኹም ገለ መፅሓፍቲ እንዳፀሓፍ እንዳገንፀልኩም ኢልካ። እዚኣ ከዓ ሓሶት እያ መጀመርታ። እቲ ናይ ኣውራጃ እዚ ስም ሃበኒ ፊደል፣ እዚ ፊደል መኮነን ፊደል ሽሙ እዚ ፊደል ናይ ኣውራጃ እዩ። ንስዩ ዓሌት ወዲ ብከምዚ ትውለድ፣ ዓሌት ከምዚ እዮም፣ ንሕና ናይዚ ዓሌት ኢና፣ እዚ ዓሌት ኢና መፅሓፍ ንዓኹም ሂብኩም፣ ነቶም ሰራየ ሂብኩም። ንሱ ናይ ዓሌት ኣብ ናይ ኣግኣዝያን እቲ ኣነዋሪ በቃ ብዓሌቱ ምፅራፍ እዩ። ሰብ በርኣያ ስላሴ ተወሊዱ ብዛዕባ ዓሌቱ ዘይምዝራብ፣ ንሰብ ብባህሉን ብክብርታቱን መንነቱን እዩ። ፊደል ሕጂ ኣብ ናይ ምናሰራየ ኣብ ናይ ኣውራጃ ገለ ይሰርሕ እዩ። ናይ ዓሌት ናይ ገለ መፅሓፍ ቢቢ፣ ጽሒፉ። ሶሪ፣ ሶሪ፣ ደጊምካ ክሓልፈካ ናይ ሓሲበ ነረ። ፊደል ኣብ ኣውራጃ ኣይኮነን ዝሰርሕ፣ ናይ መንነት ተቃላሳይ ምሳኹም እዩ። ይሰርሕ፣ ምናልባት ናይ ይሰርሕ፣ ኣርኣያ ጉሩብ ኣሎ ክህልወኩም ይኽእል እዩ። እና ደሓን፣ ከምፀልካ እየ ደሓን። ይደፈሎ። እሞ ብለካ ኣለኹ፣ እዚ ጌጋ እዩ፣ ሓሶት እዩ ብለካ ኣለኹ ኣነ። ኣነ ካብ ብለካ ኣለኹ። ኣነ ኣብ ናይ ኣውራጃ ስለ ዘለኹ፣ ፊደል ናይ መንነት ተቃላሳይ ደኣ እምበር፣ ናይ ኣውራጃ ተቃላሳይ ኮይኑ ኣይፈልጥን። ኣብ ናይ መን ኣብ ጉሩብ ናይ ኣሎ? መንነት ናይ እኮ። ሰራየ ጥራይ፣ ናይ ሰራየ ጥራይ ናይ መንነት ኣለዎ ድዮም? ኣብ ናይ ሰራየ ጉሩብ ኣትዩ። እዚ ኣይፈልጥን እየ፣ ግን ናይ ሰራየ እሞ ተቃላሳይ ይፈልጥ ኢኻ፣ ንሱ ካሊእ ኣርእስቲ እዩ። ንስኻ ኣይፈልጥ ኣይኮነን ኢኻ፣ እሞ ብለካ ኣለኹ። ኣነ ኣብኡ ተወዲበ ስለ ዘለኹ፣ ኣብ ናይ ሰራየ ኣለኹ ትብለኒ ኣይትኽእልን ኢኻ። ነቲ ዘለናዮ ንሕና ኣንታ ናይ ሰራየ ክንደይ ኣለኹ ውድባት ትብለኒ ኣለዋ? ኣይትኽእልን ክንደይ ኢኻ። ናይ እንታይ ሽም ኣለዋ? ክንደይ ኣለዋ? ገሊኹም ልዝብ መንእሰያት ትብሉ፣ ገሊኹም እዚ ምኽሪ ሰራየ ትብሉ፣ ገለ ትብልዋ ኣብ ዝኾነ ኣሎ። የለን ዝኾነ እሞ ግን ብለካ ናይ ኣለኹ። ኣብ መንነት ኩሉ የለን እሱ። ንሱ ኣብ ኩሉ የለን፣ ናይ መንነት ተቃላሳይ ይብለካ ኣለኹ። ደሓን፣ ደሓን፣ ኣብቲ ናይ ምሳኻ እዩ ዘሎ። ኣውራጃ፣ ብኣውራጃ እዩ ዝሓስብ፣ ብኣውራጃ እዩ ዝሓስብ። ሕጂ መጀመርታ ጸለመ ይብለካ እዚ ኣለኹ ቢቢ። ኖ፣ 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 ክትቅጽል ኣይትኽእልን ኢኻ። ሓደ ንዘለዎ ከም ዘለዎ ክነቐምጦ ናይ ግድን እዩ። ክረዳእ ተዳ ኮይና እንታይ ኣውራጃዊ ንዓና ተዛረበ ኣይትኽእልን ኢኻ፣ ነገር እየ። ወዳና ክነግረካ፣ ኣታ ኣውራጃ ኣለዋ። ክብለካ ናይ ዓንተ ወይ ደሱ። ኖርማል ኣንታ ኣይኮነን። ኣውራጃ ሰይ ናይ ዓሌት እዩ። ተስማዓኒ ክነግረካ። ጽናሕ ማ ገባር ዓርከይ። ኣውራጃ ሰይ ናይ ዓሌት እዩ። ኣውራጃዊ። ሕጂ ይኮነስ ቅድሚ 1000፣ ቅድሚ 2000 ዝነበሩ ቦታት ጸብጺብካ ትስለፍ ኣውራጃዊ ኢኻ። እንታይ ኢኻ ተዛርበና ዘለኻ? ኣይኮነን። ይብለካ እኮ ኣለኹ፣ ዓሌት ኣይኮነን፣ ቅርጻዊ ምሕደራ እዩ፣ ይብለካ እየ። እዩ፣ እዩ። ግን ምሳኻ ኣይኮነን። ዘይተመሓደረ ኢኻ፣ ምሳኻ ዘይተመሓደረ ኢኻ ተምጽእ እሞ፣ ምሳኻ ዘይተመሓደረ ኢኻ ትጽብጽብ። ኣንታ ና ወዲ ምሳኻ ወዲ ተመሓዲሩ ሰራየ፣ ይፈልጥ እዩ። ወዲ ሰራየ ክትፈልጦ እስቲ ኣበይ ተወሊዱ፣ ኣበይ ዓዲ ኢኹም ትብሉ? እንታይ ኢኻ ክትብለል ኢኻ? ኪሮስ ደኣ እሞ ኣበይ ኣንታ ሰራየ ስማዕኒ። ተመሓዲሩ ይፈልጥ እዩ፣ ሰራየ ሰራየ እኮ ቅርጻዊ ምሕደራ እዩ። ብዛዕባ ቅርጻዊ ምሕደራ ክንፈልጥ ናይ ግድን እዩ። እዚ ትብሎ ዘለኻ ግን ሓደ ከም ዘለዎ፣ ንዘሎ ከም ዘለዎ ተዛረቡ። ንዓኹም ንክጥዕመኩም ነቲ ከመይ ክትፈልጥዎ ዘይኮነስ ከምዛ ዘለዋ እሞ፣ ከምዛ ዘሎታ፣ ከምዛ ዘላታ ሲ ኣውራጃ ካልኣይ፣ ዓሌት ኢኹም ጌርኩም ዘለኹም። ደሱ፣ ንኣብነት ባዕለይ ኢኹም ትቆጽሩ ትብል ጸኒሓ። እስኻ እንኳን ኢኻ፣ ደቂ ደንቢያ፣ ደቂ ገለ እንዳበልካ ክትጻረፍ ስቕኒ። መን ድዩ? ኣነ ድየ ባዕለይ፣ ንሕና ዲና ባዕለይ ክንጻረፍ? እሱ ግብረ መልሲ፣ እሱ ካልእ እዩ። እሱ ግብረ መልሲ። እወ፣ ኖ፣ ኖ፣ ኣነ ኖ፣ ኖ፣ ስራሕ ኣለኩም። እሞ ከም ዘሎ፣ ኣታ እሱ ግብረ መልሲ እዩ። ከም ዘለካ ሕሰቦ። ተረዲኻኒ ሕጂ? ገሬ ስቁስ ክበል። ኖ፣ ኖ። ኣነ ስኢለ ክሰምዖም ተኾይነ ከም ዘለዎ። ገሬ ስቕ በል። ሚት ግበራ እሞ ሓንሳብ። ኣንታ እሞ ወዲ ኦኬ። ወዳእኻ ትዛረብ። ሕጂ ኣንታ ቢባ ዓርከይ ሓንሳብ ንጽናሕ። ሓንሳብ እሞ ንቢባ ዓርከይ ክትውድእ ኢኻ። ኣብዚ ንዑ ሰባት ንኹን። ሓደ ገሬ ዝሒዝካዮ መጺኻ ዘለኻ ካብዞም ደለይቲ ፍትሒ ኢና ዶ ገለ ዝብሉ ስኢሎም ፍትሓት፣ ጥርዓን ጥራይ በቃ ክጠርዑ ናይ ጥርዓን ወረቐት ጥራይ ተሰኪሞም ዝኸዱ ካብኣቶም ኣይፍለን እዩ ዝሒዝካዮ። ንኽስቶ ጸሪፍኩሞ፣ ንኽስቶ ሃሪምኩሞ፣ ንኽስቶ ተቋዒፍኩሞ። ዝድከር ዝግብኦ ክድከር እዩ። ንዓ፣ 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 ደሱ፣ ሕጂ ጌጋ ክዛረብ ዘለኻ፣ ናይ ዓሌት ስለ ዝበለ ኣነ ኣትየዮ፣ ኣነ ኣይኮንኩን፣ ዘምጻኹም እየ መልሻ ኣነ። እወ፣ ሕጂ ጽናሕ፣ ኣወዳእኒ ገለ፣ ናትና ኣወዳእዮ እንዶ እታ ገባር፣ ኦኬ። ዘይተወድኦ፣ ኣወዳእዮ። እታ እንኳ እታ ገሬ፣ እታ እንኳ ዲኻ ደሞ መዓልቲ ሓንሳብ ህድእ በል። ንሰማማዕ፣ መንእሰያት ኢና። ህድእ ንበል እሞ ፓስ እንዳተቐባበልና ሓሳብካ ሽጥ። ሓሳብና ክና ድማ ንሕና ከዓኒ በቲ ንስኻ ትሸጦ ሓሳብ ድማ ክንምጉት ኢና። እዞም ናይ መንነት ሃገር ኢኹም ትሸጥሉኒ፣ ህዝቢ ኢኹም ተዳሚዱኒ፣ ኣብ ህዝቢ ከምዚ ኢኹም ትገብሩ ዶ? ኣብ ህዝቢ ሕራይ ናትናስ ከምኡ ኣሎ ኢልካ እዩ፣ ሕራይ ኢልናካ ኣለና። ኣርባሕነት ናትካ ትተኽሎ ቅዋም ኣብ ሃገር እንታይ እዩ? ናትካ ብምንታይ እዩ ክሓይሽ? ኣብ ሓንቲ ውራጃ ኮፍ ኢልካ ስኒ፣ ንሕና መንነት ሃገር ሙሉእ ኢና ሓስብ ኣለና፣ ሃገር ሙሉእ። ሃገር ኢና ንብል ኣለና። ንስኻ ኣውራጃ እያ ትብል ኣላ። ነዞም ኣውራጃታት፣ ኣብ ጡሽ ምውጋእ ሓሊፍኩም ካልእ ቁም ነገር ዘይብልኩም፣ ዓገብ ዘይበልናኩም፣ ዘይተዋጣወጥናኩም፣ ነቲ ምንነት፣ ዋንነት፣ ርእሰ ውሳኔ፣ ስርዓተ ክብርታት ኢሉ ድቃለስ ኣድሃ ዝኾነ ናይ መንነት ተቓላሳይ ዳውን ናይ ምግባር ተኽእሎ እዚ፣ ካብ ደርፊ ሓሊፉ፣ ካልእ ዋላ ሓንቲ ነገር፣ ዘለዎ ጉዳይ ዝበሃል ኣይኮነን። ብኣውራጃ ምጥርናፍ ዘርብሕ ተኾይኑ፣ እእትዉና፣ ሰዓሩና፣ ተኻትዑና፣ መጉቱና እሞኒ ኣብ ናትኩም ንኣቱ። ኣርባሕነት እንድሕር ኮይኑ፣ ወግዓዊት ሃገር ዝሰርሕ እንድሕር ኮይኑ፣ ርእሰ ውሳኔ ዘቐድም እንድሕር ኮይኑ፣ ቋም ዘለዎ እንድሕር ኮይኑ፣ ስርዓተ ክብርታት ዘለዎ እንድሕር ኮይኑ፣ ኣብ ናትኩም ንኣቱ ንሕቆፍ። ኣርባሕነት እንድሕር ኣልዩ፣ እዚ ጥርዓን ስኢልካ ከምዚ ኢልኩም ዶ፣ ከምዚ ተባሂልኩም ዶ፣ ከምዚ ኢልኩም፣ ከምኡ ዝበሃል ነገር የለን። ኣይሰርሕን እዩ እዚ ከምኡ ዝበሃል ነገር። ዝኾነ ይኹን ናይ መንነት ተቓላሳይ ተደናጋጻይ ዘይኮነ ክኸውን ዘለዎ ስኒ ተባዕን ወሳንን ሓያልን ሃብሮምን ክኸውን ክኽእል ኣለዎ። መንነት መንነት እዩ። ንመንነት ምድርዳር ዝበሃል ነገር የለን። ህይወት ከፊልካ እዩ ድዕቀብ መንነት። እዚ ምስ ህግደፍ ዶ ደቀራርብ ዘለኩም ገለ ኣብ ዓለም ፀላኢ ሃልዩ እንተ ደኣ ኮይኑ ልዕሊ ህግደፍ ፀላኢ የብልናን። ዲፕሎማሲ ምስ ንሰርሖ ድማ ምስ ሳጥናኤል እውን እንተኮይኑ ዲፕሎማሲ ንሰርሕ ደው ከብለና ዝኽእል ነገር የለን። ምስ ሸይጣን ዋላ በቃ ነቲ ስርዓትን ኣተሓሳስባ ስርዓትን ሓንሳብ ንሓዋሩ ካብ ርእሲ ካብ ኣእምሮ ናይ ዝኾነ ይኹን ነገር ቦንቂርካ ንምጥፋእ ወግዓዊት ሃገር ንምውናን ማለት እዩ። ዲፕሎማሲ ምስ ንዓና ዝምእማኣና፣ ምስ ንዓና ዝመስለና፣ ምስ ንሕና ክንከዶ ዝግባኣና ከይድታት እቲ ኣርባሕነት ኣለዎ ዝበሃሉ ዲፕሎማሲ ክንሰርሕ ምስ ዝኾነ ይኹን እየ ዝብለካ። ምስ ዝኾነ ይኹን ዲፕሎማሲ ዘይንሰርሖ ነገር እዩ። ግን ረብሓታት ንቐድም። ረብሓታትና እንታይ እዩ? ወግዓዊት ሃገርና። ወግዓዊት ሃገርና ናይ ትግርኛ ደወልሲ ብትግርኛ ጥራይ። ደወል ክህረም እንከሎ ጭው ክብል እንከሎስ ትግርኛ እዩ እቲ ደወል። ካልእ ደወል ዝበሃል የለን። ኣብ ካልኦት ብሄራት ከተዳሚና ትብል ኣላ። ነድምዮ የለን። ንብሙሉእ ዘማእዝን ንብሙሉእ ዘኸይድ ሕጊ ክንተክል ኢና። እዚ ዲሞክራሲ ወዲ ዲሞክራሲ ዝበሃል ግደፎ። እዚ ዲሞክራሲ ወዲ ዲሞክራሲ ኣብ ጋዜጣ ኣለካ፣ ኣብ መፅሓፍቲ ኣለካ፣ ኣብ ፊልም ኣለካ። ካንሸሎ ተኸፊታ ኣብ ውሽጢ ካንሸሎ ተኣቲኻ ዲሞክራሲ ዝበሃል የለን። ምድካር ጥራይ። ኩሉ ብሕጊ ቅየድ። ሕጊ ናይ ደቀባት ይኽበር። እዚ ኢልካ ዲሞክራሲ ወዲ ዲሞክራሲ እንዳበልካ ምትላል ኣብ ኣሜሪካ የለን፣ ኣብ ጀርመን ትነብር ኣለካ፣ ኣብ ጀርመን ዲሞክራሲ ዝበሃል የለን። ኣብ ዓለም ዝሰርሕ ሓይሊ እዩ ዝሰርሕ። ኣብ ዓለም ዝሰርሕ ኢኮኖሚ እዩ ዝሰርሕ። ወይ ሓያል ክትከውን ኣለካ፣ ወይ ከዓ ብኢኮኖሚ ኣብ ዝለዓለ ደረጃ ክትበፅሕ ኣለካ። ኣብ ገዛኻ ድቅስ ውዒልካ ገንዘብካ ቤት ፍርዲ ውዕል፣ ብቤት ፍርዲ ትማጎት፣ እቲ ገንዘብካ ኣብቲ ቤት ፍርዲ ተማጒቱ ይመፅእ ባዕሉ ማለት እዩ። ተረዲኣትካ ኣላ? ጠበቓኻ ጌርካ ተዛሪቡ መፅእ ገንዘብካ ሓያል ተኾንካ ማለት እዩ። ስለዚ እዚ ከምዚ ዶ ከምዚ ዶ ከምዚ ዶ ከምዚ ዶ ዝበሃል ነገር ብዝኾነ ይኹን ዓይነት መለክዒታት ብለካ ኣለኹ ገሬ ሓወይ፣ ብዝኾነ ይኹን ዓይነት መለክዒታት እዚ ናይ መንነት ተቓላሲ ዋጋ ከፊሉ እቲ ዝኸፍሎ ዋጋታት ድማ ናብ ረብሓታት ቀፃልነት ሓረግ ወለዶታት ስሩን መሰረትን ዘለዎ ማንም ክንውንዎ ዘይክእል ህንፀት ናብ ምህናፅ ትኽእል እዩ ዝቓለስ። ነዚ ደው ከብሎ ዝኽእል ሓይሊ የለን። ኣብ ሓንቲ ውራጃ ኮንካ ኣብ ሓንቲ ስታይ ኮንካ ኣብ ሓንቲ ኣነ ከምዚ ከም ፅቡቕ ሕራይ ኣርብሑና ኣርብሑና እቲ ናትኩም ቃልሲ ሲ ንዓና እንከላይ ንዓና ዘቋናፅብ ንዓና ዝሃርም ንናይ መንነት እኮ ከምዚኦም ዝገብሩ ሓሳብ ኢኻ ክትሸጥ ፀኒሕካ ኣብዚ ማለት እዩ። ፅቡቕ ኣይፀላእኹን እቲ ሓሳብካ። ከምዚ ዳውን ጌርካ ሓሳብ ብሉፅነት የለን። ተኻራቲምካ ተኻቲዕኻ በዝን በዝን እዝን እዝን ኣለኒ በለኒ። ናትኩም ሲ ፋይል ናትናስ እዝን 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 እዩ። ረብሓ ናትኩም ከዓ ኣብዚ ኢሉ ኣሎ። ኣብዚ ረብሓ እዚ ተቋደሱ፣ ሓቢርና ነዚ ረብሓ እዚ ንቋደሱ። ረብሓታትኩም ሲ እቲ ንስኻትኩም ትሰርዕዎ፣ እቲ ንስኻትኩም ተቐድምዎ፣ እቲ ንስኻትኩም ትልክዕዎ፣ እቲ ንስኻትኩም ኣብ ሃገር እውን ከምዚ ከምፅእ ትብልዎ ተረዲኣትካ እዚ እዩ ትብሉና። ኣብኡ ንኣቱ እንድሕር ረብሓና ኮይኑ ስኢልካ ኣውራጃ እየ ደኣምን ናይ መንነት ግን ተቕትሉና ኢኹም ዘለኹም እንተልካ ኣብታ ኣውራጃ መፂና ክንድክረካ ኢና። ንሕስያ የለን። እንድሕር ረብሓ ደይብልካ ስኢልካ ኣውራጃ ትብልኩካ ሓያል ኩን። ኢኮኖሚኻ ኣብ ዝለዓለ ደረጃ ኣብፅሓዮ ከይትትንከፍ መጠን ማለት እዩ። ኢኮኖሚ ሃፍታም እንተኮይኑ ምስ መንግስቲ ሽርካ ትኣቱ ናይ ባዕልኻ ሰራዊት ትሕዝ እያ። ናይ ባዕልኻ ኣባልነት ትገብር እያ። ስኢልካ ዋላ ሓንቲ ነገር ዘይብልካ ኩቦ ኩቦ እንዳሸተትካ ኣውራጃ ትብል ተኾንካ ኣብኣ መፂና ኣብኣ መፂና። ዋላ ናትካ ሰራዊት ገለ ጌርካ ሎስ እታ ፅናሕ ሓንሳብ ይበዓልካ ኣብኣ መፂኻ ምድካር እያ። እዚ ናይ መንነት ሕጂ ፅናሕ ሕጂ እንታይ ክንገብር ኣለና እንድሕር ኢልካ ናትኩም ረብሓታት ኣቐድሙ። ሶሪ ዋዚ ኣነ ይበን እሞ ሓንሳብ ክውዳእ ሓንሳብ ወዲአ 1 ሚኒት። ረብሓታትኩም ንህዝቢ ዘቐድም ንህዝቢ ዘርብሕ ቅዋም ዘትክል ወግዓዊት ሃገር ዘወንን ንኩሉ ነገራት ዘማእኽል እዚ እዩ ናትና ራኢና ኢልኩም ራኢኹም ኣውድቑ፣ ራኢኹም ኣቐምጡ፣ ራኢኹም ዝንዝን ኢልኩም ናብ ህዝቢ ውርድዎ። ዘርብሓና እንድሕር ኮይኑ ሽዑ ንሓና ኣንታ እዞም ሰባት እዚኣቶም ሲ የርብሑ እዮም መስለኒ ረብሓታቶም እስኪ ንሰዓቦ ተባሂሉ እቲ ረብሓታት ይረአ። ዘርብሕ እንድሕር ኮይኑ ፎርሳ ምሳኹም ንስለፍ። ከርብሕ ዘይክእል እንድሕር ኮይኑ ከዓ ናትና ረብሓታት ኢና ንገብር። ናትኩም ኣተሓሳስባ ዳውን ኣይንገብሮን ኢና፣ ኣይንጭፍጭፎን ኣይንሃርሞን ኢና። ግን ረብሓታትኩም ኣናድዩ እንከላይ ንዓና ዘርብሕ ክኾን ኣለዎ። ንሕና ንቃለሶ ናይ መንነት ንዝኾነ ይኹን ነገር ንብሕጂ ዝውለድ ኢና ንሰርሖ። ንስኻትኩም ትቃለስዎ ቃልሲ ድማ ንብሕጂ ንውሉድ ወለዶታት ዘማእኸል ክኸውን ክኽእል ኣለዎ። ግን ኣውርዶ እዚ እዩ በልዎ። ንዘመናት ዝኸይድ ሕጊ ኣቐሚጥኩም እዚ እቲ ሕግና በዚ መንገዲ እዚ ንኸይድ በሉ እምበር ጋሽ ባርካ ኢልኩም ዶኒ ኩስቶ ኢልኩም ዶ ኩስቶ ኢልኩም ከምኡ ዝበሃል ኣይሰርሕን እዩ። እዚ ጥርዓን ይበልዎ። ጥርዓን ኣይሰርሕን እዩ። ጥርዓን ዋጋ ብሉን። ድኻ ጥራይ ክጠርዕ ዝነብር ሰማዕ ብሉ። ድኻ ማንም ሰሚዕዎ ይፈልጥ ምሽክላ። ዋላ ዓይንኻ እንዳረኣየ ክትቅጥቅጥ እውን ክትምስክረሉ ይትኸየኒ ኢኻ። እንታይ ገዲሽካ ስራሕኻ ትሰርሕ እምበር ነዚ። ስለዚ ካብ ድኽነት ናይ ኣተሓሳስባ ንውፃእ፣ ሓያላት ናይ ኣተሓሳስባታት ንኹን፣ ተማጎት። በቲ ኢሉ በቲ ግን እቲ እንኮ ተስፋ ዘለዎ፣ እቲ እንኮ ሓይሊ ዘለዎ፣ እቲ እንኮ ራእ ዘለዎ፣ እቲ እንኮ ዕላማ ዘለዎ እዚ ናይ መንነት ቃልሲ ጥራይ። Thank you. እዎ፣ ሕጂ ማሓዚ ስኢናዮ። I don't know፣ እቲ ግልብጥብጥ ኢልና ኣነ እንታይ ድያታ እንታይ ሽሙ። ደሓን ናብ ዜሮ ክንምለስ፣ ናብታ ሓደ ክንምለስ፣ ብዛዕባ ረብሓታት እስኪ ንዛረብ። ሕጂ ብዛዕባ ሰራየ ረብሓታት ሲ እንታይ እዩ? ብዛዕባ እቶም ናይ መንነት ከዓ ረብሓታት ክንዛረብ ኢና። ገሬ፣ እስኪ ብዛዕባ ረብሓታት ሰራየ ሲ እንታይ እዩ? ኦኬ፣ ፅቡቅ እዩ። ሰራየ ካብ መላእ ኤርትራ ተፈልያ በይና ክትረብሕ ኣይትኽእልን እያ ማለት እዩ። ረብሓታትና ምስቲ ህዝቢ ኤርትራ እዩ። ብዓብዩ ከዓኒ ምስቲ ጎረቤትና ዝኾነ ህዝቢ ትግራይ ብሰላም ክንነብር ኩሉ ማለት እዩ፣ እቲ ብኩሉ ደባት ዘሎ እዚ ብምሉኡ ብሰላም ዝነብረሉ እዩ። ሕጂ ብሰላም ተዳ ነቢሩ ሰባት፣ ደቂ ሰባት ፋብሪካታት ተኺልና ክንነብር ንኽእል፣ ምስ ዓለማት ተሻሪኽና እቲ ዘሎ፣ ንኣብነት ኣነ ኣብዚ ጀርመን ኣለኹ፣ ኣብ ናይ ኣሜሪካ ፊርማ እየ ዝሰርሕ ማለት እዩ። ምስ ዓለማት ተሻሪኽና ሃገርና ኩሉ ብፋብሪካታት ከምቲ ዝነበረቶ ቅድሚ ሕጂ ጣልያን ከሎ ብብዝሒ ካልኣይቲ ዝነበረት ካብ ኣፍሪካ፣ ብከምዚ ብዲፕሎማ ሰሪሕና ብሰላም ንነብረሉ፣ ሰሪሕና ንኣትወሉ፣ ሰብ ዘይሞተሉ ማለት እዩ። ብከምዚ ኢና ረብሓታትና ክነውሕስ ንኽእል ንሕና። መጀመርታ ሕጊ ኢና ክንሃንፅ ዘለና ማለት እዩ። ቀዳምነት ወዲ ሰብ ብሕጊ ስለ ዝነብር ማለት እዩ። እዚ ገርና ከዓኒ ረብሓታት ናይቲ ህዝቢ ምስቲ ህዝቢ ምስተን ኩለን ኣውራጃታት ኢና ረብሓና ክነውሕስ ንኽእል። ዋዜማ ግን ዓንተ ወይ እንታይ ኢልካ ነርካ መስለካ ኣብታ ናይ ክስታይ ንኣብነት ሕጊ ፅቡቅ እዩ፣ ብሕጊ ቢልና እቲኦም ካልኦት ከትዮም ኣብኡ ዘለዉ ስቕ ኢሎም ድዮም ክሪኢኻ? ንኣብነት ተደኣ ዋነ ትግርኛ ተደኣ ክትብል ኮይንካ ዝኾነ ሰብ ተፃብኦ ከም ዘይብልና ኢኻ ትዛረብ ፀኒሕካ ማለት እዩ። ሕጊ ተኺልካ ንዕኦም እሶም ስቕ ኢሎም ድዮም ክሪኢኻ? ኣብ ፍርሃት ኢኻ ዘለኻ ዋላ ሕጂ እውን ኣብ ስግኣት ኣላ። ኖ ኖ ኖ፣ ኣይኮነን። ኖ ኖ፣ ክምለስ ዘለዎ ሕቶ እዩ ዋዜ። ሓደ ኣብቲ ናይ ታሪክ ዘይኮነ ብዙሕ ኣሎ ናይ ክሳይ ዝዛረቦ ኣሎ፣ ግን ኣነ ኣብ ኖርማሊ ዝዛረበኩም ዘለኹ ማለት እዩ። ተረዲኻኒ? ሕጂ ኣብ ሎጂክ ንዛረብ። እሶም ስቕ ኢሎም እዮም ክሪኢና ጥራይ እዚኣ ጥራይ መልስ። ዝወድስ ምሳይ ባ ግደፍዎ። ሓደ ፍርቂ ሰዓት በቃ እንድሕር ረኺበዮ እውን ኣይፈልጥን፣ ኣይተተንከፈን። ዝወዲ ገለ ተሓቢኡ ዝፀንሐ እዩ። ጭዋ እንድዩ፣ ጭዋ ወዲ ሓረስታይ እኮ እዩ። ሎሎ ገለ ኣብ ገለ እዩ ፀኒሑ። በይና በይና ሰራየ ረብሓ የብላ እንዳበለስ እንታይ በይና ተወድብ ኣለኻ? እወ፣ ደሓን። ምስ ኩለን ኣውራጃታት ናይ ሓባር ሃገራዊ ባይቶ ክንሰርሕ እኮ ኢለካ። በይና ኣይትረብሕን እያ ክብለካ ከለኹ ንሕና ኤርትራውያን ስለ ዝኾና ምስታ ኤርትራ ንለምዕ፣ ምስታ ኤርትራ ከዓ ንጠፍእ ማለት እዩ። ምክንያቱ ሓደ ወዲ ኣብ ሰራየ መፅኡ ክመሓደር ይኽእል ዶ? ኣነ ወዲ ኣከለ ጉዛይ ኮይነ ኣብ ሰራየ መፅኡ ክመሓደር ይኽእል ዶ? Why not? መዓተሎም እዮም ደቂ ኣከለ ጉዛይ ኣብ ሰራየ። ኣብ በየናይ ዓንቀፅ ሕጂ ክመሓደር ዝግብኦ በቲ ኣውራጃ? በቲ ኣብኡ ዘሎ ምስቲ ሕብረተሰብ፣ ሲቪላውያን ህዝቢ እዮም፣ ምስቲ ህዝቢ መሓደሩ። እንታይ እዩ ሲቪል ዘይኮነ እዚ መራሒ እኮ እዩ፣ ኣመሓዳሪ እኮ እዩ። ከመሓድሮ ካብ ኣከለ ጉዛይ ከይደስ ከመሓድሮ? ንመን? ነቲ ሕብረተሰብ? እወ። ናይ እዚ ክኸውን ኣይክእልን። እቲ ሕብረተሰብ ዘሎ እዩ ከመሓድሮ ዝኽእል። ኣብ ገዛ ዓደይ ዓሌት እዩ። ኣብ ገዛ ፅናሕ ደሳለ፣ ፅናሕ ደሳለ። ኣይኮነን፣ ዓሌት ኣይኮነን። ኣብ ገዛ ዓደይ ንዓሞ ሓንሳብ ሓንሳብ ፅናሕ። ኣብ ገዛ ዓደይ፣ ኣብ ገዛ ህዝበይ ከመሓድረሉ ዘይክእል እንተኮይነ ናትኩም ሰራዊት ናትኩም ሃገር ስርሑ፣ ከምኡ ይሕሸኩም። ኣነ እቲ ህዝበይ ናተይ ህዝበይ ከይደ ከመሓድሮ ዘይክእል እንተኮይነ፣ ንሱ መፂኡ ከመሓድረኒ ዘይክእል እንተኮይኑ እንታይ ዓይነት እዚ ይበልጥ? በቃ እቲ ፀድፊ ንብሎ ዘለና ልክዕ ከምዚ ናይ ኢትዮጵያ ፌደራሊዝም ከምዚ ሓደ በቃ ልክዕ ከምኡ እዩ። ሓደ ትግራዋይ ንዓዲ ኣምሓራ ከይዱ ኣየመሓድርን እዩ። ምክንያቱ ንሱ ትግራዋይ እዩ፣ ናቱ ቋንቋ ናቱ ባህሊ ኣለዎ እዩ። ተረዲእካ? ኣብ ገዛ ዓደይ ከመሓድረሉ ዘይክእል እንተኮይነ እዚ እቲ ሓደገኛ። ከምኡ እንተኮይኑ ከዓ በቃ ሰራየ ተኸርዲና ኣላ፣ ኣከለ ጉዛይ ኣብዚ ቀይሕ ባሕሪ ኣይንሕልፈክን ኢና ይብልዋ፣ ሓማሴን ከዓ በዚ ክትሓልፊ ኣይነፍቅደልክን ይብልዋ። ምስ እንዳ ኩናት ክትገብር ሕጂ ናብቲ ቀይሕ ባሕሪ ክትሓልፍ ሰራየ ከምኡ ድዩ? በቃ ከምኡ ድዩ እቲ ዕላማ? ንሳ እቲ ዕላማ በቃ ንሕና በዚ ኣይንሕልፈክን እያ በልዋ ሓማሴን። እዞም ኣከለ ጉዛይ ከዓ በዚ ንቀይሕ ባሕሪ ኣይንሕልፈክን ይብልዋ። ከተመሓድሮ ዘይትኽእል እንተኮይንካስ ናትካ ኣይኮነን ዘሎ፣ ኣብቲ ናትካ መሬትካ መሕለፊ ትኸሎ። መወዳእታ እንታይ እዩ ክኸውን እዩ? ኣብ ገዛ መሬቱ፣ ኣብ ገዛ ባሕሩ። ብዓርከይ ሓንቲ ነገር ክነግረኩም እየ። ናይ ጃብሮም ፌደራል በትሪ በትሪ ኒሕ ፌደራል ረኪብናዮም ኣለና። ና ኣጥቂዕና በይ ክኸይድ። ፅናሕ ፅናሕ ደሱ የጠቓልላ። ጎል ቀጢጥካ ምእታው ረኺብናዮ ኣለና። ናይ ጃብሮ ቤትርኒስ ፈተና ረኺብናዮ ኣለና። በዓል ገባር እዮም። እወ፣ ሓንሳብ ደስ ሚት ግበራ። ኣታ ንዓይ ኣይተወድእን ዘለኹም በቃ። መጀመርታ እንታይ እቲ ዝበልካዮ፣ ንኣብነት ኣነስ ኣብ ጀርመን እየ ዘለኹ ማለት እዩ። ኣብ ዘለኹ ዞባ፣ ኣብ ዘለኹ ኣውራጃ ማለት እዩ፣ ወዲ እቲ ኣውራጃ እዩ ዝምረፅ፣ ወዲ እቲ ኣውራጃ ነዚ ኣውራጃ የመሓድራ ማለት እዩ። ኣብ ላዕሊ ከዓኒ ናይ ሃገራዊ ከ ኣለዎ ማለት እዩ። ሕጂ ኣብቲ ናይ ሃገር ኩሉ እቲ ወዲ ሃገር ዘሎ ይሳተፍ ማለት እዩ። ኣብቲ ናይ ኣውራጃ ሲቪላዊ ምሕደራ ግን እቲ ወዲ ኣውራጃ እዩ ከመሓድሮ ዘለዎ። ሕጂ ንሕና ኣካል ናይቲ ዓለም ኢና። እዚ ዝበልካዮ ኲናት ከምፅእ ኣይክእልን እዩ። ንዓና ናይ ጀርመን ኣይገድፈካ፣ ናይ ጀርመን ሲ ንፈልጦ ኢና። ሰሙናዊ ገለ እንታይ ሽሙ እኮ ብዛዕባ ኣቃውማ ዓለም ሲ ንፈልጥ ኢና። ሓደ ካብቲ ሓደ ኣውራጃ መፂኡ ኣብኡ ይነብር ተሃልዩ ንዕኡ ከመሓድር መፂኡ ከመሓድሮ ይኽእል እዩ። በየናይ ዓንቀፅ፣ በየናይ ወዲ ሓደ ኣውራጃ ጥራይ ንኣውራጃ ከመሓድራ ዝብል ኣብ ጀርመን ዘሎ? ኣለካ። ንኣብነት ኣነ ኣብ ሳርላንድ እየ ዘለኹ፣ ናይዚ ዞባ ኣመሓዳሪ ተደኣ ክምረፅ ኮይኑ ወዲ ሳርላንድ እዩ ዝምረፅ። ተደኣ ኣንታ ስለ ዝወዳደር እዩ። ካብ ካሊእ መፂኡ ኣብኡ ሲ፣ ናብኡ እንተመፂኡ ዓዲ እንተቐይሩ ሲ ይወዳደርን ፈረቓን? ኣይወዳደርን። እንታይ ኮይኑ ዘይወዳደር? እንታይ ኮይኑ ዘይወዳደር? እንታይ ናይ ካልእ ዓሌት ከማን ይወዳደር፣ ዓረብ ከማን ክመርሖ ይኽእል። እንታይ ዘፎሞ ጀርመናዊ ካብ ካልእ ዓዲ ዝመፀ ሲ ኣብቲ ናይ ክሳያ ኣብዚ ናይ ክነት ሃገር ኣብቲ ክስታይ ኢለካ ኣነ ኣብዚ ንኣብነት ኣብ ወዲ ሳርላንድ ኣብ ሰራየ ዝዓበየ ወዲ ሰራየ። ኣንታ ካብቲ ሓደ ኣውራጃ መፂሲ ኣብኡ ገዛ ንኣብነት ገዛ ይገዝእ። ጽናሕ እሞ ካብቲ ሓደ ኣውራጃ ናይ ጀርመን መፂሲ ኣብቲ ሓንቲ ኣውራጃ ገዛ ገዚኡ ኣብኡ ይመሃር፣ ደቁ የምህር እንተሃልዩ፣ ኣብኡ ዓቕሚ እንተሃልይዎ ይወዳደር፣ ይመርሕ እዩ። ከምኡ ቅርፂ የብሉን ኣብ ኣውሮፓ። ክንረኽቦም ኣለና ማለት እዩ። ጠርኒፍና ሲ ንስም ናይ ኣውራጃ ናይ በትርኒ ፌደራል ኣለዉ። ክደፍኡና ዘይኮንኩምስ ዋላ ሓንቲ ክነግረካ። ዋዜማ ወፂኦም ክትፃረፉ ከም ባህሊ ከም ሒዝኩሞ ዘለኹም ፀሪፍካ ንሰብ ክትቅይሮ ይትኽእል ኢኻ ብዝኾነ ነገር ማለት እዩ። ተጥፉና ኣይትኽእሉ ኢኹም። ዘይንፀርፈካ ንዓኻ ሕጂ። ሰብና ኣይፅረፈኒ ይብል እዩ። ዘይንፀርፈካ ሕጂ። ዘይንፀርፈካ ደኣ። ክንደይ ነይሩ? ክንደይ ነይሩ? ሓንሳብ ከም ጡሽ ትብሉ፣ ሓንሳብ ትፈስዉ ገለ ትብሉ። ብዙሕ ነይሩ፣ ፀርፊ እኮ ብዙሕ ነይሩ። እዚ ፀርፊ ዘይኮነ ገባር ሓውና ግሳጠ፣ በቲ ሕጊ እንዳባ ግሳጠ እዩ ዝበሃል። እዚ ተረዲኣትካ ኣላ። ቁጥዐ። በትርኒ ፌደራል ተረኺቦም ኣለዉ ብዝኾነ ሎም መዓልቲ። ዝኾነ ባትሪ ወዲኣትን ስለ ዘላ ሕጂ ግን ክምለስ እየ። ኖ ኖ፣ ፅናሕ፣ ኣይፋልካን፣ ፅናሕ፣ ኣይፋልካን። ገሬ ሓወይ። ሕጂ ደሓን ደሓን ሓሳብ ንህብ ደሓን ተወዲኡ ይመለስ እንዶ ገለ ሂሎ ኸውን እዩ። ኣይኮኑን ዘይኮነስ ክሳይ እንድዩ ዋጭዋጭ ኮይኑ ካልኣይ። ኣይፋልካን፣ ፅናሕ። እንታይ እዩ ነቲ ኣነ ዘምፅኦ ከም ናይ ፍርሕን ረዓድን እቲ ዘምፅኦ ዝነበረ ናይ ኣውራጃታትካ ከም ሓላል ማለት እዩ። ኣብ ሓማሴን ክትሕልፈካ ይትኽእል ገለ መለ ገለ። ሓንቲ ነገር ከማኽረካ። ኣነ ከመሓድር ከም ተመሓድር ትኸልአኒ እንተኾንካ ደኣ ብኣኮሎ ጉዛይ ምሕላፍ ይኸልአካ፣ እንታይ ክትገብረኒ? ዋ የስ፣ ናበይንኻ እንድዩ። እስኻ እኮ ንባዕልኻ ሓደ በቲ ኣኮሎ ጉዛይ ኣይትኣምን ኢኻ። እዚ ክምልስዎ ዝኽእሉ እዮም። ሎ ኣብነት እየ ኢለካ፣ እቲ ኣውራጃታት እንተፀዲቑ ኢለካ፣ እቲ ኣውራጃታት ተፀዲቑ ሲ ንኣብነት እየ ነግረካ፣ እቲ ሓሳብ እየ ዝብለካ ዘለኹ። እቶም ኣኮሎ ጉዛይ ሲ ሓማሴን በዚ ኣይትሓልፍ፣ እዞም ሰራየ ሲ በዚ ኣይትሓልፉን መሬትና ረጊፅኩም እንተኢሎምኹም ሲ እንታይ ትገብር? ክብልና ኣይክእሉን እዮም። ሃገራት ኣይኮናን እየን። ሃገራት ኣይኮናን። እወ፣ ክብላን ኣይክእላን እየን። ሃገራት ኣይኮናን። ነቲ ሃገር ከመሓድሩ እኮ ከልኪልካዮ። ኣብ ዓድኻ እኮ ከመሓድሩ ከልኪልካዮ። ኣብ ኢትዮጵያ ደሓን፣ ኢትዮጵያ ምሻላ ንኣብነት ህዝቢ ትግራይ፣ መንግስቲ ናይ ትግራይ ዘሎ ክልል ብዘይ ፍቓዱ ናይ ኣምሓራ ድዩ ናይ ገለ ብኡ ክሓልፍ ኣየፍቅድን እዩ። ውፁ ለይብል። ንኣብነት ኣብዚ ቀረባ ክልል ኣምሓራ ካብ መሬተይ ተጋሩ ውፁ ኢላቶም፣ ኣውፂኣቶም። ሕጂ ልክዕ ከማ እኮ እያ ናትካ። እንታይ ኣሎ ቢቢ፣ ኣብዚ ወራራት፣ ኣብዚ ቅድሚ እዚ ኲናት ዝነበረ ሲ በዚ ናይ በዓል ወልያ ገለ ገለ ዝበሃሉ መሬት። ባትሪ ተወዲኣ፣ ሶሪ፣ ኣይትሓዝለይ ኢኹም። ኦኬ ኦኬ፣ ገሬ ሓወይ ውረድ። ሕጂ እንታይ ገይሮም? ናብ ትግራይ ዝኸይድ ዝነበረ ሲ ጠለበጊዕ ከይተረፉ እዮም ካብ በጣሓት ኣውሪዶም ኣይነሕልፈኩምን ኢና ኢሎም። ፅቡቕ ኢኻ ትዛረብ ፀኒሕካ፣ ተረዲኣትካ ኣላ። ኣይነሕልፈኩም ኢና። ስማዕ እንዶ፣ ኣብ ግራት፣ እዛ ግራት መንገዲ ዘለዎ ግራት ሲ ሓደ ሰብ ደሮት ናይ ግራት ክሓልፍ ደስ ተለኢልዎ እኮ በትርካ ሒዝካ ኣይትሓልፍን ኢኻ ኢልካ ትመልሶ እኮ ኢኻ፣ ሓይል ኢልካ እንድሕር ኮንካ፣ ተረዲኣትካ ኣላ። ንዶክተር ሰዓረ እስከ ሰሓቦ ጎይታ። ኦኬ፣ ሓንሳብ ሕጂ እንታይ ኣሎ መሲልኩም? ኣብ ዝኾነ ይኹን ነገር ደሓር እዞም ናይ ኣውራጃታት እንታይ ክትገብሩ ኣለኩም መሲልኩም? ደቂ ዓበይቲ ስቕ ኢልኩም ኣውራጃ ኣውራጃ ዘይኮንኩም ክትብሉ ዘለኩም መጀመርታ ሕጊ ክትነድፉ ክትክእሉ ኣለኩም። ማእኸላዊ ዝኾነ ሕጊ፣ ኣካታዒ ዝኾነ ሕጊ፣ ከማጉት ዝኽእል ሕጊ፣ ከእምን ዝኽእል ሕጊ። ብሓፂሩ ንሓንቲ ሕቶስ ሸውዓተ ሸሞንተ መልሲ ክትቅርቡላ ክትክእሉ ኣለኩም። በቃ ትእምንዎ ነቲ ሰብ ኣርባዕተ ኮይኑ ዘብዘብ እንዳበለ መፀኩም። እንድሕር ተሓቲትኩም ክትምልሱ ዘይትክእሉ ተኾንኩም፣ ኣውራጃ ጥራይ ኢኹም እንድሕር ትብሉ ተኾንኩም፣ ምልሽኩም ከዓ ጥርዓን ናይ ክሲ ንክስቶ ፀሪፍኩሞ፣ ንክስቶ ሃሪምኩም። እዚ እዞም ደለይቲ ፍትሒ ድብሉ ኢሳያስ ቁልፊ ገይሩ ሃሪምና፣ ቀጥቂጥና፣ ቆንጢና፣ ገለ ምለ። ገሊኦም ምስ ወረ ጉድ እኮ እዩ። ሰበይቶም ምግባር ኣብያቶም ሓዲራ በቃ ኢሳያስ እዩ ልኢኽዋ ወይ ከዓ ኢድ ወያነ ኣለዋ ኢሎም ከዕገርግሩ ሓድሩ። ተረዲኣትካ ኣላ? ሕጂ ከካትዕ ዝኽእል ነገራት ብሓፂሩ ንፉዓት ኢኹም። ባይ ዘ ወይ ሕማቓት እውን ኣይኮንኩምን። ኣርባሕነት ዘለዎ ኢልኩም ኣብ ንእስነትኩም ከምዚ ምሕሳብ ኣይፅላእን እዩ። ንፉዓት ኢኹም። ግን ኣርባሕነት ዝኸውን ኣካታዒ ዝኸውን የእማኒ ከእምን ዝኽእል ነገራት ጌርኩም ነቲ ሕብረተሰብ ናይ ምእማን ተኽእሎ ናይ ምጉስጓስ ተኽእሎኹም ክዛይድ ክሕይል ክኽእል ኣለዎ እምበር እንታይ ረብሓና ኢልካ ተሓቲትካስ ረብሓሲ የለን። ሓደ ወዲ እኩለ ገዛይ መፂኡ ሰራየ ከመሓድር ኣይክእልን እዩ እንድሕር ኢልካ ናበይ ደኣ ከይዱ ከመሓድር? ካብ ገዛ ሃገሩ ደኣ ካብ ገዛ ዓዱ ደኣ። እኩለ ገዛይ እኮ ሓደ ወዲ እኩለ ገዛይ ኣነ ሃገር እዩ። ሓደ ወዲ ሓማሴን ኣነ ሃገር እዩ። ሓደ ወዲ ሰራየ ከዓ ናብ ምሕደራ እንድሕር ኣሊኻ ሃገር ይበል። እንታይ እዩ ኢልካ ሓፈውፈው በቃ ሓፈውፈው ዝበሃል ኣይሰርሕን። ሃገር ኣነ ሃገር ምልእቲ እያ ትብል ክትክእል ኣለካ። ሓማሴን ከድካ ዓድኻ እዩ፣ እኩለ ገዛይ ከድካ ዓድኻ እዩ፣ ደንከል ባርካ ከድካ ዓድኻ እዩ። ድላይካ ክትመሓደርን ክትመሓደርን ከም ዘለካ ትኣምን ክትክእል ኣለካ። ትርኮላታ ጌርካ ሓፂርካ እታ ሰራያ ናበይ እያ ከተብል? ምህርታ ናበይ እያ ክትሸይጥ? ብራቮ። ዝጎደላ ነገር ካበይ እያ ከተምፅእ? ኣብዚ ሓደ ሓወይሲ እቲ ባሕር ደኣ ናይ ሓባር እንዲ ኢሉ ሰራያ ተተሓፂራ ዲጋ እውን የብላ። እንታይ ናይ ሓባር? እቲ መሬት ነናቶም ገይሮሞስ ባሕሪ ናይ ሓባር ገብርዎ። እወ፣ ስለዚ ኣነ ሃገር ትብል ትክእል ኣለካ። ኣነስ ሃገር ብራቮ። ኣብዚ ተረዲኣትካ ኣላ። ያ ሕጂ ከምዚ ብራቮ። እታ መሬት ነናቶም ገይሮማ፣ እታ ባሕሪ ግን ናይ ሓባር ገይሮማ። ንሱ ከዓ ናይ ዋንነት ኣለዎ፣ ከምኡ መፂኹም። እወ፣ ሕጂ ከምዚ ክትብል ክትክእል ኣለካ። ሕጂ እንታይ ኢና ንብል ዘለና? እዚ ናይ ኣውራጃ ጠርሹ እቲ ሃገር ካይገበርና ከለና ዝተፈጥረ እዩ። ኦኬ፣ ኣብቲ ሽዑ ሃገረ መንግስቲ ስለ ዘይገበርና፣ ኣካል እቲ ሃገረ መንግስቲ እቲ ልእላውነት ስለ ዘይፈጠርና፣ ብከባቢ ድዩ ብኣውራጃ ድዩ ምሕደራ ክህሉ ነይሩ ክኸውን ክግበር ግድነት እዩ። ተረዲኩም? ሕጂ ሃገር ከለኻ ግን ሃገር ግን ናይ ሓባር እዩ። ሰላም ሰላም። ምሉእ መዓልቲ ተበዲላ ውዒላ። ሪ ዋዜማ። ማይ ላቭ። ነዚኣስ በቃ ብእንግሊሽ እኮ ላፋ ድቕይራ ማይ ላቭ እንዳበልኩ። ድምፅኺ ይስማዓን ዘሎ ግን። እንታይ ዝበልዎ በትሪ ናይ ፌደራል ዳሎ መዓልቲ ሓይላ ውዒላ እዛ ናይ ጃብር። እዋ ከምዛ ዋላ ገፈፍ እንዳበለት በትሪ ናይ ፌደራል ዳላ ረኺብናያ ሎም መዓልቲ ፌደራሊዝም። ንሶም እዮም ኒሕ ዶ ኒሕ ዝብልዎም። ስለዚ ኣብዚኣ ኣነ ክብላ ዝደሊ ዝኾነ ብኣውራጃ ይኹን፣ እወ ብኣውራጃ ይኹን ሃሎ። ብገለ ይኹን ይተኣከብ ስኢልካ ዝወዲ ሰራይ ኣነ ሰራይ ጥራይ ክትብል የብልካ። ኣነ ሃገር እየ፣ ሃገር ሃገረ ሰራይ ኣወላ ክትብል ትኽእል ኣለካ። ኣነ ሃገር እየ፣ ኣነ ሃገር እየ ክትብል። ኣነ ሃገር እየ ዘይብል ካብ ጫፍ ንጫፋ። እወ። ብራቮ። ብራቮ። ክስታይ ክብሉ ክእሉ ኣለዎም። ኣነ ሓንቲ ነገር ክነግሮም እየ ድሓን ነዞም በትሪ ኒሕ ሰራየ። እቲ ሃገር ካብ ጫፍ ንጫፍ ሰራየ ሽማ፣ ካብ ጫፍ ንጫፍ ዘላ ከዓ መሬትና እዩ። ካብ ጫፍ ንጫፍ ዘሎ ህዝቢ መፂኡ ከዓ ነታ ሃገር ክመርሓን ከመሓድራን ናይ ኩላህና ድሌትን ፍቓድን እዩ ድብል ኣይኮነን ሲ። ስማዕ እሞ ካብ ዶብ ኣበይ እሞ ዶብ ንሰራየን እከለ ጉዛይን ዘራኽብ መን ኣሎ ዓዲ ንኣብነት? ካብኡ መፂኡስ ኣብቲ ዓዲ መፂኡስ ከመሓድረኒ ይክእልን ይብለካ ራእዮ። ዋ እሞ እዚ ዓሌትነት እዩ። ከመይ ጌርካ ኣብኡ መፂኡ ከመሓድረካ ዘይክእል፣ ኣብ ቁጠባኻ፣ ኣብ ፖለቲካኻ፣ ኣብ ውሳኔኻ እንድሕሪ መሰረት ርእሲ ውሳነ ዘይብሉ ከመይ ጌርካ በቲ ዓዱ ሰንጢቅካ ዲኻ ገለ ንባሕሪ ክትጥቀም? ከመይ ጌርካ ጋሽ ባርካ ዘሎ ስቡሕ መሬትካ ክትረክብ? ሕጂ እዚ ክትስተውዕሉ ኣለኩም፣ ብፍላይ እቶም መናእሰያት እየ ክብለኩም ዝደሊ። ቴንክ ዩ። ቀፅሊ ፍሪደም፣ መስመር ከይብለኪ። እንታ መን እዩ ላይክ ዝገብር ዘሎ? ብዙሕ እንድዩ፣ 40 ገለን ደቂቃ እንደ ተፀቢየ፣ እቲ ሓሳባት ብዙሕ እዩ ተቀያይሩ። እስማዕ ኣለኹ ድየ? ያ፣ ትስምዕ ኣለኹ። ሕጂ ብዙሕ ሓሳብ ኣብ መንጎ መንጎ እንዲ ድመፀካ ኣፀጋሚ እዩ። ብዝኾነ እታ ናይ መወዳእታ ነበረት ሓሳብ ፒክ ክገብር እሞ ካብኡ እቲ ዝተረፈ ክስታይ ክብሎ፣ ሕፅር ሕፅር ከብሎ፣ ብዙሕ ሰብ እውን ክፅበ ፀኒሑ ማለት እዩ። ሕጂ ሓደ እታ ምምሕዳር ሲ ኩሉ ግዜ ካብ ኣፍልጦ ከባቢ እዩ ዝብገስ ምምሕዳር። ሕጂ ንኣብነት ኣነ መበቆለይ ተወላዲት ዝተወሰነ ቦታ ተኮይነ፣ ኣስመራ እንድሕር ደኣ ተወሊደ ዓብየ፣ ሞስት ላይክሊ ኣብ ኣስመራ ከመሓድር እዩ እቲ ዝበለፀ ነገር ትኸውን። ናይቲ ከባቢ ኣፍልጦ፣ ናይቲ ሕብረተሰብ ኣፍልጦ ስለ ዘሎ ብኡ ልክዕ ክኸውን ዝግብኦ እቲ ምምሕዳራት ማለት እዩ። ንኩልና ከም መረዳእታ እውን ንመፃኢ እውን ክጠቅም ስለ ዝኽእል ማለት እዩ። በፍልጦ ልክዕ እዩ። ዋዜማ ኣብ ጀርመን ተሎስ ንጀርመን ከመሓድር ትኽእል ካባይ ሞስት ላይክሊ ዋዜማ እዩ። እንታይ እቲ ከባቢ ጀርመን ድዩ ካልእ ድዩ ስለ ዝፈልጦ፣ ኣነ ከዓ እቲ ዘለኽዎ ቦታ ስለ ዝፈልጦ፣ ኖርማል ናይ ምምሕዳር ቦታ ከምኡ እዩ። ሓላፍነት ዝውሰድ ብከምኡ ክኸውን ኣለዎ ኢለ እየ ድኣምን። ግን ሓደ ነገር ኣሎ። ሕጂ ኣብታ ዓንተወይ ካብ ናይ ወዲ ፀጋይ ኣትሒዘ እንድየ ዝሰምዕ ነይረ ኩሉ ነገር። ኣስመራ ዝበሃል የለን ኢላ ኣለኻ። እንድዒ ከመይ ወደይ ዝብለ የለን። ዘበን ሰኣነስ ምርዳእ ኣብዩኒ ኣሎ። ሕራይ ደሓን። ክንደይ ተንብብ እንታይ ዓይነት እንታይ ዘይብሎ? እዋ፣ እሞ ገሪምና። እንታይ ኢልኪ? እሺ። እንታይ ኢልኪ? ኣይ፣ ኣስመራ ዝበሃል የለን ጽሒፉማ ሓደ፣ ኣነ ድየ ተጋግየስ ዋላ ካልእ ፈጢረ ኢለ። ደሓን፣ ደሓን፣ ደሓን። ብዝኾነ ንኺድ እሞ ኣብታ መጀመርያ ወዲ ጸጋይ ሲ፣ ምናልባት ኣብቲ ናይ ውግእ ቦታታት ገለ ተተፈጢርኩም ወይ ዓድኹም ተኮይኑስ ይብሎ ነይሩ ንነቢ፣ ዋላ ደሓን ሓፍ ኣቢልናስ ናብ ባጽዕ ገጽና ክነምጸኩም ገለ ከም ዝባጭዕ ዓይነት እያ፣ ግን ሶሉሽን ኣየቐምጥን እዩ ነይሩ። ሕጂ እንታይ እዩ እቲ ምትሕስሳብ እዩ። እቲ ምትሕስሳብ ቁምና እዩ እንካበለና። ዝስማዓና ኣነ። ብወገን ካብ ዎር ኤርያ ዝረሓቐ ቦታ ዘሎ ህዝቢ ምትሕስሳብ የድሊ። ዓቅቡና። ምስ መን? ምስቲ ኣብቲ ሴንትራል ቦታ ዘሎ። ሓንቲ ጽንሑ እሞ። ሶሪ፣ ሶሪ። እንታይ ማለት እዩ ወዲ? ኣነ ብለካ ኣለኹ፣ ቢቢሪ ሃሳብ ኦኬ። ብለካ። ቢድ ገብራ፣ ቢድ ገብራ፣ ኣነ ሶሪ። ቀጽሊ ዓይነይ። እወ፣ ጽቡቕ። ሕጂ፣ እወ፣ ሕጂ እቲ ምትሕስሳብ እዩ ደድሊ ዋዜማ ሓወይ፣ ተረዲእኻኒ? ሓደ ቦታ ናይ ውግእ ቀጠና እንተኾይኑ ከምጽኦ ዝኽእል ነገራት ኣለዉ። ምናልባት ካብቲ ካልእ ኣከባቢ ተራ ወታደር ክወርድ ይኽእል እዩ። እቲ ከባቢ ግን ከም ህዝቢ፣ ዋላ ከም ህዝቢ እቲ ካልእ ሰብ ኢንፍሉወንስ ተበጽሖ፣ እቲ ዳይሬክት ኢንፍሉወንስ ዝበጽሖ ነገር ኣሎ። እቲ ኣብ ካልእ ቦታታት ዘሎ ህዝቢ ብምትሕስሳብ ነዚ ህዝቢ እዚ ዝግበረሉ ካሕሳታት ድዩ፣ ዝግበረሉ ዳግመ ልምዓት ድዩ፣ ዝግበረሉ ካልእ ካልእ ነገራት ድዩ፣ ከም ሃገር ከም ውሽጢ ክንሓስብ ይግባእ ዝብል እምነት ኣለኒ፣ ተሪር እምነት እዩ። እዚ እውን እቲ ዘሎ ስርዓት ኣብቲ ዓዲ ክገብሮ ይግብኦ ነይሩ ኢለ ይሓስብ። ኣብ መጻኢ እውን ኣብቲ ንሕና ንሓስቦ ዲሞክራሲያውን ፍትሓውን ኤርትራ ቆላሕታ ክግበረሉ ዘሎ ሕብረተሰብ እዩ ኢለ ይኣምን። ናይ ዶብ ኣጋጣሚ ኮይኑ ኣብኡ ብምፍጣርካ ጥራይ እስኻ ሓለፋ ሰብ ክትረኽቦ ዘለካ ነገር። ኦልዶ ክንሓስቦ ዘለና ነገር ዋላ እቲ ማእኸል ዘሎ እውን እቲ ናይ ውግእ ኢንፍሉወንስ ዘይበፅሖ ኮይኑ ኣይኮነን፣ ግን ዳይሬክት ዝኾነ ኢንሲደንታል ዝኾነ ነገር የብሉን። ነዚ ሕጂ ዝኾነ ዓይነት እንታይ ኢና ንብሎ፣ ረድኤት ገለ ጥራይ ዘይኮነስ ዳግመ ልምዓት ወይ ካልእ ሴፍነስ ክፍጠረሉ ዝግብኦ ነገር ክፍጠር ክኽእል ኣለዎ፣ ምትሕስሳብ ክህሉ ስለ ዘለዎ ማለት እዩ። ስለዚ እቲ ብጻይና ወይ እቲ ሓውና ኣብ ዶባት ዘሎ እዚ ዓይነት ቁስሊ ሒዙ ክመጽእ ከሎ፣ እቲ መንፈስ ናይ ምርድዳእ መንፈስ ክኸውን ኣለዎ እዩ። እቲ መንፈስ ናይ ናተይ እዩ ኢልካ ምሕሳብ ክኸውን ኣለዎ። መሪጹ ኣብ ዶብ ኣይተፈጥረን እቲ ሰብ፣ እሱ መሪጽካ ኣብ ማእከል ስለ ዘየለኻ ማለት እዩ። ስለዚ ናይ እንታይ እሞ ክንገብር ዘይኮነስ ናይ ከመይ ንተሓሳሰብ ክትከውን ኣለዋ እታ ነገር ኢለ እየ ዝኣምን። ኮይኑ ግን እዚ ብናይ ሓገር ረብሃና ልክዕ ሕጂ በቃ እሞ መልሲ ካብ ደይ ነገር ረኸብናሉ፣ መፍትሒ ካብ ዘይተረኽበስ፣ ካልእ ዓይነት ፍትሓት ወይ ኤክስተርናል ዝኾነ ፍትሓት ከናድየ ድብል ኣብኡ እዩ ሕቶ ዘለና ኣነ ማለት እዩ። ኣብኡ እዩ ሕቶ ዘለና ኣነ። መጀመርያ እቲ ኤክስተርናል ዝበሃል መፍትሒታት ናይ ሓባር ውሳኔ ክኸውን ኣለዎ ኢለ እየ ዝኣምን ኣነ ዋዜማ ሓወይ። ማለትሲ እቲ ሓማሴናይ፣ እቲ ኮሎግዘታይ፣ ምስቲ ጋሽ፣ ምስቲ ክስታይ፣ ምስቲ ክስታይ ሲ ከም ሃገር ናይ ሓባር ውሳኔ ንኩሉ ነገር እንኳን ዶዝስ ዋላ ኣብቲ ማሕበራዊ ነገራት ድግበር እውን ናይ ሓባር ክኸውን ኣለዎ ድብል ተሪር እምነት ኣለኒ ማለት እዩ። ዋላ ከም ኣተሓሳስባታት እውን እንኳን ዶ ፖለቲካል ኤክስተርናል ውሳኔታት ማለት እዩ። ኖ፣ እዚ ናይ ሓባር ውሳኔታት እቲ ምሳይ ዘሎ ወዲ ዓደይ ወዲ ሃገረይ ክፈትሐለይ ስለ ዘይከኣለ ምስ ካልእ ሓይልታት ተላፊነ ክፈትሕ እየ ንዝብል ሓይሊ ብሕግን ሕጋውነትን ጥራይ ክረአ ዝኽእል ኢለ እየ ዝኣምን። ስለዚ እንታይ እዩ፣ ንሕና ብሪፈረንዱም ሃገር ኮይንና ኢና። ኣብታ ኮሚትመንት ሃገር ክንከውን ዝገበርናዮ ሕግታት ኣሎ፣ ዝፀደቐ ሕግታት ኣሎ፣ ዝገበርናዮ ስምምዓት፣ ዝኣተናዮ ቃል ኪዳን ኣሎ። Which is ብሓንሳብ ሕጊ ተገዚእና እንታይ መሲሉ ማለት እዩ። ተባዕታይ ከ ንረዳዳእ ዘለና። ሕጂ እንድሕር ደኣ ነዚ እንድሕር ከም ባይታ ወሲድናዮ ኮይንና እቲ ዘሎ ፀገማት ዊዝኢን ናህና ቀፅል ፍረ ሓፍተይ። ምስ ጃብር እየ ዝስሕቕ ዘለኹ። እዛ ርእሱ ነትልክ ምልዖም ሲሎም ሰይዶም በዝያይ ማዕረይ። ኮኔክሽን። ቅንዕና እኮ እዩ። ፅሬት እኮ እዩ። ኣይ፣ ኣፈወርቂ ከመይ? ሓፍቲ፣ እንኳዕ ደሓን መጻእካ። ሰላም፣ ሰላም። ክቡር መራሒና፣ ክቡር መራሒና። ፅቡቅ ኮይኑ ብጣዕሚ ሰብኣዮም። ሓንሳብ ኣወድዋ፣ ሓንሳብ ወዲ ፍሪ። እንኳዕ ደሓን። እወ፣ ደሓን ክውዳእ እሞ ክወርድ ኣነ በዓል ኣያ ጃብር ከዓ ስለ ዘለዉ ደሓን። እንታይ እዩ እቲ ዘለና ሽግር ከም ደቂ ሃገር ተረዳዲእና ክንፈትሖ ይግባእ። ቤታ ጃብር ስቕ ኢሉ እዮም። ኦኬ፣ በቃ ኣነ መታን ክወርደልኩም። ስለዚ በዚ መልክዕ ናይ ምትሕስሳብ መንፈስ ክህሉ ክኽእል ኣለዎ ዝብል እምነት ኣለኒ። እቲ ዘለና ሽግራት ግን ሃገር ክሳብ ዝኾንና መፍትሒታት ካብ ኤክስተርናላይዝ ምግባር ኣብ ባዕልና መጀመርያ ምድላይ እቲ ናይ ውሽጣዊ ሽግርና ማለት እዩ። ናይ ውሽጣዊ ሽግርና ብኡ ረብሓ ክንሪኦ። ሕጂ እንታይ ኣሎ መስለካ ዋዜማ ሓወይ፣ ሓደ ሓደ ግዜ ሽግርካ ንክትፈትሕ ትልቃሕ ኢኻ። በዚኣ ተረዳእያ። ክትልቃሕ ከለኻ ፍትሓዊ ልቓሕ ኣሎ፣ ሃረጣ ኣሎ። ሽግርና ክንፈትሕ ኣብ ሃረጣ ከይንኣቱ። እዚኣ ምናልባት ንለባም ኣምተሉ ንዓሻ ደርጓሓሉ እዩ ነገሩ። ስለዚ እዚኣ ንሓዛ። ሽግርካ ክትፈትሕ ኣብ ዘይተደለየ ሃረጣ ምእታው እውን ኣሎ እዩ። ብትኽክል ተኮይኑ፣ ብቕንዕና ተኮይኑ፣ እንድሕር ደኣ ተረዳዲእና፣ ተሰማሚዕና፣ ልፍንትታት ፈጢርካ ምስ ስርዓት ክእለ ድሕር ተኮይኑ፣ ከም ኩልና as a whole ከም ኤርትራውያን እዚ ፅቡቕ እዩ። እዚ ንቕበሎ ኢና። ምስ ስምምዓትና፣ ምስ ርድኢታትና። ምናልባት ግን ንሕና ሓለፋ ውፅዓት ኢና ኢልና፣ ዋዜማ ሓወይ፣ ከም ኣብ ዶብ ዘለና ህዝቢ እውን ንሽግርና ክንልቃሕ ኢልናስ ኣብ ሃረጣ ከይንኣቱ። እዚኣ እያ ትመስል ናተይ ርእይቶ። ብሩኽ መዓልቲ። ኣያ ኣፈወርቂ ከዓ ትሰምዖ መታን ኣነ ከየንውሕ ክእለ። Thank you፣ ፍሬ። ክቡርን ሕፉርን ሰናይ በትሪ ካብ መንእሰያት፣ እንቋዕ ብሰላም መጻእኹም። በዓል ድርብ ጭማራ፣ በዓል ዝና፣ በዓል ዋልታ፣ ክቡር በዓል ቤተን ንኽብርቲ ወይዘሪት ሞኒካ፣ እንቋዕ ደሓን መጻእኹም። እንቋዕ ደሓን ጸናሕኩም፣ እንቋዕ ጌታ፣ እንቋዕ ደሓን መጻእኩም ኩለቶም ጀጋኑ ኣሕዋትና። ካብዚ ምህላውኩም ኩርዓት ኢና። እንታይ ኢኹም ትዛረቡ ጸኒሕኩም? ብዛዕባ ኣድሚኒስትሬሽን ምሕደራ ኢኹም ትዛረቡ ጸኒሕኩም። ብልክዕ እዩ። ሕጂ ክትቅጽል ኣብኣ እንከለኻ፣ ድሕሪ ሕጂ ኣውራጃ ሰራየ ዝበሃል ወዲ ሰራየ ኣውራጃ ኢሉ ንሰራየ ተጸዊዕዋ፣ ብሽጉጥኩም ከትቅንጽልዎ ፍትሓዊ ፍቓድ ሂብናኩም ኣለና። ሃገረ ሰራየ ተዘይኮይና፣ ዝኾነ ወዲ ሰራየ ኣውራጃ ሰራየ ዝበሃል ክብሎ የብሉን። ሃገር ኮምፕሊት ሃገር፣ ሃገረ ሰራየ በል ትብል። ሕራይ፣ ጽቡቕ፣ ጽቡቕ፣ ጽቡቕ። ኣደይ ፍቓዱ ዓባየይሲ እንታይ ብላ ነይረንስ? ቀደም ሰበ ስልጣን ኣለዉ። ኣብ ሰራየ ተቃወምቲ ኣለዉ፣ ኣብ ኣከለጉዛይ ተቃለስቲ ኣለዉ፣ ኣብ ሰምሃር ተቃወምቲ ኣለዉ፣ ኣብ ደንከል ተቃወምቲ ኣለዉ፣ ኣብ ኩሉ ተቃወምቲ ኣለዉ። ኣብዚኦም እኳ ተቃወምቲ ዝበሃል የብሎምን፣ ደጋፊ ዝበሃል እኳ የብሎምን። ገርመካ፣ ኣብዛ ከረን ዘላ ዓዲ፣ ከረን እኳ ተቃዋሚ ይብሎም፣ ደጋፊ ይብሎም። በቃ ሰልፊ ፍሽ ተበለጽቲ ኣብ ዕለት መነባብሮ ዘብዚኦም ኣለዉኻ። ህዝቢ ኣለዉ። እንታይ ዓይነት ህዝቢ እዮም ወደይ? ማኪና ገዝኦም ስኢሎም፣ ማኪና ገዝኦም በቃ ኣብ ሸቆጦም ጥራሕ እዮም ዝኸዱ ኣለዉ። ከምኦም እዮም ኮይኖም ጸኒሖምና። ጓል ማርያም ዓይነ። ሕጂ እዎ ጃብር። እቲ ቀንዲ ነገር እንታይ እዩ መስለኩም? ዓንቶ ዶክተር ደስበለ ትንክፍ ኢልዋ ነይሩ ነዞም ሰራዊት ናይ ናይ ጆን ብላክ። ጆን ብላክ ከምዚ ትርእይዎ ሲ ደንቢያ እዩ ዝብል። ደንቢያ መሻክን ደንቢያ ኣበይ ይውለድ፣ ከመይ እዮም እቶም ዘርኢ ከማን ኣይንፈልጦምን ኢና ወሪድና። ሓደ መዓልትስ ዋይ ክኸፉ ዋይ ክኸፉ ክብሉ ሰሚዐዮ። እንታ እዚ ጆን ሓውና ሲ እቲ መልክዑ ሲ ይርእዮ ዶ ኾን ይኸውን፣ እንታይ መርገሙ ኢለ ስቕ ኢለ ከምዚ ክስታይ ገይረ ናይ ዒብ ገይረዮ ማለት እዩ። ኣታ ጆን ኣብዚ የለን፣ ኣታ ግደፍዎ እንደ ሰብ እዚ ምሽት ናይ ድቃስ ገዲፍሞ ሸለል በሉ። ሕራይ በሉ፣ ሕራይ ግደፍዎ ደሓን። እቲ ሕጂ እቲ ሰራዊት ብትንትን እዩ ኣትይዎ ዘሎ፣ ክንጥንቀቐሉ ኣለና፣ ነብሰ ቅትለት ከይፍፅም ኣብ ዝኾነ ነገር ብጥንቃቐ ክንሕዞ ኣለና። ገለ ዝበለ ከዓ ክልቲኡ ኢዱ ቅይድ ኢድ ቢልካ ኣብ ክሳድ ተትብላ ናይ ጆን ብላክ ተበቲኑ እዩ። ሕጂ እታ እወ፣ እቲ ኣኮለጉዛይ ህዝብና እዩ፣ ክንውድቦ ኣለና። ናብ ሰራየ ዝውደብ ክውደብ ኣለዎ፣ ናብ ሓማሴን ዝውደብ ክውደብ ኣለዎ። ብስም ኣኮለጉዛይ ዝለዓል ነገር ግን የለን። ሕጂ ኣብቂዑ እዩ በቃ። እቲ ህዝብና መፃወቲ ካይገብርዎ ምእንቲ ንዓቅቦ። በቃ እዚ ኩሉ ተቃሊሱ ከም ዘይተቃለሰ ገይሮም እዮም። በቃ መወዳእታ ዓስዓስ ኢሉ ሰብ ከዓ ዝኾነ ሕማቕ ስለ ዝገብር ብክብረት ብጥንቃቐ ንሓዞም፣ ፋሕፋሕ ከዓ ንብሎም። እዚ ናብ ሰንሒት ወሪዱ ዘሎ ምኽባር ሕጊ ከዓ ዓቕሚ ኣለዎም ድዩ የብሎምን ክንፍትሾም ኢና። እቲ ዓቕሚ ዘይብሎም እንተኮይኖም ከዓ በታቲና ከዓ ጎዛዚና ከዓ ንሕዞም። ንሰምሃር ተቋፃፀርዮ ንብላ። ነየኒ ድኸውን ደሎ እዚ? ነዛ ሰንሒት ትበሃል ዓዲ። ሰንሒት ኣለዉ ሰባባት በቃ ዋላ ሓንቲ ሃገራውነት ኣይፈልጡ ዋላ ገለ ይፈልጡ። ኣዛብእ። እወ፣ ደሓን ኣይትፃረፉ፣ ደሓን ጀምር። እወ፣ ሕጂ ናብኡ ኢኻ ከይድካ ዘለኻ፣ እታ ዘዋሪት ካሜራ ንሰንሒት ኢኻ ከይድካ ዘለኻ። ወ ሃይስናዮም ኣለና። እስኪ ሕጂ ዕገርግር ሱቕ ተኢሎም ሱቕ ክንብሎም ኢና። ሱቕ ተኢሎም ከምዚ ናይ ኣኮለጉዛይ ፈላዕ ፈላዕ ተኢሎም ግን ክንድብድቦም ኢና። እስታይ ግበር እስኪ ያኔ እንታይ ኣሎ ጸብጻብ እስኪ ናይዚ ፌደራል ርክብ መንእሰያት ስራሕ እዛ ወርቃዊት ዝኾነት ወሲላ ዘይትምሕር ካሜራኻ እንታይ ጸብጻባት ኣምጺኣ ኣላ? ብፍላይ ኣብ በዓል ሕስዮን ድርዞን ሓደ እቲ ዘሐጉስ ነገር ሎም መዓልቲ ተርእዩ ዘሎ ትርእዮ ዒድ እዩ። ምሳኻ ዝነብር ሕብረተሰብ እንቋዕ ኣብጽሓካ ክትብሎ ጸጋ እዩ። ግን ከምዚ ናይ ቅድሚ ሕጂ ስኢልካ ነዋሪ ስንፍና፣ ሕምቀት፣ ውድቀት ስኢልካ ተሸፋፊንካ ናይ ሓደ ሕብረተሰብ ባህሊ ምቁንጻብ፣ ናይ ሓደ ሕብረተሰብ ባህሊ ዘይንስኻ መሲልካ፣ ዘይንስኻ ኮንካ፣ ልዌት ወዲ ልዌት ጌርካ እንቋዕ ኣብጽሓኩም እንዳበልካ ፈሽኮልኮል ምባል ኣብዘን ደቂ ትግርኛ በቃ ዓብዪ እዚ ናይ መንነት ተቓላሳይ ዓቢ ቃልሲ ዓቢ ኣስተዋጽኦ ገይሩ። ዝኾነት ጓል ትግርኛ ሕጂ ወዘልዘል ትብል ኣይተራእየትን። ኣብዚ ናይ ዒድ ግን ዒድ እንቋዕ ኣብጽሓኩም ምባል ግን ሓደ ካብቲ ባህልና እዩ፣ ሓደ ካብቲ እምነትና እዩ፣ ኣብ ናይ ኣቦታትና እዩ። ኣብዚ ጽቡቕ ከይዶም ኣብጽሓኩም ኣለዉ። ግን ከምቲ ናይ ቅድሚ ሕጂ ዝነበረ ዘይንስኻ መሲልካ ግንጃር ወዲ ግንጃር ጌርካሲ ምኻድ ኣይተራእየን። ኣብዚ ናይ ደቂ ኣንስትዮታት ቅድሚ ሕጂ ተምጽኡ ዝነበርኩም ጸብጻባት ገለስ እታ ዋንጫኹም፣ እታ ካሜራኹም ኣብ ምንታይ ደረጃ ኣላ? እወ፣ ሓወይ መጺኒ ሲ ሰግድ እንዲ ሕጂ እቲ ቦታ ግድፍ የብለሉ ጸኒሐ ክሰግድ ምእንቲ። ግርም ገበርካ። እወ፣ ምስቶም ኣሕዋትና ኢና ንነብር። እዮም ክርስትያን ምልኮም ምልኮም ግናይ ግን እንዳውቅዑና እንታ ኣሪግና ከዓ ገለ ወስ ዘይንብል ኮይና ስፋሕ የብልና ዝርእስና ጢቕ የብልና። ሕጂ ከዓ እሞ እዛ ርእስኻ ወርቂ እያ ደላ። ሕጂ ከዓ ማዕድን ኢሎም ከይሓፅቡዋ ጥራይ ኣብ ጥስቲ። እወ፣ ሕጂ እንታይ ኢኻ ትብል ጸኒሕካ መስለካ? ንወዲ ሰብ፣ ነዞም ኣሕዋተይ ስወረገ ይበልኩም ሕጂ ክብሎም እየ። እዋይ፣ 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 እዋይ። ተሸቑሪሩ ምሽክና። ኣብዛ ገዛ ኮይኑ ይሰግድ ነይሩ፣ ወፂ ከይዱ ኮሪ ይመስለኒ። ሞይ ሓደረካ። ኣይ። ኣላህ ክጸልአካ እዩ። ኮሪ ይመስለኒ። ፈርጓጅ፣ ፈርጓጅ፣ ፈርጓጅ ኢሉ ወፂ ከይዱ። ኣብ ደገ ይሰግድ ኣሎ። ጻዕዳ ድዩ? ጻዕዳ ድዩ? እወ፣ ጻዕዳ፣ ወዲ ሊብያ እዩ። ኦኬ። ሞይ ሓደርካ። ኣብ ጥቃ ካምፕ እንድዩ። ኦኬ፣ ኦኬ። እወ፣ ኖ፣ ኖ፣ ናህና መደቀሲት ኣላትና ናይ ኣርባዕተ ሓሙሽተ ሰባት። ሕጂ እንድዕሉ፣ እታ ሰዓት እኳ ሓለኹሉ እምበር ይሕድዎም እየ ነይረ። ሕጂስ ፈርጎጭ ፈርጎጭ የርብሓልካ ኣይበለንን። ከይዱ ወፂኡ ኣብ ደገ ይሰግድ ኣሎ። ዋላ ሓንቲ ይስገድ። ኣብ ሳሎን ኮፍ ክትብል ይፍቀደካ እዩ። ተኸባቢርካ እዩ ግን። ተኽብሮም የኽብሩኻ። ምክብባርካ ፅቡቕ እዩ። ሕጂ እቲ መስርሕ እዚ ውፁይ ደስ ኣይበለንን። ደሓን ይሰግድ ኣሎ ኣብቲ ውሽጢ ኣቶ ከሎ ዒድ መብሩክ ክብሎ እየ። ደሓን እታ ጉዳይ ክብላ እየ። ቀፅሉ እቲ ህይወታት ምዝርራብ። ሕራይ። ነንመይና ኢና ውዒልና ኣይረኸብክዎም ውዒሉ። ሕጂ ከምኡ ክብሎ እየ። እስኪ ኮሪዶ ኮሬን ክፈልጦም እየ። ምክንያቱ በገዶም ፈልጥ ከመይ በልኩ በሊሕ ይመስለካ። እዞም ናህና ሕጂ ተኾኑ ምባል ሕጂ ኣብዚ ዝሃብኩኹም ሕቶታት ሓወቦይ እንታይ ኣለኩም? ኣብዚ ዝሃብኩኹም ሕቶታት ኣብዛ ዘዋሪት ዋንጫኹም ሲ ሕጂ ክነግረካ፣ ወዲ ሰብ ናይ ኣቦኡ ዝገብር ፅቡቅ ኣይፀልኦን ኢኻ። ኣብዚ ክንርድኦ ዘለና ናይ ኣቦኡ ዝገብር ሰብ እቲ ዝበለፀ ሰብ እዩ። ሕጂ ኣቦታትና ከዓ ከምታ ክብሪቶም ርሑስ ኣውደ ዓመት እዮም ዝብልዎ። ርሑስ ኣውደ ዓመት ምባልና ንዓና ኣየሕፍረናን እዩ። ንሳቶም ከዓ ከምኡ እዮም ዝብሉና። ኣብዚ መፂኦም ካልእ ክገብሩ እንተደልዩ ከዓ ይግበሩ፣ ኣይግድሰናን እዩ፣ ኣይግድሰና። ሕጂ ተኸባቢርካ እዩ። ሕጂ ንሕና እኮ ካብቲ ባህልና ስለ ዝወደቕና፣ ካብቲ መገድና ስለ ዝወደቕና ኢና እኳ ንነዓቕ ዘለና እምበር ከማና ዝተርር ሰብ እኳ የለን። ከማና ዝፅብቕ ባህሊ ዘለዎ እኳ የለን። ክገርመኩም ኦርቶዶክስ ከብቶ እቲ ዝሓየለ ፅንዓት ዘለዎ፣ ፓወር ዘለዎ፣ ምትእኽኻብ ዘለዎ፣ ሕብረተሰብ ዘለዎ፣ ክሳብ ሸውዓተ ወለዶ ካብን ናብ ቤተሰብ ኢሉ ክፀባፀብ እንከሎ ኣብ ኦርቶዶክስ ከብቶ ዘኽታም ኮይኑ ዝዓቢ ሰብ የለን። ዘኽታም ኮይኑ ዝዓቢ ሰብ የለን። ቤተሰብ እዮም ዘዕብይዎ፣ ቤተሰብ እዮም ዘመርሕዎ። ሕጂ እቲ ናይ ኣቦና ስለ ዝጠፍኣና ደኣልና፣ እዛ ኮቶሊክ መፅያ፣ እዛ ከኒሻ መፅያ ስለ ዝተፃወትልና ደኣልና ዝንዕቁና ዘለዉ እምበረይ፣ ንኸኽብሩስ ንዓና እኮ የኽብሩ፣ ንኽሕልዉስ ንዓና እኮ ይሕልዉ። እቲ ሓቂ ክንነግረኩም። ዋዜማ ንዓኻ ስለ ዝሓገዘካ ምሽ? ኣስተውዒለካ እኮ እየ ንዓኻ ደሳለኝ። ሓንሳብ ግደፈኒ። ዋዜማ፣ ዋዜማ፣ ኣታ ንዓኻ ኣነ ምሳኻ እንታይ እያ ትብላ? ዋላ ይርድኣካኒ እኮ፣ እዛ ሰበይቲ እዚኣ ሲ ኣነስ ገርመኒ እኮ ዘሎ። ኣንቲ በይ ኸይቱ ዋዜማ። ኣንቲ ተዛረብ ስእልኪ፣ ዋይ፣ ተዛረብ ስእልኪ ወጃህና። ምስ ዋዜማ እዩ ዘረባ ዘለኒ፣ ምሳኻ ኣይኮነን። ምስ ዋዜማ፣ ዋዜማ። በቃ ምዕግርጋር እዩ ስራሕ። በቃ ተዛረብ እንዶ ክንሰምዓኪ፣ ሰብ ይሰምዓኪ። ኣፈወርቂ፣ ስምዓኒ ኣፈወርቂ፣ ግደፍ፣ በስመ ኣብ በል፣ ግደፍ፣ ግደፍ፣ ንህይወትካ ሕሰበላ፣ ግደፍ። ጽባሕ ንጎ ማንም ሰብ ቁሊሕ ኣይብለካን እዩ። ግደፍ። ሕጂ ከዓ ናብ ብሌን መጺኻ እንታይ እዮም ገይርክ? እንታይ ገይርካ ህዝብታ? ኣታ እንታይ ኣተወኪ? እንታይ ኣተወኪ? ጽቡቕ ዶ ንነብር ኣለና? እንታይ ኣተወኪ ናይ ቢለን? ናይ ነብስኺ እንደግበሪ፣ ናይ ኣውራጃኺ እንደግበሪ፣ ናይ ብሄረትኪ እንደግበሪ፣ ናይ ሃይማኖትኪ እንደግበሪ። እንታይ ገድሰኪ? መድሃኔ ኣለም ቦግ የብልካ ንዓኻ፣ ኣቡነ ገሪማ ቦግ የብልካ። ኣታ ዋዜማ ምሳኻ እየ ደልየ ዘረባ፣ ኣበይ ኣለኻ? ኣብዚ ተዛረብ ሰብ ሰማዓኪ ጠለል ኣይትበሊ። ኣየትወካን እዩ። ኣይዛረብን እየ ኣነ ምሳኹም። ጽሉላት ኢኹም ንስኻትኩም። ንሕና ክንውድእ ራይ መጀሚርና ነርና ሓሳብና። መዛረብ የብል እንደ ዝበለ ዋዜማ ክመፀኪ ዳሕራይ። ኣነ ኣታ በዓል ኢማ ኣቲኹም ዘይትዛረቡ ኢኹም። እንታይ ኩም ተሪእና ዘለኹም ሰላም ዘይትቡና? ተሓሳበይ ክውዳእ ማማ ኣርባዕ ይፅንሒ፣ ሶሪ። በሉ ፈቲኹም ከይፈተኹም በፍንጫ ኣስላምና ክርስትያንና ኣብታ ኤርትራ ክንነብር ኢና። ንሕና ግን ኣይምለሰና ንዓድና። ንዓድና ገጽና ኣይምለሰና፣ ምስ ደቅና ተጨዊና ንንበር ኣብዚ። እዚ ጭውያት ክደፈና በጃኻ ኢለካ። ስምዒት ምእታው እንዶ ግደፍዮ። እንታይ ጌርና ከይዚ ከምኡ ትረግምና? ስለምንታይ? ኣታ ዋዜማ ኣይምለሰና ወይ? እስኹም ተመሊስኩም ኣብ ዓዲ ክትቀትሉና፣ ክትውዱና፣ ምስ ኣስላም ከተባእሱና። ትቦ ተስፋ ማርያም ሲ፣ ትቦ ተስፋ ማርያም እንታይ ኢሉ ነይሩ መስለካ? ንዓን ኣቡ ተዛረባ እባ በጃኻ ኣለካ። ጽንሒ እሞ ሳንዳይ፣ ሳንዳይ። ስቕ በል በጃ፣ ኣቦይ ተስፋ ሳንዳይ ማርያም ተዛረባ። በቃ ክምርዓዋ ገለ ኢሉኒ ነይሩ። ንዕንዶ ከመርዕወኪ ሳንዳይ፣ ከመርዕወኪ ንዕንዶ ከመርዕወኪ ናብራ ሓዳር ክትገብሪ። ኣየድልየንን እዩ። ሰብኣይ ስኢነ ይበልኩኻ ንዓይ ኣበይ ዘለዉ ገረምባዕ ተምጻለይ ንዓይ። መን ደስ ይብለኪ ንገርኒ፣ ደስ ዝብለኪ ንገርኒ። ንስኺ ትመስሊ መልክዕ እኳ ዋላ ሓንቲ፣ ዋላ ሓንቲ። ደስ ዝብለኪ እንደ ንገርኒ ንዓይ። ኣቱም ሰባት ስምዑና። ግደፉና፣ ሰላም ሃቡና። ኣነ እቲ ናታትኩም ኣርእስቲ ይሰምዓኩም ኣምስየ ሙሉእ ምሸት ትግርኛ፣ ትግርኛ፣ ትግርኛ። እቲ እስላማይ ከ ናበይ ኢኹም ክትወስድዎ ደሊኹም? ኣንቲ ትግርኛ ይበልናን፣ ስቕ በል እንዶ፣ ትግርኛ ይበልናን። ይሰምዓኩም ጸኒሑ ካብ ዓንተቦይ እኮ ኣትየ፣ ካብ ዓንተቦይ፣ ካብ ዓንተቦይ። መርሓባ ማማ ጉዑይ። ማማ ጉዑይ፣ ስምዓኒ፣ ጎይታ፣ ምለሰኒ እስከ፣ ምለሰኒ ጎይታ፣ ምለሰኒ እሞ። ኦኬ። ዋዜማ። ኣቤት፣ ኣቤት። እዚ ኩሉ ክጻረፍ፣ እዚ ኣብዚ ታሕቲ ዘሎ እዚ ርእሱ ዝተመለጸ ርእሲ ሽክላ ተካል ትርኢት ተስፋጽዮን ዝመስል ሰብ ክጻረፍ ከሎ ስቕ ዘይትብል፣ ስቕ በሉ፣ ብስነ ስርዓት ንረዳዳእ ዘይትብሉ። መዓዝ ጸሪፈ? መዓዝ ጸሪፈ ጓለይ ማዕረይ? መዓዝ ጸሪፈ እስኪ? እንታይ ዲኻ ትብሎም ዘለኻ? ንብሌን ክትጸርፎም ዝወዓልካ ተቐዲሑ እኮ ኣሎ። እዋ፣ ኣነ እኳ ሕጊ ምኽባር እየ ኣትየ ዘለኹ። እንታይ ክስዎ ደሓን ነንሕድና ንፋለጥ ስበሉ። ኣታ ንስኻ ስታይ ሕጊ ትፈልጥ? መድሃኔ ኣለም ብንቆስ የብልካ ንዓኻ። ተበንቆስ ንዓዲ ገጽና ኣይምለሰና ኣታ ረሳሕ። ኣቱም ኣኽላባት ድዕላ ዲኹም። ስምዓኒ ዋዜማ ከይንባእስ ኣነ ንስኻን ስነ ስርዓት ጌርካ ተዛረብ ኣብዚ። ይጻረፉ ኣለዉ፣ ጽባሕ ንግሆ ናባኻ ክትመጸካ እያ ናብ ርእስኻ እታ ዋና ገዛ። የዕልሉ። ጽናሕ ብዛዕባ ሃገርኩም ኣንቲ ተጻረፍና ሰልኪ ሓሳብ ክሽል። ኣነ ጓል በርሀ ዶ ሓሳበይ ሸይጣ ኣታ ስቕ በል ኣታ ሞጥማጥ ሓማሰይነቲ ትውሸመካ መሲልካ ጓል ዘለቀሽ ኣዓ ቆጺራትካ። ንዒ እሞ ማማ ጉዑይ ጓል ዘለቀሽ ከማን። ኣንቲ ኺዲ ወሲደያ እዋ ወሲደያ ኺዲ ሕደት ወሲደያ ገዲፋታ እያ መድያ ገዲፋቶ በቃ ወሲደያ። ያሬድ ሓዳር ትገብረልካ ጸገም የብለይን ኣነ ግን ወሲደያ ወሲደያ መድያ ገዲፋቶ በቃ ገዲፋቶ መድያ ገዲፋቶ በቃ ኣሚነይ ኮይና ቻው። ሕራይ ጽቡቕ እንድሕር ሓዳር ጌርካ ዋላ ሓንቲ ጸገም የብለይን። ሓንሳብ እሞ ደሳለኝ ሓንሳብ። ኣብዛ ዓራተይ ክትርእያ ክጠንቀላዕላዕ እንዳበለት ኣብ ዓራተይ ክትርእያ ክወዳ ሓቂፋ። እንሻላ። ዕድመ ጥራሕ ይሃብኩም። ስምዓኒ እንዶ እዚ ኩሉ ትገብርዎ ዘለኹም ሓረካ ንኤርትራ ገጽኩም ኣይትኸዱን ኢኹም። ጠፊና ኢና ክንነብር። እቲ እስላማይን ክርስትያናይን ዘሎ ኣብ ኤርትራ ግን ፈቲኹም ከይፈተኹም በፍንጫ ክነብር ኢኹም። ህልኩታት። ኣቶም ደቂ ብሌን፣ ደቂ ብሌን ኣለኹም ዶ? ነዚ ኣፈወርቂ ዝበሃል ክርትም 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 ዘይተብሉልና ኣታ ኣቱም ሰነፋት። ሰራዊት ናተይ ኣብቲ ውሽጢ ኣለዉ፣ ማእለያ ዘይብሎም ሰራዊት። ኣብቲ ቢለን ማእለያ ዘይብሉ ሰራዊት ኣለዉ። ማእለያ ዘይብሉ። እዞም ዓስተኻት ወሽላኻት ድዮም ሰራዊት? ኣስላፍ ኣሕዋቶም፣ ስምዓኒ፣ ኣስላፍ ኣሕዋቶም ኣታሊሎም ፈቲናክን ኣፍቂርናክን እንዳበሉ ኣስላፈን መሸንተን ዝሸጡ ኣብ ፌስቡክ ድዮም ኣብ ቲክቶክ? ረሳሓት ኣኽላባት ኢለኩም ኣለኹ። ምኽባር ሕጊ፣ እዚ ምኽባር ሕጊ ተኣትዩ ዘሎ ግደፍዮ ደሓን። ቢለን ንዓና ቀርቡና፣ ምሳና መዓት መቃልስቲ ኣለዉ። ስምዓኒ፣ ኣታ ዋዜማ፣ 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 ዋዜማ። በጃኻ ኣውራጃታት ኣይትተንክፉ። ኣያታት ብዘየገድስ ክንድኣቶም ዘየፍረኹም፣ ክንድኣቶም ዘይገበርኩም፣ ሃሃዲምኩም መጺኹም እንዳጻሕጻሕኹም፣ ኣብዚ መጺኹም ኣውራጃን ሃይማኖትን ኣይትፍለዩና። ስለ ማርያም፣ ስለ ገብርኤል፣ ግደፉና በጃኻትኩም ኢልናኩም። ኣታ እስኻ ግን ኣፈወርቂ ግባይ ሕጂ ክድቅስ ከለኹ እዛ መጽሓፍ ቅዱሰይ ሒዘ ጸሎት ክገብር እየ። መድሃኔኣለም ምንድል ኣቢልካ የርእየኒ። ስምዒ ማማ ጉዑይ። ኣንታ ዓቕሊ ግበር እንዶ፣ ዓቕሊ ግበር። ባቃ ናብ፣ ባቃ ሓዳርካ ትገብር፣ ኣደይ ከዓ ከምኡ ኢላ ተዕገርግ ነይራ ሓዳረይ። ናይ ክልቲኤን ገለ ኣለወን። ኣነሲ ባቃ ኣደይ ከዓ ከምኡ ትገብር ነይራ ሓዳረይ ክገብር ከለኹ። እንቱም ሰባት ገለ ባህርያት ኣለና፣ ኣነስ ኣብቲ ገጸይ እንድዒ ፈታዊ ይጸልኣኒ ኣብ ናብራይ። ወይ ጉድ። ኣደይ ከዓ ኩላ ትገብራ ዘላ ትገብር ነይራ፣ ሓዳር ምግባር ከሊኣትኒ ነይራ ኣብታ ዓዲ። ሓባን ዋይ፣ በቃ መጻጺኻ እኮ በቃ ሚሕ ሚሕ ኢልካ ሎምስ ሚሕ ሚሕ። ዋ፣ ተቐዲምኪ ኢኺ ሕጂ ኣፈወርቂ ፈወርቂ ዝበሃል ነገር የለን። ሞኒካ ቀዲማትኪ ወይ ነይርኪ? ጽብቕቲ ቆልዓ እያ ነይራ፣ ደልያ። ስማዕ እስከ ጎይታ። ሕጂ በያ ጽግዕግዕ ትብል ዘላ፣ ቀደም ዶ ትብጥረም ኣይነበረትን። ሸውራ ተቐዲማ፣ ተቐዲማ። ዝሓወቦይ ቅጭን ዳይመንድ እንዲ ኮይኑ። ሕጂ ደልያ ነይረ ክገርመካ፣ ልምፅ ኢላ እያ። ሽኮሪና ቆልዓ ልምፅ ኢላ፣ ደሓር ከዓ ተባዕ ደልያ ነይረሲ። በቃ ሲላ ትነኒቓት እምበር ኣብዛ ዓራት ምስ ደቀሰት ኣይምነዓቐትንን ነይራ፣ ደሓን እየ። ርእሳ ገው ቢላ ርእሳ ስጋዕ ትኣስር ዶ ምገበርካያ? ዋ። ኣይ፣ ከምዚ የለን። ርእየካ እንዲ ኣብቲ ናይ ሳሆ ክትስዕስዕ ከለኻ ጅማትካ ተሪር ከም ምዃኑ ተረዲእኒ። ዋ፣ ማንጢቅ ተገላቢጥካ ኣለዎ ደገ መረሪ ኢኻ። ጽባሕ ንጎ ንጽባሒቱ ንገ ገዓት ከም ዘይትግዕት ትገብራ እምበር ሰበይቲ ተሲእካ ባዕልኻ ከም ትገብሮ እምበር። እዞም ገሊኦም ኣብኡ ተደዊሾም እዮም ዝሓድሩ። ልውስውስ ንሰበልካያ። ጎይታ ኣፌ እንድሕር ፍቓድኩም ኮይኑ፣ እንድሕር ደኣ ትእዛዝ ደወልኩም ኮይኑ እኮ ከም ንጉስ ሰሎሙን፣ 99 ኣንስቲ እውን እኮ ብስነ ስርዓት ክምስረታ ይኽእላ እየን። ነውሪ፣ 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 ነውሪ። ንሱ ነውሪ። ንሱ መምህር ክትከውን ኣለካ ንህዝቢ። እስያስ እኳ ይምህረና እዩ። እስያስ እኳ መምህር እዩ ንዓና እኳ። እስያስ ጨርቃም ክዳን ከይዱ ኣብ ገደ ዕቋሪ ይብል፣ ንሕና ባድላታት ጌርና ሲልና ፈራዕ ፈራዕ ንብል። እስያስ፣ ሰበይቱ በዓልቲ ቃል ኪዳን ርኢኹማ? ስጋብ ለይቲ ሎሚ ቆልዑቶም ሒዞም። መራሒ ኩሉ ሻዕ በቃ መራሒ። ስለዚ ነውሪ እዩ። እዚ ከምዚ ድሕር ገይሮም ንኣርባዕተ ሓሙሽተ ሰበይቲ ተገይርካ ደኣ እዞም ዓኮራ ሰዲ ይብሎም፣ ገለ ይብሎም፣ ፋንድያ ፋንድያ እናጨነዎም ዓኮሮም ሸውዓተ ነፍሲ ይእዝዘና እዩ እንዳበሉ እዮም ክኸዱ። ኣይንባህል ሻይ እዚኣስ ግደፉ ደኣ፣ ነዞም ጀላዋት ኣሕዋትና ኣይንምሃሮም። ሓንቲ ሰበይቲ ሒዝና ጠጠው ንበል። ናብታ ናና ደኣ ንእትዎም እዚኣሲ። እወ፣ እንታይ ድዩ መስለካ ኣፈወርቂ? ወዮ ካብ ኣምጻእካዮ ንዘረባ ዘረባ ኣውጽኦ፣ ንሓመድ ከኣ ድግሩ ኣምጽኦ ከም ዝበሃል፣ ወዮ ናይዞም ጀላዋት እንታይ ዝገብሩ መስለካ? ከም ሓቆም ኣርባዕተ ኣንስቲ ሕዙ። ሕጂ ነተን ኣርባዕተ ኣንስቲ ከኣ መዓት ጣዕሚ ከኣ እዩ ዘለወን፣ ክበልዓ መዓት እየን፣ መዓት ገንዘብ እዮም፣ መዓት ኣስቤዛ እዮም ዝቕርቡለን። ምኽንያቱ ንኣብነት ንማራናታ እንተተመሪዕኻ ካልኣይቲ ሰበይቲ ክትገብረላ እንተኾይንካ ክስጋዕ ኣኽለኒ ትብል ኣስቤዛኣ፣ ወርቃ፣ ጫማኣ፣ ክዳና ኢኻ ትገብረላ። ኣነ እደልየ ክዳን እደልየ፣ ጫማ ይደልየ፣ ስንቂ ውሕደና እንዳበለት ካልኣይቲ ሰበይቲ ክትገብረላ ኣይከኣልን፣ ኣይከኣልን እዩ። ተረዲካ? ሕጂ መዓት ጣዕሚ ዘለወን ሰብኣይ ፍጹም ቅዱስ ሰብኣይ ክደልያ መዓት እየን። ነርባዕቲኤን ከኣ ሰብኣይ ወርሒ ምሉእሲ ክዘውር ኣይክእልን እዩ። ሕጂ ብውትራን ጣዕ እየን ዝብላ፣ ከም ገለ ኢለን ወዲ ተረኺበን ስሕብ ኢለን እየን ዝጥቀማሉ። ሕጂ ባዕለን የእትዎ ኢሎም፣ ሃባ ቆልጥጥ ቢለን ዕፍን ቢለን እትዎ ኢሎሞ። ብሓይሊ፣ ብሓይሊ። ጆ ዘረባ እዩ፣ ሓንሳብ ግዜ የብለይን። ጽንሒ ክንውዳእ፣ ጽንሒ ሕጂ ክንውዳእ፣ እድሪስ እኳ ንሰለስቲኤን ነዚኣ ኢልካ፣ ንጓል ሸዓሎ ኢልካ፣ ነዚኣ ሙኒካ ኢልካ ይልምነን ኢሎም በቃ እዞም ሰለያ ይነግሩንስ ይልምነን ሰበይቲ ንዕኹናን እንዳበለ ይልምነን ኢሎም። ኣነ ወዲ ግርማ ኣይሓፍር እንዲኸ ወደይ ነዚኤን መስላ ኣዋልድ ዝኹርማም ክልምን። መን እዩ ለሚኑ? እዚ እድሪስ ይልምነክን ኢሎም ነዞም ሰላይ ሓቆም ድዮም ንዓኺ ንሞኒካ ንመን ሽሙ ንመረብ በቃ ኣንስቲ ኩናኒ ኢሉ። ሓቆም ድዮም? ሓቂ እስኪ ንገርኒ። ሰለያ ናተይ ክሳብ ክንደይ ሓቅነት ኣለዎ? እስኪ ሓቂ እስኪ ማራናታ ሓፍተይ። ሓቂ ዳ እንታይ ሕማቕ ከይተዛረብና እምበር ሓቂ ዶ ትፈልጥዎ ኢኹም? መራ ሓፍተይ ንዕመኒ ትብዓትኪ። ኖ፣ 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 ሓቂ እዩ። እድሪስ ሰበይቲ ንዕ ሰበይቲ ኩንኒ ኢልኪ ይፈልጥን? ስምዓኒ ነግረካ ኣብዚ ቲክቶክ ሲ በቃ እንድሕር ህዝቢ ፀሪፍኩም ገለ መለስ በቃ ጅግና ኢኻ፣ ኣንበሳ ኢኻ፣ በቃ ንስኻ ዝና ሂበካ ኣለኹ፣ ሓላፍነት ሂበካ ኣለኹ፣ ሽመት ሂበካ ኣለኹ ትብሉ። ከመይ ድዩ እቲ ንግስና? ህዝቢ ፀሪፍካ ድዩ ንግስና? ኣይፀረፍና፣ ንሕና ኣይፀረፍና። ማራ ሓፍተይ ኣይፀረፍና፣ ንሕና ኣይፀረፍና። ዘፋን ሕጂ ንስኺ ንባዕልኺ ንጎይታ ደሳለ ወይ ንዶክተር ኣፈወርቂ ተፀሪፍኪዮም ማዕርግ ወሲድኪ ትሓድሪ፣ እንታይ ሽግር ኣሎ? ኣይ፣ ደሓን ዝቐደመ እኮ ኣድጊ የጥፊኡለይ ኢሉ ሰብኣይ። እምበር ፀርፊ ደኣ ካብ መራናታ ምስ ተፃረፈቶ መን ተፃሪፍዎ ፀርፊ ደኣ? ኣይተዛረቡና ግን እንታይ ኢኹም ወደይ? ውይ፣ ኣነ ሕጂ ንዓኻ ደሳለ እንታይ ንሕባ ከነኳሽመኪ? እንታይ ሕርቕ ሕርቕ ትብሊ? ኣንታ ክዛረብ ደልየ ምሳኻ እየ ክዛረብ ደልየ። ስለ ዘይትርእየኒ ዘለኻ እምበር እንዳሰሓቅኩ እየ ዝዛረብ ዘለኹ። ግን ትጎሮሮ ኳዕ ሰሓቅ ዝያዳ። ሕጂ እንታይ ድየ ክብለካ ደልየ ደሳለ? እንታይ ኢልካ ንስእቱ ምስ በልኩስ እንታይ ደኣ ናባና ደኣ ፅግዕ ፅግዕ ትብላ ኣላ ደኣ ገለ መለ ኢልካ። ኣነ ንዓኻ ይኸውን ኮይኑ ዝስምዓካ ዘሎ እምበር ንኣፌ ንኣፌ። እቲ ዝገርመካ ነገር እቶም ርሕቕ ርሕቕ ዝብሉና ከለዉ ዝነበሩ ሕጂ ፅግዕ ፅግዕ ክብሉና ከለዉ ይደፍርሓና ማለት እዩ። ኣነ ኣብ መትከለይ እኮ ኣይተንቀሳቐስኩን፣ ተረዲእካ ኣሎ። ግን ክሓተካ ደልየ ሓንቲ ሕቶ። ሕራይ ቀፅሊ፣ ቀፅሊ፣ ይሰምዓኪ ኣሎ። ክትመፅእ ከለኻ ደሳለ ክትመፅእ ከለኻ ሲ ትግርኛ እንዳበልካ ኢኻ መፂኻ። ትግርኛ ትግርኛ ዶ ትግርኛ ዶ ኣይትኾሪ ግን ከይተንጥረኒ ከዓ ማለት እዩ። ምክንያቱ እንድሕር ብሓሳብ ዘንጥረኪ የለን፣ ኣባና ምንጣር ዝበሃል የለን። ኣጆኺ። ኦኬ፣ ሕጂ ኣትኺልካ መልሰ። እቲ መጀመርያ ክትመፅእ ከለኻ ንስኻ ትግርኛ ዶ ሸውዓተ ዓንሰባ ትግርኛ እንዳበልካ ኢኻ መፂኻ። ኦኬ፣ ሽዑ ኣብ ካልእ ገዛ፣ ኣብ ገዛ ናተይ ኣይኮነን፣ ኣብ ናይ ሓደ ሓውና ገዛ ኣቲኻ ሓደ ሕቶ መፂካ ማለት እዩ። ኦኬ፣ ሕጂ እንታይ እቲ ሕቶ ነይሩ? ንስኻሲ ትግርኛ ገለ ትብል ኣለኻ፣ እቲ ናይ ህዝባዊ ግንባር ከ፣ ህዝባዊ ግንባር ዝመስረቶ ከ፣ ወይ ህዝባዊ ግንባር ሃገር ደምፀ ምስ በሉኻ እንታይ ኢልካ ንስኻ? ህዝባዊ ግንባር ኣይኣምነሉን እየ፣ ነቲ ናይ ህዝባዊ ግንባር ታሪክ ደምሲሰ ካልእ ሓድሽ ታሪክ ክሰርሕ እየ ዝደሊ ዘለኹ ኢልካ። ምስ መን ኮይንካ ክትሰርሕ ሓድሽ ታሪክ ምስ ተባሃልካ እንታይ ኢልካ? ምስ ተጋሩ ኮይነ ኢልካ። ተረዲእካ ኣሎ? ስለዚ እንድሕር ንስኻ ነቲ መጀመርያ ምስ ተጋሩ ኢልካ እቲ ትብሎ ዝነበርካ ቃላትካ ማለት እዩ። እንድሕር ንስኻ ከዓኒ ኣብቲ ሽዑ ሰዓት ፀርፊ ኣይትፃረፉ፣ ሕማቕ ነገር ኣይትስበኹ፣ ንህዝቢ ዝፀርፍ፣ ንህዝቢ ዝትንክፍ ሲ ኣይትፅረፉ፣ ተጋሩ ክንፀርፍ ከለና ወይ ክፀርፉ ከለዉ ማለት እዩ። ስለዚ ናይቶም ናይ ማዕዶ ኣደንጊፅካ፣ ነቲ ናይ ህዝቢ ኤርትራ ዘሎ ከዓ ኣኮለጉዛይን ዓንሰባን ወይ ሓማሴንን ክህረም ከሎ ከዓስ እሱ ከ እንታይ ከመይ ኢኻ ትወስዶ ማለት እዩ? እወ ደሓን ፅቡቕ። መጀመርታ እስኺ ሰሚዕክ ከምኡ ኢሎምኺ ድዮም ዋላ ሰሚዕኪ ኢኺ እዚ ትብልዮ ዘለኺ? ኣይ ናይ ሰሚዐ ሰሚዐ እዚ ዘረባ ሲ ብእዝንኺ ዲኺ ሰሚዕኪ ኢኹም ኢሎም? ካልኣይ ግዜ ወላ ቅድሚ ሕጂ ካልኣይ ግዜ እዚ ደግመካ ዘለኹ። ቅድሚ ሕጂ ኣብ እንዳ ሳሙኤል ድዩ ሳሚ ዝበሃል ወዲ ከማን ሓቲተካ ተዛሪበካ ነይረ። እወ ደሓን ብእዝንኺ ሲ ሰሚዕኪ ዲኺ? እቲ ሪከርድስ ምሳኺ ድዩ ዘሎ ምስ ሰብ ኢልካኒ እሱ ይምልከተካኒ ኢለካ ከዓ ንሽዑ ግዜ ማለት እዩ። ኣንተ ኣይትኣምነሉን ኢኻ ከምዚ ከም ዝበልካ ማለት ድዩ? እወ ኣይበልኩን። እዋ ታሪክ ህዝባዊ ግንባር ደምሲሰ ሓድሽ ታሪክ ክሰርሕ እየ ደደሊ ዘለኹ ምስ ተጋሩ ኮይነ ይበልካን? ኣምፅእለይ ባ ሪኮርድ ኣለኒ ምሽ ኢልክኒ ነርኪ እስከ ስምዕና ኣብዚ ቅድሚ ሰብ። ኖ ኖ ኣነ እኮ ምሳይ ኣሎ ኢለ ኣይበልኩኻ። ንስኻ ኢኻ ሓቲትካኒ ምሳኺ ድዩ ዘሎ ኢልካኒ ምሳይ ድዩ ምስ ጎረቤተይ ኣይምልከተካኒ ኢለካ። እወ ደሓን ክነግረኪ መጀመርታ ሕጂ እቲ ቆራሪፅካ ዝተቆርፀ ዘረባን ዝተቆርፀ ስጋን ምብላዕ ለሚድክን እንዲኽን ቆራፅ ቆራፅ ኢንፎርሜሽን ሒዝካ ዝኽየድ ዘሎ እዚ ህዝብና። ሕጂ ንኣብነት ኣነ ምስ ኣፌ ኣብዚ ክንተሓራረቕ ንኽእል ኢና፣ ክንፃረፍ ንኽእል ኢና። ዝበሃልን ዘይበሃልን እውን ክብሎ ክእል እየ። ኦኬ ኣነ ብኣተሓሳስባ ደረጃ ድሕሪ ትግርኛ ትግርኛ እንዳባልኩ መፅየ ሎሚ እንታይ ይብል ኣለኹ? እንታይ እዩ ዝተቐየረ ዘሎ? ብዛዕባ ክብርታት ኢና እንድሕር ውዕልክ ኣብዚ ዕላልና ብዛዕባ ክብርታት፣ ብዛዕባ ሕጊ እንዳባ፣ ብዛዕባ ሃገራዊ ረብሓ ገለ ኢና ክንዕልል ውዒልና። እሱ ድማ ካብኡ ናቱ ኣካል እዩ። ካልእ እዚ ናይ ህዝባዊ ግንባር ማለተይሲ ሕማቑን ፅቡቕን ሲ ናህና እዩ። ነቲ ፅቡቕ ክዕቀብ፣ እቲ ሕማቕ ከዓ መምሃሪና እዩ ኢልና ኢና ንኣምን። ዋላ ካብ ቀደም እውን ምስ በዓል ወዘመ ብዙሕ ግዜ ተዛሪብናሉ ኢና። ሬፕቲሽን ከዓ ኮነና ካብ ኣልዓልክዮ። እዚ ናይ ፀርፊ ወዲ ፀርፊ ኣነ መቸን ሰብ እየ፣ ንዘኽበረኒ የኽብሮ፣ ንዘየኽበረኒ ኣየኽብሮን። ኣንታ መን እዩ ዝድውለለይ ዘሎ? ኣታ ይደውለለይ እንዶ መን ኢኻ? ኦኬ ሓራይ፣ እሱስ ሓራይ ኢልካ ኣለኻ። ሓደ ፀገም የለ፣ ምስ ግዜ ኩሉ ክንሪኦ ኢና። እቲ ንህዝቢ ፀሪፍካ ከ እንታይ እዩ እቲ ረብሓ? እቲ ረብሓ ትሓስቦ ንዓኻሲ ንህዝቢ ኤርትራ ክንዶ ይጠቅም? ኣነ ባዕለይ ክነግረካ እየ ኣብዚ ማለት እዩ። ዋላ ሓንቲ ጥቕሚ የብሉን። ኣብቲ ሃገር እውን ኣይኣቱን እዩ ትብሎ ዘለኹም ሓሳብ ምስ ህዝቢ ምፅራፍ፣ ነቲ ሓደ ህዝቢ ምቁሻሽ፣ ነቲ ሓደ ህዝቢ ላዕሊ ምስቃል፣ ደየሎ ኣጀንዳ ገለመለ እዚ ኣብቲ ኣይኮን ኣብቲ ዶብ ናይ ኤርትራ ከማን ኣይበፅሕን እዩ ብፍፁም ተኣምር። ግን ንዓኻ እንታይ እዩ ንህዝቢ ክትፀርፍ ሲ ረብሓኻ እንታይ እዩ? ኣበይ ደኣ ከይዱ? ቴሌፎን ተደዊሉ ምለስ ኢላ መፂኡ ኣሎ። እወ ቅሬታ ተደዊሉኒ ኣለኹ ዶ? ኣለኻ። እወ ሕጂ እንታይ መስለኪ መራናታ፣ ንስኺ ንባዕልኺ እዚ መድያ ትፈልጢ ኢኺ፣ ህዝቢ ከዓ ናይ ሓፋሽ ንኩሉ ሓፋሽ ከተእንግዲ ንኩሉ ሓፋሽ ከተሐጉሲ ቀሊል ኣይኮነን። ማለት ሲ ስለ ትፈልጥዮ ሓደ ሓደ ግዜ ተሓሪቅኪስ ዝበሃል ዘይበሃል እውን ትበሎ። ሕጂ ኣነ ንስኺ ተሓራሪቕና ኣብዚ እንድሕር ተዛሪብና ሲ ኣብ ታሕቲ ዘለዉ እንታይ እዩ ዝምልከቶም፣ እንታይ እዩ ዝስምዖም? ንስኺ ብዝመፃእክዮ ደረጃ እየ ዝምልሰልኪ። ኣዴኻ ተልክኒ ኣዴኺ ኢለ ምልሰልኪ፣ ኣቦኻ ተልክኒ ኣቦኺ ኢለ ምልሰልኪ። ዓድኻ ድዮም ጀጋኑኻ ድዮም ተልክኒ ከዓ ንዓኦም ማለት እዩ። ሕጂ ብከምዚ እዩ እቲ ሓሳብ መፅዩ። ኣነ እዚ ስርሐይ ድግድጊት ገይረ ኮነ ኢለ ዝፀረፍክዎ ኣቦ ክውን ዝፀረፍክዎ ኣደ የላን። መፂኡ ሓደ ወዲ ሸርምጣ ኢልና ወዲ ሸርምጣ ስኻ ብሎ። ተረዲኪ? እዝን ክንድዝን እዩ ኣብዚ ብፅሕዎ። ድሓር ከዓ እቲ ሓፍሓፍ እቲ በለፅ ዓሰርተታት ዓመታት ህዝቢ እንዳማትካ ፀርፍ ነርካ ሲ ፀሪፎምና ገለ ምባል ገለ ሓደ ሓደ ግዜ ኣብ ህልኽ ይእትወካ እዩ ማለት እዩ። ኦፍኮርስ ኣድላይ ኣይኮነን፣ ግን ከምዚ ኣብ ህልኽ ይእትወካ እዩ ማለት እዩ። ንኣብነት ሲ ጆን ብላክ ሲ ከምዚ ኢሉ ጠሪፉ፣ ኩናማ ከምዚ ኢሉ ገለ ኢሉ ሓደ ሓደ ግዜ ይዛረብ ነይሩ ብቐዳም። እታ መን እዩ ዝደውለለይ ዘሎ? ንዓዲን እሞም እዛ እዚኣ ከይትደውለለይ ኣኒክ እሞም እያ። ኣይትደውሉለይ እስከ። ስማዕ ኣለኹ ዶ? ወፅየ። እወ፣ ሕጂ 10 ዓመታት ስሉፍ ዝነበረ ሰባት ተፀሪፍና ኢሉ ክዛረብ ከሎ ይሕርቀካ ማለት እዩ። ኦኬ፣ እሞ እዛ በለፅ እዩ ማለት እዩ፣ ገለ ትብል ማለት እዩ። ስለዚ እቲ ትግርኛ ትግርኛ እንዳበልካ መፂእካ ገለ ዝበልክዮ ሓቂ ከም እንዳበልክዮ መፂእ፣ ሕጂ እውን ከምኡ እየ ዝብል። እቲ ክብርታትና ምዕቃብ፣ ክብርኻ ከይዓቀብካ ካልእ ዘኽብረካ የለን እየ ዝብል። ትግርኛ ትግርኛ ክብል ከለኹ ግን ብዋጋ ኣደይ፣ ብዋጋ ዓደይ፣ ብዋጋ ህዝበይ ድዩ፣ ብዋጋ ታሪኸይ፣ ብዋጋ ኣዴታተይ ኣይኮነን። ኣዴታተይ እንድሕር ዘይተኽብርለይ ኮንኪ ትግርኛ ኮነ ዋላ ገለ ኮነ ቁልቁል ኣፍኪ የደፍኣኪ። ታሪኸይ ዘይተቕበለኒ እንተኮንኪ ታሪኽኪ ይቅበልን። ልዕሊ 10 ዓመት ፀሪፎም ኢልካ። ልዕሊ 10 ዓመት ፀሪፎም ሲ እንታይ ለውጢ ገይሮም? ሓራይ ፀሪፎም ዶ? ኦኬ፣ እንታይ ለውጢ ገይሮም ነዚ ህዝቢ ሲ? እሞ ናይ ለውጢ እኮ ይገብሩ። ንሕና ምኒን ኣይንብልን ስለ ተፀረፍና። ግን እብለኪ ኣለኹ፣ ተፀሪፍና ኢሎም ስለምንታይ ምኒን ይብሉ እዩ? ተፀሪፍና ኢሎም ስለምንታይ ምኒን ይብሉ? ዋላ ንሱ እቶም ዝፀርፉ ነበሩ ከማን እኮ ፀሪፎም፣ ዋላ ሓደ ሰብ ዝተገደሰ ሰብ የለን። ከም ተፀረፉ እዮም ሓሊፎም። ምክንያቱ ፀርፊ ሲ ኣብ ቆርበት እንታይ ዋላ ሓደ ሰብ ስማዕ ክነግረካ። ሕጂ ንስኻ እንታይ እሞ፣ እስኻ እንታይ ፀሪፍካ እንታይ ደምፃኻዮ ለውጢ ኣሎ? ኣንቲ ናይ ፀረፍኩን መጀመርያ እብለኪ እኮ ኣለኹ፣ ተቆራራፂ ስለተዛረበስ ካብ ፀሪፍካ ትብልስ ፀሪፍካ ዲኻ ኢኺ ክትብል ዝግባእኪ። ኣብ ክትዕ ኣብ ሓደ ላይፍ፣ ስምዓኒ ክነግረካ ደሳለ፣ ኣብ ሓደ ላይፍ ናይቲ ሓበን ዝበሃል ወዲ ኣብ ናቱ ኮይነ ይከታተለካ ነይረ ካብ 5 ክሳብ 10 ደቂቕ። ምስ ሓደ ወዲ ተመላሊስካ፣ እቲ ወዲ ፀሪፉካ፣ ኦኬ፣ ኣዴኻ ከምዚኣ፣ ኣቦኻ ከምዚ ኢልካ፣ ኦኬ፣ እስኻ ከዓኒ ልክዕ ከምኡ መሊስካሉ ማለት እዩ። ተረዲካ? ሕጅስ እንታይ እዩ ትርጉሙ ወይ እንታይ እዩ ትረብሓ? እሶም ፀሪፎም ኢልካሲ ንስኻ ከዓኒ በቲ ህዝቢ ናይ ሓማሴን ወይ ናይ ዓንሰባ ተወኪልካሲ ንምንታይ ኢኻ ትምልሰሎም ዘለኻ? ወይ ንምንታይ ኢኻ ከምኡ ዓይነት ፀርፊ ትፃረፍ ዘለኻ ነቲ ካልእ ሰብ፣ ነቲ ካልእ ሕብረተሰብ? እዎ፣ እሞ እንድሕሪ እሞ ባዕልኺ እኳ ትብል ኣለኺ። እንድሕሪ ትከታተሊ ነርክሲ፣ እንድሕሪ ፀሪፍኒ ሲ እንታይ ክትረክብ ትበሃል? እንታይ ማለት እዩ እንታይ ክትረክብ? ቀሊል ኣይኮነን። እንታይ ትረብሓ? ትረብሓ ናትካ ክትነግረኒ ደልየ። ኣታ ይደውሉለይ ያኸ፣ ዋይ ያኸ፣ ፅናሕ እሞ ብሎክ ክብሎም፣ ዋዜማ ምለሰኒ እስከ። ኣፈወርቂ ትዛረብ ኣለኻ ግን ኣይስማዕን እዩ፣ ኣይሰማዕካን እየ ዘለኹ። ኣፍካ ጥራሕ ይድቀስ። ኣነ ኣይስማዕን ኣለኹ። በቃ ሕጂ ፅቡቅ ኣሎ። ሕራይ መራናታ፣ እንታይ ክብለኪ ደልየ መሲልኪ? ንስኺ ፈታዊት ህዝባ ኢኺ፣ ብዘይ ቀልዓለም ካብ ጫፍ ናብ ጫፍ ህዝብኺ ክቕረበኪ ትደልይን ህዝባዊ ግንባር እውን ትብሊ ኢኺ። እዚ እውን ፅቡቕ መርገፂ ኣለኪ። ሓደ ክነግረኪ፣ ሎሚ ንደስበለ መፂኺ እዚ ሕቶታት እዚ ክትሓትዮ ማለትሲ ቁሩብተይ ክስታይ ስካፈታት እውን ኣሎ። ቅድሚ ሕጂ ኣብ ህዝቢ ሓማሴን ቁሩብ ህዝቢ ኣለዉ፣ ካብ ደንብያ ዝመፁ ክኾኑ ይኽእሉ። ንዚኦም ሕብረተሰብ ኣልዒልካ ደንብያ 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 ክብልዎ ከለዉ ኣብ ግምት ኣእቲኺ ንበዓል ጆን ብላክ እውን ከምኡ ዝኣመሰለ ዘረባ ክትዛረብዮም ከለኺ፣ እንታይ ኣምሲልኩም ከምዚ ትብልዎ ኣለኹም ክትብልዮም ከለኺ ፅቡቕ እዩ። ኣብቲ መግለፂታት ከይሪኦ ነይረ፣ ንስ ጆን ብላክ ኣብ ኮሪ ውሪድኪ እዚ ሕቶታት እዚ ንስ ኣቕረብኩሉ ኢኺ። ግን ሎሚ ድዩ ዝሕተት እዚ ሕቶ እዚ? ማንራና ሓዳስ ኣይኮንክን። ሚድያ ኣኒ ሎሚ ርኢኻ ክትከውን ትኽእል ኢኻ። ንጆን ቅድሚ 6 ወርሒ ብቪድዮ ሰሪሐ ከማን ማለት እዩ፣ ብላይ ዝኾነ ባዕሉ ክምልሰልካ ክእል እዩ፣ ወይ እቶም ኣብኡ ዝረኣይዎ ክምልሱ ክእል እዮም። ስለዚ ግን ሕጂ ሓደ ሰብ፣ ኣነ ንኣብነት ኣነ መትከለይ ፅኑዕ እዩ። እንታይ እዩ እቲ መትከለይ ከዓ? ንማንም ሰብ ከዓ ንፁር እዩ ማለት እዩ። ተረዲካ ኣሎ? ኣነ ህዝቢ ክፀርፍ፣ ናይ ማንም፣ ብፍላይ ህዝቢ ካብ ጫፍ ክሳብ ጫፍ ክቡር ህዝቢ፣ ተረዲካ? ናይ ፖለቲካ መሳርሒ ከዓ ክጥቀመሉ ኣይክእልን እየ። ኣነ ግን ንኣብነት መፂኡ ትግርኛ ትግርኛ እንዳበለ መፂኡ ካልእ መትከል ሒዙ መፂኡ ኣብ ሰዓት እዚ ከዓ ልክዕ ሓላይ ናይ ህዝቢ ዓንሰባ ወይ ከዓ ናይ ሓማሴን ኮይኑ ክፃረፍ ወይ ከዓ ካልእ ሕብረተሰብ፣ ኣነ ንዓይ ከም ኣነ ንዓይ ንፁር ኮይኑ ኣይረኣየንን እዩ። ወላ ሓንቲ ከዓ ሓገዝ የብሉን። ንህዝቢ ኤርትራ ኣይሕግዝ፣ ንዝኾነ ይኹን ከዓ ኣይሕግዝን እዩ። ፖለቲካ እውን ኣይኮነን። እንታይ እቲ ኣጀንዳኡ? ንኸምኡ እየ ዝሓቶ። ኣጀንዳ ኣለዎ እዚ። ምክንያቱ ኣነ ከምኡ እንተዝብል ነይረ፣ ኦኬ፣ ክፅረፍ ድየ ደይፅረፍ? ኣብ ህዝቢ ምርኣይ ከም ደሳለ ጌርካ መትከል ነይርዎ። ኦኬ፣ ትግርኛ እንዳበለ እቲ ትግርኛ ከዓ ምስ ትግርኛ ሕብረተሰብ ብሄር ትግርኛ ኣብ ኤርትራ ዘሎን ኣብ ትግራይ ዘሎን ናይ ሓደ ናይ ምምፃእ እዩ ነይሩ። ሓቢርካ ከዓ ዓባይ ትግራይ ንምስራሕ ታሪክ ህዝባዊ ግንባር ደምሲሰ ተረዲካ። ስለዚ ኦፍኮርስ ኣነ ሰብ እየ፣ ሃገራዊት እየ። ማንም ሰብ ኣጀንዳ ክሰርሕ ብናይ ሕብረተሰብ ወሲዱ ከዓ ኣነ ፍቃደኛ ኣይኮንኩን። ምክንያቱ ንሱ ሒዝዎ ዝመፀ ዕላማ ካሊእ እዩ። ሕጂ ግን ልክዕ ሓላይ ናይ ህዝቢ ሓማሴን ናይ ዓንሰባን ኮይኑ ክቀርብ ከሎ እዚ ሓቅነት የብሉን ማለት እዩ። ምክንያቱ ታሪክ ህዝባዊ ግንባር፣ ህዝባዊ ግንባር እኮ እቲ ሕብረተሰብ ዓንሰባን ሓማሴን ኮለጉዛይ ብምሉኦም እቶም ኣብ ኤርትራ ዘለዉ ህዝቢ ንሶም እዮም ሰሪሖማ፣ ንሶም እዮም መስሪቶማ። ተረዲካ? ታሪክ ህዝባዊ ግንባር ደምሲሰ ካልእ ታሪክ ክሰርሕ እንዳበለ ዝመፅእ ዝነበረ ሰብሲ ሕጂ ናይ ሓደ ሕብረተሰብ መፂኡ ወካሊ ኮይኑ ንዓይ ግብረ መልሲ ክበለይ መን ሃበለይ ኢልዎ። ኩሉ መልሓስ ኣለዎ፣ ጠፊእና ኣይኮነን። መረዳእታ፣ መረዳእታ። እዚ ንምብላዕ እዩ። ሃገራዊ ፅንሒ። ፅናሕሞ፣ ፅናሕ፣ ደስ በለ፣ ደስ በለ። እዚ ትዛረብዮ ዘለኺ ዘረባ፣ ፅናሕሞ፣ ደስ በለ ሓወይ፣ ሓንሳብ፣ ሓንሳብ ፅንሓኒ። እዚ ትዛረብዮ ዘለኺ ኩሉ ሃገራዊ ዘረባ እዩ። ግን መራናታ ሕጂ ዋላ እዚኣ እውን ሰባት ኣብዚ 700 ይከታተሉ ከለዉ ወገናዊ ዝዓይነታ ነገር ከየምፁልኪ እዛ ሕቶ እዚኣ ኣብ ደስ በለ ትመፅእ ዘላ ወግዓዊት ኣይኮነትን። ደስ በለ ኣብዚኣ ሕጂ ክልተ ወርሒ እዩ ኣብ ርእሲ ሓማሴን ህዝቢ ዝሕለቕ ዘሎ። ንህዝቢ ሓማሴን ፅንሒ፣ ፅንሒ እሞኒ፣ ፅንሒ ክነግረኪ፣ ፅንሒ። እቲ ትብልዮ ዘለኺ ናይ ህዝባዊ ግንባር፣ ፅንሒ እሞኒ፣ ፅንሒ፣ ፅንሒ። ዓው ኣይትበል። ኣነ ኣይትኹለፈኒ፣ ዘይከውን ነገር ከዓ ኣይትሕልፍ። ወላ ትሕልፍ ከ ንዓይ ድምብርፅ ኣይብለንን። እሱ እኮ ክትቆልፍዮ ዘለኺ እሞ መረዳእታ እንተተረዲእኪ። እሞ ኣይትኹለፍኒ ባኒ፣ ኣይትኹለፍኒ፣ ፅንሒ። ንስኺ እቲ ናይ ህዝባዊ ግንባር ፅንሒ፣ ናይ ህዝባዊ ግንባር ፅንሒ፣ ህዝባዊ ግንባር ፅንሒ፣ ፅንሒ። ታሪክ ክሰርሕ ዘሊ ዝብል ዝነበረ እዩ። ባዕሉ ዝኣምነሉ እዩ። ባዕልኻ እውን ኣሚንካሉ። ፅንሒ። ኣንቲ በልኩ ግን ዋ። ፅንሒ እሞ መረዳእታ። ህዝባዊ ግንባር ሽፍታ እዩ፣ ህዝባዊ ግንባር ሽፍታ እዩ ዝበለኹሲ እቶም ምቃል ጎድኒ ኣሕዋትኪ እዮም። ህዝባዊ ግንባር ሽፍታ እዩ ዝበሉኺ እቶም ምቃል ጎድኒ ኣሕዋትኪ እዮም። ኦኬ፣ በል ሓንሳብ። እዚ ከዓ ዓመታት ኢሎም እዮም። ፅንሒ፣ ዓመታት ኢሎም እዮም። ንደስ በለ ኣይኮንክን ሕጂ ትሓትዮ። ናይ ማንም ደስ በለ ተፅንዓይ ድምብርፅ ኣይብለንን እዩ። ኣወድእዮ እባ፣ ዘይተወድእዮ እሞ ዘለኺ መረዳእታ። ስምዓኒ ክነግረካ። ስማዕ፣ ትሰምዕ እንድሕር ኮንካ ዘይሰምዕ። ናይ ደቂ እንታይ ክንሰምዓኪ? ንስኺ ትሰምዒ፣ ሰብ ዝዛረብ እንዲ ዘሎ እንዳተዛረበ እንታይ ክንሰምዓኪ? ንጆን ብላክ ቅድሚ ሽዱሽተ ወርሒ ኣብ ላይቭ ንዑ ዛርብዮም ትባልባ። ክላስ ስራሕ ኣይኮነን። ኣዛርብዮ፣ ዛረብ እንዲ ዘሎ። ተረዲ፣ ኖ፣ ንሓንሳብ ናይ ንስኹም ከይመለስኪ ይብለን ዘሎ። እንታይ ኮይኑ ዘይመልስ? ቅድሚ ሽዱሽተ ወርሒ ንዑ እሞ ዛርብዮ። ውፉይ እንታይ ኢሉ? ውፉይ ናይ ብሩህ መጻኢ ምንቅስቃስ እንታይ ኢሉ? እንታይ ኢሉ? ህዝባዊ ግንባር ሽፍታ ኢልኪ። ሓንቲ መዓልቲ ብዛዕባ ውፉይ ተዛሪብኪ ትፈልጥን ኢኺ? ተዛሪበ ይፈልጥ ነይ፣ ርግፀኛ ኢኻ? ኣይ፣ ኣነ ሰሚዐኪ ይፈልጥን እየ። መራናታ፣ ኣነ መርገፂኺ የኽብሮ እየ፣ ሃገራውነትኪ የኽብሮ እየ። ኣነ ሰሚዐኪ ኣንታ እዚኣ ትብላ ካብቲ ኣጀንዳና ናይ ከተውፃና ደልያ። ወይ ስምዒ ወይ ከዓ ውፉይ እንድሕር ደይሰማዕካ ኮንካ ኣብ ናተይ ፌስቡክ ማራናታ ዳግለስ ድብል ኣለካ፣ ኣቲኻ ራእዮ። ውፉይ ድዩ ካልኦት ካልኦት ንዓይ ኣነ ብኤርትራውነተይ ዝመፀኒ፣ ብኤርትራውነተይ ቁማር ዝመፀኒ፣ ህዝበይ ከዓ ላዕልን ታሕትን ከዳያይብ ዝፍትን ይምልሰሉ እየ። ንማንም ነትን ዝበሉ ኣብነት የብለይን። ኣነ ግን እወ፣ ሕጂ ስምዒ። ሓራይ ስምዕኒ፣ ሕጂ ስምዒ። ንስኻ ንባዕልኻ ትቕፅላ እታ ዘረባ። ስምዓኒ፣ ኣዛርበኒ። ንባዕልኻ ንስኻ ንውጩ ፀሪፍካ ኢኻ። ቤንስ ሞይቱ ድበልካዮ ንስኻ ኢኻ ባዕልኻ። ሓሳዊት ኮንኪ፣ ሓሳዊት ኮንኪ፣ ሓሲኺ። ኣውርገፅ። 800 ሰባት ኣለኹም ኣብዚ። ኣነ ኻ ብመዓልታ እታ ቪድዮ ቅድሚ ሕጂ ሓቲተካ ደይኣመንካላን እዚኣን ከምፀልካ እየ። ተረዲካ ኣሎ? ማንም ሰብ ኣብዚ ንህዝቢ ኤርትራ መሳርሒ ክገብሩ እስኺ መጀመርታ፣ ንዒ መርሃዊት፣ ንዒ እሞ መራናታ መጀመርታ። ገኒ ኢኻ ካልእ ወላ ሓንቲ ነገር ኣይትገብር። እቲ ሓቂ ዝበልክዎ ኣነ ግን ጭብጢ ዘለኒ ነገር ግን ክትርጉሕ እየ። ተረዲካ ኣሎ? ንህዝቢ ኤርትራ መጋበሪ ኢኻ። ፅረፈና የለን። ትሕስሮ ዘለካ ንስኻ ህዝቢ ኤርትራ ወይ ከዓ ህዝቢ ሓማሴን ዓንሰባ ንስኻ ደኣ እምበር ካልእ ሰብ ኣይኮነን። ዘፀረፈ ስለ ዝነዓቕናዮ ተናዒቑ ነይሩ። ንስኻ ኣብዚ ምፂኻ ግን ናትካ ፖለቲካ ክትሰርሕ፣ ናትካ ስእሊ ስለ ዝገበሮ ሓላፍነት ዝና ዝተዋሃበካ ኮይኑ ዝስምዓካ ወላ ሓንቲ ነገር ዝቐየርካዮ ነገር የለን። እንታይ ደኣ ንህዝቢ ኢኻ ከተባልዕ ትፍትን ዘለኻ ማለት እዩ። እመነንኻ፣ እዚ ናትካ ፕሮፓጋንዳ ካብ ቲክቶክ ኣይሓልፍን እዩ፣ ኣብቲ ውሽጢ ኤርትራ ኣይኣቱን እዩ። እንተዝኣቱ እንዳበልካ ናይ ደብረፅዮን ዝመፀኻ ኣጀንዳ ኣይሰርሓልካን ማለት እዩ። ሕጂ እውን ክነግረካ ማለት እዩ። እቲ ናትካ ሕማቕ ኣጀንዳ ሒዝካዮ መፂኻ ዘለኻ ምስላጥ ስለ ዝኣየካ ብሕብረተሰብ ዓንሰባን ክሽቅጥ ማንም ሰብ ኣየፍቅደልካን እዩ። ንምንታይ? ንስኻ ባዕልኻ ነቲ ኣብ ህዝቢ ትግራይ ዘሎ ነቲ ብሄረ ትግርኛ ዘሎ ንዕኡ ሓቢረ ኣምፅኤ ዓባይ ትግራይ ናይ ምስራሕ ሕልመይ እዩ። ህዝባዊ ግንባር ከዓ ኣይኣምነሉን እየ። ዝድገም ዘረባ እየ ዝዛረብ፣ ኣብ ኣፍካ ኢኻ ዝዛረበካ ዘለኹ። ስለዚ ንማንም ሰብ ከዓ ክሽቅጥ ኣይትኽእልን ኢኻ። ምክንያቱ ክሰምዓኒ እዝንኻ ደጊፉ ከስምዓካ እየ። ንማንም ሰብ ከተታሎ ይትኽእል ኢኻ። ኣነ ዋላ ክፀርፈኒ ኢኻ፣ ካብኡ ሓሊፍካ ሓቂ ደሓን ኣይትፅረፋ፣ ኣይትፅረፋ እሞ ደሓን ካብተን ብዙሓት ወይ ከዓ ንህዝቢ ሓማሴን ዓንሰባን ፈሊኻ ናትካ ኣጀንዳ ናትካ ገብሮ ኣይትኽእልን ኢኻ። ምክንያቱ ቀዳማይ ንውጩ ብኤድስ ዝሞይቱ ዝበልካዮ ንስኻ። እዚ መዓልትኻ ተፀበ፣ ታሪክ ክመፀካ እያ ማለት እዩ። ስቕ ኢለ ይዛረብን እየ ኣነ። ኣነ ብሶሻል ሚድያ ዝፈልጠኒ ሰብ ስቕ ኢለ ስምዕኒ፣ ሕራይ ደሓን ስምዕኒ መጀመርታ። ውጩ ጅግና እንተበልካኒ ንዓይ እንታይ ገርመኒ? እንታይ ትሰምዕ እንድያ? ስምዒ እባ። እሱ እቲ ሓቂ ወሓጦ። ንማንም ኢኻ ከተታልል ዘይትኽእል። እስኻ ንህዝቢ ኤርትራ ትማሊ ትፀርፎ ነርካ፣ ተረዲእካ ኣሎ? ነቲ ሓደ ሕብረተሰብ ትዝልፎ ነርካ። ስምዒ ጋሕባ፣ ስምዒ ሸርሙጣ ከልቢ፣ ስምዒ። ዓባይ ትግራይ ትሰርሕ እኮ ኢኻ ኢልካ ንስኻ። ምስ ተጋሩ ኮይነ ዓባይ ትግራይ እየ ዝሰርሕ ኢልካ። ታሪካዊ ግንባር ደምሲሰ ሓድሽ ክሰርሕ ኢልካ ምሽ? ብኸመይ ተኣምር ኢኻ? ስምዒ ጓል ዓጋመ ሸርሙጣ ከልቢ፣ ስምዒ፣ ስምዒ። ፀርፈና መን ፀራፊ ገይርካ? ስምዒ፣ ስምዒ ጓል ጫሎ፣ ስምዒ። 30 ዓመት ይፅረፉ ጉዳይና ኣይኮነን። ንሕና ብፀርፊ ኣይኮነን። ኣታ ዋዜማ ዘይተውርድ ኣይትሰምዕን እያ። ወይ ከዓ ተዛሪባ ትውረድ በቃ። እሱ ንዓይ ደይኮንካ ትብለኒ፣ ነዴኻ ኢኻ ትብላ። ኦኬ? እሞ ስምዕኒ እባ። ሓቂ መራር እያ። እንተፀረፍካኒ ከማን ኣይገርመንን እዩ። ተረዲእካ ኣሎ? ማንም ሰብ ብኤርትራውነት ወይ ከዓ ሕብረተሰብ ንክሽቅጥ ኣጀንዳ ንክሰርሕ መሳርሒ መጋበርያ ንክገብር ስምዕዮ እባ ማራናታ፣ ስምዕዮ እባ ማራናታ፣ ምስ ስምዕዮ፣ ምስማዕ ከዓ ልመድባኒ። ዋላ ሓንሳብ እወ፣ ጽቡቕ። ኣይትረፋ፣ ኣይትረፋ እሞ ደስ በለ። ኦይ፣ ወሪዳ ከይዳ። እዛ ሸርሙጣ ከልቢ እዚኣ ናይ ጆን ብላክ ተላኢኻ መፅያ። ቆማ ረሳሕ። እንታይ ዲኺ እዚ ሃገራዊት እንታይ ዲኺ ትፈልጥዮ? እዚኣ እዛ ከልቢ እዚኣ ስእለይ ገቲራ ሸውዓተ ዓንሰባ ክትብል እንትሓድርን ትውዕል ነይራ። ኣነ ከም ጓል ኣንስተይቲ ሸለል ኢልና ኢና ከማን ንፈልጥ። እዛ ሸርሙጣ ከልቢ እዚኣ፣ እዛ ሽቓቕ ብፃዕዳ ሰብኣይ ክትለሓስ እናሓደረት ጋሕባ ሸርሙጣ ሓሳኽ ሓሳኽ ማህፀን እዚ፣ ሕጂ ተፀሪፍኩም ገለ ክትብል እንታይ ድያ ሞራል ኣለዋ? ሸውዓተ ዓንሰባ ስእለይ ገቲራ እብለካ ኣለኹ። ምስ ሓንቲ ሰናይ ትበሃል ቆልዓ ኮይነን ኮፍ ዘረባ ሸውዓተ ዓንሰባ ጥማዕ ገለመለ ጥማዕ ኣግኣዝያን ገለመለ ኢላ ኣወርድ ተብሎም ነይራ። ኣነ ከዓ እንታይ እሞ እዚኣ ሓፍትና እያ፣ ዋላ ሓንቲ ጓልና እያ፣ ተፀረፈቶ ህዝባ እዩ፣ ዋላ ሓንቲ ከይድካ ንዓ ተጓጥጠላ ክትፀርፋ ገለ ትኽክል ኣይኮነን። ተረዲካ? ሸለል ኢልካ ትኸይድ። ሕጂ እዚ ካብ ኩሉ ትሕሱ ድርባይ ሸርምጣ እንታይ ዲኺ እንታይ እዩ ደስ በለ? ጽናሕ እሞ ወድኣኒ። ኣብ ዘለኹ 100 ገለ ሰባት እዚኣ፣ እዛ ድርባይ እዚኣ ናይ ጆን ብላክ ተለኣኣኺት እያ፣ ዝሓሰኽ መዓኮር። እዚኣ እዚ ህዝቢ ሓጥኑሳት ካብ ማህፀን ኣውፅኡ ኢላ ትፀርፍ ሲ ተፃሪፍካ ኢላ ክትዛረብ እንታይ ድያ ሞራል ኣለዋ? እንታይ እዩ ሞራል ዘለዋ? ህፃናት ካብ ብሰኪን ብሳንጃ ካብ ከስዐ ካብ ማህፀን ኣውፅኡ ትብል ፀሪፍካ ኢላ ክትዛረብ ሞራል ኣለዋ ድዩ? ሞራል የብላን። ከም ሓቂ ሳይንስ እንድሕር ትቕበሉ ኮይንኩም ንዓይ ስእለይ ገቲራ ህዝቢ ዓንሰባ ህዝቢ ገለ ገለ ኢላ ክትፃረፍ ትሓድር ድነበረት ሕጂ ፀሪፍካ ኢላ ክትዛረብ ሞራል ኣለዋ? የብላን። ንዓይ ብዛዕባ ናብራይ፣ ብዛዕባ ደቀይ፣ ብዛዕባ ሰበይተይ ክትዛረብ ትውዕል ነይራ። ኣነ ምስኣ ከይደ ምንን ኢለላ ኣይፈልጥን፣ ሓቲተያ እውን ኣይፈልጥን። ኣንበሲት፣ ኣጆኺ፣ ኣብ ሃገራውነትኪ፣ ኣብ ግሉጽነትኪ በርትዒ፣ ሓፍትና ኢኺ፣ ምሳኺ ዘባእስ የብልናን ኢና ንብላ። ሕጂ ዓባይ ትግራይ ኢልካ፣ ኣነ ዓባይ ትግራይ ኢለ ኣይፈልጥን እየ፣ ድቓላ። ካብ ኩሉ ሓሲኻ ምዝራብ ናይ ከምቶም ሓሰውቲ፣ ከምቶም ስድራኣ፣ ከምቶም ኣቦታታ ወሲዳ። ብርሃነ፣ እዚ መን ሽሙ እዩ ዝሎ? በዓል ዚኣ ዝሎ ከን መን መሲልካ? እዚ ብርሃነ፣ እዚ ብርሃነ ቻርሊ ድዮም ዝብሎ? እዚ ብርሃነ ገብረሂወት ድዮም? መን እዮም ዝብሎ? ቻርሊ። እወ፣ ደሓን፣ ደሓን ክውዳእ፣ ደሓን ክውዳእ። ጎይታ ክውዳእ፣ ክውዳእ። ኩሉ ሰብሲ ይፈልጠኒ። ዓባይ ትግራይሲ ዋላ በዓል ወዲ በላይ፣ በዓል ገለ ከማንሲ ንካትዖም ኢና። ዓባይ ትግራይሲ ኣድላይት ኣይኮነትን። ሕጂ ኣብ ሰዓት እዚ ሕብረተሰብ ኣብ ግጭት ክኣትው ንኽእል እዩ። እቲ ዝምድና እቲ ብመንነት ብሓንሳብ ምስራሕ፣ ናይ ሓባር ቁጠባ፣ ናይ ሓባር ወታደር ዋላ ናይ ሓባር ፖሊሲ ድዩ ዋላ ናይ ሓባር ገለ ክትገብር ኣብዚ እሞ ኣብቲ ሃገርና ከዓ ሃገርና ተኸባቢርና ክንነብር፣ ኣብ ሃገርና መፂኦም ክሰርሑን ክነብሩን ንሕና እውን ከምኡ ከዓ ክነቃንዮ ኣለና እየ ዝብል እምበር ዓባይ ትግራይ ኢለ ኣይፈልጥን። ራእያ ሕጂ ከምቶም ስድራኣ ኣልዕል ኣቢላ ዓባይ ትግራይ እዩ ዝሰርሕ ነይሩ ትብል ከተፀልም ስለ ዝደለየት እያ ማለት እዩ። ሕጂ ካብቶም ዓጋመ እንድያ እዚኣ፣ ካብቶም ድቓላ ጓል ጫሉቕ እንድያ እዚኣ ናይ ሓሶት ማዕከን እያ። ናይ ሓሶት። እንታይ ድያ ሞራል ዘለዋ? ህዝቢ ህፃናት ብሳንጃ ካብ ከብዶም ኣውፅኡ ክትብል፣ ንዓዳም ገረሞ ከምኡ ይትበሊ፣ ልብሚ ክንብላ ንሓድር ነርና ሲ፣ ሕጂ ተመሊሳ ክትልብም ትደሊ። ካብ ኩሉ ከዓሲ ክትሰምዕ ዘይትደሊ ሜንታል። ፃዕዳ ገለመለ ሓሲኻ፣ ሓሳኻ ሓሲኻ ዘላ ግሪስ እንዳበልዑ ገለመለ። ብዙሕ ኣርእስቲ እያ እኮ ኣልዒላ። ተተረዲእካ፣ እንታይ ኣለዎም መስልካ ፀገም ዞም ኣውራጃ ኣኮለጉዛይ? ህርፋን ናይ ስልጣን፣ ስልጣን እዮም ዝቃለሱ ዘሎ እምበር ንሓርነት እውን ኣይቃለሱን እዮም። ሕጂ ካብ ኩሉ ሓሶት፣ ካብ ኩሉ ሓሶት። እወ፣ ንዓሞ ክነግረካ፣ እቲ ቀዳምነት ነቲ ህዝባዊ ግንባር ዘይኣምንሉ ኣባላት መንእሰያት ናይ ኣኮለጉዛይ እዮም። ሽፍታ፣ ህዝባዊ ግንባር ሽፍታ እዩ ነይሩ። ናፅነት ግመ እዩ። ከምዚ እንዳበለት ሓንቲ መዓልቲ ከም ውፉይ የለን ጅግና ኣርባዕተ ሓሙሽተ እዚ ቲክቶክ ገይሮም በቃ እቶም ደገፍቲ ናይ ህዝባዊ ግንባር፣ እቶም በቃ ዋና ናይ ህዝባዊ ግንባር ፎርሳ ውፉይ ክብልዎ ይውዕሉ። እቲ ዝበፃሕናዮ ሰለያ ማለት እዩ። ሓደ ግዜ ውፉይ ደሓን፣ እሱ ኣፊ ሓወይ፣ ሓቂ ሓይሽ፣ ኣይንሓምያን ኢና። ማለተይ፣ እሳሲ ኣጆኺ፣ ግልፁነትኪ፣ ርኢኺ ሃህ ኢልኪ ምዝራብ፣ ግን ቁሩብ ጭዋ ክትኮኒ ኣለኪ። ዝበሃልን ዘይበሃልን እንዳስተውዓልኪ፣ ከይሽኩሉኺ። ባዕለይ ኢኹም ትብላ ነይረ። ሕጂ ተመሊሳ ከም ሓደ ትሕሱ። ዋ፣ እንታይ ሞራል ኣለዎም እዚኦም ከምኡ ክብሉ? እዚኣን መሰልታን። ጆን ወዲ ጆን፣ እዚኣ ገለመለ ሓሳኽ ባንግላዴሽ ገለመለ ድሸኑላ ጨናዊት መሸኒት። ደሓን ከምኡ እዩ ትበላ። ሕጂ ኣብ ምንታይ እዩ ትቐዲ ነገር መሲልካ? ህዝብና ህዝቢ ኣኮለጉዛይ ኣሚኑ እዩ ሎሚ። በቃ ኣሚንናዮ ኢና። ህዝቢ ኣኮለጉዛይ የእሚና ኢና፣ ደቁ ናብ ገደል ይመርሕዎ ከም ዘለዉ የእሚንናዮ ኢና። ካብዚኣ ትዓቢ ነገር ከኣ የላን። ካብዚኣ ትዓቢ ነገር የላን። ምስ ሕብረተሰቡ የባኣስዎ፣ ምስ ከባቢኡ የባኣስዎ። ንዛ ጎረቤቶም ብሓንሳብ ዞባ ደቡብ ኢሎም ዝፅውዕዋ ምስ ህዝቢ ሰራየ ጠላም ወዲ ጠላሚት ወዲ ገለመለ ወዲ ከምዚ እንዳበሉ በቃ ንህዝቢ ሰራየ እቶም መንእሰያት ሰራየ በቃ ከምዘይቀርቦም ገይሮሞም ነዞም ደቂ ኣኮለጉዛይ። ሰላም እንድሕር ርኢኻዮም፣ ክስታይ ኮይኖሞ፣ በቲኣ ደቂ ሰራየ ክስታይ ኮይኖሞ፣ በቲኣቶም ተጋሩ ክስታይ ብምልኣ ሕጂ፣ እቶም መንእሰያቱ ኣብ ምንታይ መገዲ ከም ዘለዉ ክፈልጦም ይግባእ ማለት እዩ። ኣነ ከምኡ ክብል ከለኹ እቲ ዝሓቂ ዝመርመርናዮ ነገር እዮም። እቶም መንእሰያት ደቂ ኣኮለጉዛይ በላሓት ዝበሃሉ እውን ብጣዕሚ ነዚ ተረዲኦም በቃ ንባዕላ ሕጂ ካብኦም ካብቶም ምሁራት ወለይ ላዕለዋት ኣካላት ናይ መንእሰያት ኣኮለጉዛይ ጌርና ኢና ንሰርዓ። እቲ ምንታይ ልእኽቲ ናይ በዓል ቻርሊ እያ። በዓል ቻርሊ መፅሓፍቲ ሂብዎም፣ በዓል ቻርሊ ከምዚ ተዛረቡ ርእሲ ሂብዎም፣ በዓል ቻርሊ መናውሒ ግዜ ነቲ ክስታይ ሂብዎም፣ ንስልጣኖም ዝገብሩ ኩሉ በፂሕናዮ። ሕጂ ህዝቢ ኣኮለጉዛይ ንዝተተንከፈ ኩልኻ ክስታይ ጌርካ ህዝቢ ኣኮለጉዛይ ኣቐዲሙ እቶም ንቑሓት መንእሰያት ናይ ኣኮለጉዛይ ዝርዳእኩም እንተኾይኑ ህዝቢ ሓማሴን ከ ደኣ ክዋረድ ከሎ፣ ደንቢያ እንዳበልካ ደኣ ኢሉ ጠጠው ዝበለ መንእሰይ ንሱ እዩ እቲ ወደባት ናይ ኣኮለጉዛይ። ንሱ እዩ እቲ ሓቃዊ መትኒ ናይ ኣኮለጉዛይ። ሓደ ደለይቲ ፍትሒ ተመሲሎም በቃ ሲልካ መጠኑ ዝሓለፈ፣ መጠኑ ዝሓለፈ። ምኽንያቱ ኣብ ኣኮለጉዛይ ብዙሕ ታሪክ እዩ ዘሎ። ታሪክ ጅግንነት ኣሎ፣ ታሪክ ክድዓት ኣሎ፣ ታሪክ ዝተፈላለየ። ክግርመካ በኣኮለጉዛይ ብዙሕ ታሪክ እዩ ዘሎ፣ ብዙሕ ታሪክ እዩ ዘሎ። ሕጂ ነዚ እዚኣ እንታይ እያ ትገብር ዘላ ማራናታ መሲልካ ሓሳባ ሸይጣን ድያ ከይዳ? ኣብዚኣ ኣነ ኮነ ኢለ እከታተልዎም ይርእዮም ነይረ። በቃ ኣነ ዝፈልጦም ደቂ ክትዘራረብ ኣይትኽእልን እያ። ብፅብፅ ሓሳብ እወ፣ ኣብዚኣ ሓሳባ ሸይጣን ድያ ክትከይድ? ኣብዚኣ ማእለያ ዘይብሎም ደቂ ኣኮለጉዛይ ኣንቲ ሓሳዊት ይብልዋ ነይሮም። በቃ ኣብዚኣ በላሕቲ መንእሰያት ዝሪኦም ዝነበርኩ ማለት እዩ። ኣንቲ ሓሳዊት ይብልዋ ነይሮም። ሕጂ ህዝቢ ኣኮለጉዛይ ተተንኪፉ ኢልካ ዘይኮንካ ነቲ ቅዲሙ ዝትከፍ ዘሎ ሕብረተሰብ ግደፎ እሞ ንግደፎ ደሓን በቃ ህዝቢ ሓማሴን ባዕላ ቅድሚ ኣርባዕተ ሰሙን ስብለካ ስእለይ ገቲራሲ ሸውዓተ ዓንሰባ ዶ ገለ ዶ ገለ ዶ እንዳበለት ሓመድ ትገብሮም ነይራ። ኣነ ህዝባይ ሓመድ ትግበሮም ኢለ፣ ዋይ ግርም በልዮም ኣልጊብ ክበልዮም ኢለ ይፅሕፈላ ነይረ። ሕጂ እዚ ረኣያ እሞ ክብለፁ፣ ረኣዮም ክብለፁ። እወ። ሕጂ ደሓን እቲ ዝኾነ ነገር ባንግላዴሽ፣ ወዲ ባንግላዴሽ እንዳሸነላ ሓሳኽ። እታ ንሱስ ባዕልና እውን ሓሚቕናየን እናሰበሉ ባ። ንሱስ ባዕልና እውን ሓሚቕናየን እና። እዛ ኩላ መንእሰይ ትግርኛ መሸኒታ ክትደርስ ፅናሕ እሞ። ፅናሕ እሞ፣ ፅናሕ እሞ፣ ዓባይ ትግራይ ኢለ ይፈልጥን። ፅናሕ ኣባታ ጎይታ። ኣነሲ ይብለካ ኣለኹ። ዘይተባህለ ዝበሃል፣ ዘይተዘርበ ዝዝረብ፣ ሓሳውን መላኽዕን ሰብ ክፀልእ መዓት እዩ። እመነኒ። ብራቮ። ዓባይ ትግራይ ኩሎም ይፈልጡን እዮም። ዓባይ ትግራይ ሲ ኣይተድልን፣ ዓድና ደኣ ተኸባቢርና ደኣ እየ ዝብል ከማን እመነኒ። ኣነ ትግራዋይ እንትብልካ ግን ኣይሕፍረካን እዩ። ትግራዋይ ኢኻ፣ ተዛራብ ትግርኛ ኢኻ። ኖ ኖ፣ እሱ ሺ ኣይኮንኩን ዘሎ ትሕቶ። እቲ ዓባይ ትግራይ ኢልኒ፣ ዓባይ ትግራይ ኢኻ ትሰርሕ ነርካ ገለ እያ ትብለኒ። ሓሳዊ ገጽክን ትርሓቕ። የሕዋታ እንዲዮም ኣብኡ ጠብለቕለቕ ኢሎም ነበሩ። ንዕኦም ዘይትነቅፍ ግዳይ ሃላይ። ኣለዲኣ ትፈልጥ ሽቓቕ። እወ በቃ ኣንታ ወዲ ሕኸኸኒ ክሓከና ክሓከካ እዮም ዝብሉ። ኣነ እታ ትገርመኒ ሲ ሕኸኸኒ ክሓከካ ኣብ ፖለቲካ ኣይሰርሕን እዩ። ረዲእኩም ኣሎ ክትፈልጥዎ ዘለኩም። እቶም ቀንደም፣ እወ በዘን እዘን ኣሕዋትና ኣይትፅረፍዎን። ደስ በለ ሓወይ በቲ ክሳየን ጌርኩም ሲ ፃዕዳ ኣንታ ሒዝዋ ደይ ክብራና እንደ ኮይና ኣንታ ጎይታ ኣነ ደኣ ክገርመካ ክፈትዋ ኣይኮነን። ኣብዚ ንሰርሓሉ ጉዳይ ፅንሑ። ኣብዚ ንሰርሓሉ ጉዳይ ኣብዚ ንሰርሓሉ ጉዳይ ኣሎ። ብሓፈሻ ተዘይኮይኑ ክመሃራሉ ዘለዋ ብውርቂ ሓንጎለን ንጎድአን ኣለና። ደሓር ከዓሲ ጓል ኣንስተይቲ ፈትያ ኣይኮነትን ሓዳር ትገብር፣ ፈትያ ፀሊኣ ኣይኮነትን ሓዳር ትገብር ማለት እዩ። ሕጂ ፃዕዳ ሒዛትልያ ፅባሕ ንግሆ ዘኹርዕ ወዲ ሓወቦኣ ሒዛ ናብራ ፅቡቕ ባንግላዴሽ ኢሎም ካ ተኸስታ ባንግላዴሽ። ከመይ ገይሩ ረኺብዋ? ትቆረፃ ድዩ ትቆረፅ? ከመይ ድዩ ረኺብዋ? እዛ ትመስል ቆልዓ ትቆረፃ ድዮም? ኣታ እዞም ከምዚኦም ንዓይ ባኸም ባይትበሉ በጃኹም ናኩ። ኣነ ብጣዕሚ እየ ልበይ ዝሓምም። ፃዕዳ ሒዝዋ ገለመለ ከምዚ ባይትበሉና በጃኹም። ኣነ ይሕመኒ። ከምኡ ብጣዕሚ እዩ ዝሕመኒ ክገርመኩም። እዚኦም ፃዓዱ ይኮኑንሲ በቃ ኤርትራዊት ኣስላማይ ሒዝዋ ተዛራቢት ትግርኛ እዚ ኦርቶዶክስ ኣስላማይ ሒዝዋ ኣይድቅስን እየ ክገርመኩም። እንድዒ ገለ ዓይነት ሕማም ኣለኒ። ኣይድቅስን እየ። እንታይ ፈሊጠላ ኢልካኒ ኢኻ? ሕጂ ሲ እዚ በቃ ብኸምኡ ይተብሎን በጃኹም ናኩም እዘን ኣሕዋትና ብኸምኡ ብፍላይ ድማ ኣክቲቪስት ዝኾና ኣሕዋትና ከምኡ ክኾና ኣይብለንን። ግን ማለት ሲ ኣለካ ቶታል ኣፀራርፋ ክፀርፋ ይግባኣካ እዩ። ቶታል ማለት ሲ ቁሩብ ክትንክፋ ዘይክእል እምበር ፃዕዳ ሒዛ ከምዚ ሒዛ ከምዚ ቢላ ግን ካብኡ ነውፅአን ስለ ዘለና ኢና። ኣሕዋተን ይፈትዋ ይምርዓዋ ኣለዋ። ሎሚ ሪኢኹም ኣብ ቲክቶክ እንድሕር ሪኢኹሞ ሰበይቱ ሒዙ ቲክቶክ ስእሊ ተሳኢሉ ዝመፅእ መንእሰይ ትግርኛ ይነበረ። እዛ ኩላ ሕጂ ናብራ ሓዳር ጥዑም ምዃኑ ለሚዶም ኣሚነይ ገለ እንዳበሉ ኩሎም ንሰንስቶም ተተሰኣኢሎም መፁና ኣለዉ። እዚ እኳ ዓብይ ሞያ እዩ ተገይሩ ዘሎ። ሕጂ ነቲ ኩሉ ነገር ነዚ ኩሉ ኣይትተንክፍዎ። ፃዕዳ ሒዛ ከምዚ ቢላ ኢልኩም ኣይትተንክፍዎ። ፅባሕ ንግሆ ወዲ ሓወቦኣ ክትሕዝ ምዃና ንኣምን ኢና። ሕጂ ሃገራዊ ተመሲልካሲ ቁርብተይ ኣውራጃዊ ምዃንካ የንቅፈካ እዩ። ሕጂ ብዚኣ ደቂ ኣከለጉዛይ ይሪኦም ነይረ። በቃ ይፀርፍዋ ነይሮም፣ ኣንቲ ሓሳዊት ይብልዋ ነይሮም። ሕጂ ህዝቢ ኣከለጉዛይ ከዓ ጎራሕ እዩ። ህዝቢ ኣከለጉዛይ ብጣዕሚ ብጣዕሚ ተዋፅኦ ይፈልጥ፣ ዘይተዋፅኦ ከዓ ይፈልጥ። ሕጂ እንታይ እዩ ዝብል ዘሎ እቲ ህዝቢ? ኣብቲ ማእከሉ ኣቲኻ እንተሪኢኻዮም እቶም ኣክቲቬት ገዲፍካ በቃ ይፈላልዩና ኣለዉ። ፅባሕ ንግሆ ሰረ ይፈልዩና ኣለዉ፣ ሓማሴን ይፈልዩና ኣለዉ፣ ንሰስላም ይፈልዩና ኣለዉ። ፅባሕ ንግሆ መዓልካ ሓደርካ መበል ይብልናን። እዚኦም ሓሰውቲ እዮም። ንኣሕዋታ ገዲፋ ሕጅስ ብዛዕባ ህዝባዊ ግንባር መን እዩ ዘነኣእሶ ዝውዕል ዘሎ? እዚ ኩሉ መንእሰይ ኣከለጉዛይ ዶ ኣይኮነን ንህዝባዊ ግንባር ከነኣእስ ዝውዕል ዘሎ? ሽፍታ ክብል ዝውዕል ዘሎ መን ድዩ? ንመጀመርታ ግዜ ማስቲካ ካብ ስውኣት ከብፅእ ዝበለ መን ድዩ? ወዲ ኣከለጉዛይ እንድዩ። ኣንታ ኣሕዋቶም ገዘ ይነቕፉ እዮም። ኣነስ ግርም እኳ ዝብለኒ እንዳ ሓሳብ እዚ። ኣንታ ከምዚ ዘይምጉት እዩ ዝመስሎ። ኣየናይ ሰረወታ እዩ እስኪ ንስውኣት ክስታይ ዝገብር? ኣየናይ ሰረወታ እዩ እስኪ ብዛዕባ ህዝባዊ ግንባር ታሪክ ሕማቕ ክዛረብ ዝኽእል ወይ ከዓ ወዲ ሓማሴን ወይ ከዓ ኣስላማይ? እዛ ኩላ መንእሰይ ኣከለጉዛይ እኳ ብዛዕባ ናይ ህዝባዊ ግንባር ናይ ሸፋቲ እዩ፣ ሽፍትነት እዩ። ኣብታ ርእስቲ ንመለስ ጎይታ ባዕላ ትፈልጥ ሓሳኽ። ንዓ ነታ ርእስቲ ቢራ መፅያ። ንዓ ተዛረቡ ደሓን። መዓት ደቂ ሰራየ ኣለዉ፣ መዓት ኣስላም ኣለዉ። ኣይናይ ኣስላማይ ንህዝባዊ ግንባር ኣሚኑ ዝፈልጥ ወይ ሕጂ እንታይ ድዩ ብዛዕባ ንሳ እሞ ተዛረቡ። እታ ርእስቲ ዳይቨርት ገይራትና በጃኹም ኣብኣ ንመለስ። ግደፍዋ ነዚኣ ሜንታል ኣይትሰምዕ፣ ክብረት የብላ፣ ገለ የብላ። ስምዒ ኢልካ ኣይትሰምዕ፣ ግደፍ ባዕላ እዚኣ ትፈልጥ። ሕጂ ብታ ርእስቲ እንተተመለስና ጎይታ ፅቡቕ እዩ። ቢቡ እውን መፂካ ስለ ዘለካ ኣንተ ወይ ተኮሊፍካ ኢኻ። ሕራይ ናባኹም ትገድፈቲ ቃል። እንታይ ነራ ብድሕሪ እንታይ ሰብኣይ ሓፍቲ። ኖ ኖ፣ እዚ ጭውነት፣ እዚ ቅንዕና ኣብ ሕብረተሰብ ምህላውሲ፣ እዚ ልኽበጣ ገለመለ፣ ካልኣይ ድማ እዚ ምስሉይነት ገለ ኣብኡ ኢና ንገርና። ያ እዎ ሎ እቲ ኣታ ኣድሚን ምሃበኒ ክውድኦም እዮም እዞም ቅጭ የምፁለይ ኣለዉ። እንታይ ኣታ ጀነራል ሙሌ ዳ መፂኡ እዩ። ሕጂ እዎ እቲ ጭውነት ሲ ካብቲ እንታይ ሽም እዩ፣ ካብቲ መሰረት፣ ካብቲ ፖለቲካ ኣናዳድቓ ክመፅእ ፀኒሐ ኣብዚ 13 ዓመት 14 ዓመት ዝገበረ እዩ። ተረዲካ? ገለ ኣለዉ እዞም ናይ ኣውራጃታት ኣለዉ። ሕጂ ናይ ምምጓስ እዚ ከምዚ ኣለዉ ሃብታማት፣ ድኻታት ከለዉ ሃብታማት ክበሃሉ ይደልዩ፣ ጀጋኑ ክበሃሉ ይደልዩ። በቃ ንስኹም ኢኹም ሓያላት፣ ከማኹም የለን፣ ንስኹም ገለ ከምኡ ዝለመደ ኣለዉ። ተረዲካ? ከምኡ ሕጂ ናይ ከምኡ እቲ ናብ ገለ ዘውደቆ በቃ ኣለዉ። ናብ ካሊእ ኣድነት ኣንነት ኣውሪድዎ። ሕጂ ክንቀፉ ከለዉ በቃ ምፅዋር ዝስእንዎ ኣለዉ። ስለዚ እቲ ቅንዕና ነቲ ናተይ ሕብረተሰብ እዩ ትብሎ፣ ናተይ ህዝቢ እዩ ትብሎ ሲ ቅንዕና ክህልወካ ኣለዎ። ይኽፋእ ይፀብቕ፣ ወላ ይኽፋእ ወላ ሕማቕ ንሕማቕ ሲ ሰብ ካይፀርፈኒ ገለ ኢልካ ስቕ ክትብል የብልካ። ሰብ ካይፀልአኒ ይፅላእኻ። እቲ ጭውነት ሲ ናይ ብሓቂ እቲ ጭውነት ኣብቶም ኣቦታትና እምበር ምዳን ኣብዚ ስደት ዘሎ ገለ ዘሎ ሲ እቲ ጭውነት ኣጥፊኦሞ እዮም። ኣብ ሓሶት በቃ ዘይንስኻ ምምሳል፣ ውሽጥኻ ካሊእ፣ ውሽጦም ካሊእ ይብሉ፣ ኣፎም ከዓ ካሊእ ምባል ከምኡ እዩ ፀኒሑ። እዚ ከዓ ክዕረ ኣለዎ። ናብቶም ኣቦታትና ኣብቲ ክብርታትናስ ክምለስ ኣለዎ። ንሓሳዊ ሓሳዊ ትብሎ፣ ንኣውራጃዊ ኣውራጃዊ ትብሎ፣ እንታይ ሽግር ኣለዎ? ስለዚ ሲ ኣታ በልዎ እንዶ ፀሓፍሉ፣ ዮናስ ማስቲካ ሰራይ በሎ ይብሉኒ። በልዎ ባዕልኹም መፂኹም እንዶ ተማገቱ። ኣነ ነው ዛረብ። ኖ ኖ፣ ካብቶም ኣኮለ ግዛይ ዝመፁ፣ ካብቶም ክስታይ እዩ፣ ካብቶም ባርያ እዩ፣ ካብ ኣኮለ ግዛይ ዝመፁ። ደይብኩም ዶ መፁ፣ ደይብኩም ተዛረቡ። ኣብዮምና እንታይ እዮም ዝብሉ ዘለዉ? ደቂ ባሕሪ ህዝቢ፣ ደቂ ባሕሪ ሃቡና እንታይ እዮም? ኣብዮምና ሕጂ ስወልዎም ይዕገርግሩ። በቲ ኮይኑ በቲ፣ እዚ ሃለውለው ሃለውለው ምባል፣ ሕፅቦ ናይ ነብስኻ ዘየፅረኻ ሕፅቦ ካልኦት ክትሓፅብ ህየሳን ህልወሳን ምኻድ ከይድታት ሕኒኡ እንታይ ዓይነት ፍዳይ ማህረምቲ ይመፅእ ንፁር እዩ። ሕጂ እዞም ኢልኩም ኮለል ወዲ ኮለል ትብሉ ዘለኹም ኣብዚ ኮመንት ወዲ ኮመንቲ እንዳጨረምና ነጭርመኩም ኣለና። ፀገም የብሉን። እንዳኸድካ ምኻድ ኣለና፣ ነጭርመኩም ኣለና። ፂርኩም ብራቮ ብራቮ። በዚ ኮይኑ በቲ እዚ ሰረወታይ ትርእይዎ ኣለኹም ኢኹም። ብሓፂሩ ዕጥቂ ዓጢቑ ዝናሩ ዓጢቑ ምንሽሩ ወልዊሉ እንዳጨረመ እዩ ዝርኢ ዘሎ። ብሓፂሩ እንዳጨረምካ ምኻድ እዩ። እዚ ከዓ ካብ ፌደራል ኣያና መራሒናን ወርቂ ዝተዋሃበና ትእዛዝ። ስዕረና ስዕረና ኣይኮንና ንዛረብ ዘለና። ሕብረተሰብ ሓሳቡ ክገልፅ፣ ሕብረተሰብ ተሓባቢሩ ፅናሕ ባ፣ ሕብረተሰብ ሲ ተሓባቢሩ ሓሳቡ ክገልፅ ኢኻ ትደሊ። እንታይ ማለት እዩ? ኣንፃሩ እሞ ብለካ እዚ ምሳይ ዘይሰማማዕ ምሳኻ ትሰማማዕ ገለ ይኮንካ እንተምፅእ ዝኾነ ሰብ ኣምፅእ እሞ እቲ ሕብረተሰብ ሓሳቡ ክትሕመና ይደሊና ክጉሕፎ። ክልቲኦም ክትሕሙና፣ ክልቲኦም ደይም ክትሕሙና። ዋ እሞ በቃ ነቶም ደቂ ፋፋ ገለ ጥራይ ምፃዮም፣ ነቶም ደቂ ዓድኻ እንታይ ኣለኒ ዳ ነብስኻ ዝዛረብ። ኣንተ ፋፋ ይትፈትዋ ዓዲ ሓምሊ። ስማዕ፣ ቀጽል። እንታይ ደሊ ሽግር እዩ? ብዓሌት ጌርኩሞ፣ ብወለዶ ገለ ጌርኩሞ ሕቶ ሃገራውነት። ቀጽል ብሮ። እዚ ደኣ ኣሕሪርና እንዲ ሕርር እንዲ ሕርር። ሓደ መዓልቲ ጥረግ ከብሎ ባዕለይ ካብ ሜሮን ሓንቲ ሩሽ ናይ ባዕለይ። እንታይ ገይርካ? እንታይ ገይርካ? ቶሮስ ሓቂ እዩ ዝዛረብ። ኣነ ንዓኻ እየ ቶሮስ ኣይበልኩ፣ ንዓኻ እየ። ኣሃ፣ ንዓይ ዳ፣ ቀጽል። ንዓይ ዳ ነቦኻ ባህታ ሓጎስ ዝሰረረ ደይ ያዕ ደይ በልካ። ሜሮን። ግደፈኒ ይብለካ ኣሎ ባህታ ሓጎስ። ኣታ ሜሮን። ቀጽል በል፣ ቀጽል ኣታ ጀልጃል። ቀጽል ስራይ። ሕተቶ እስኪ። ሕተቶ ብሮ። ሕቶ ኣለካ? እንተ ሓወይ ሕተት እባ፣ ኣይትሓትትን እያ? ኣውፃኢ፣ ኣውፃኢ፣ ኣውፃኢ። ሶሪ፣ ሶሪ። ጽንሓኒ፣ ኣብዚ ኣሎ ሳሪ ዝበሃል። ኣምፃዮ ንቶረስ፣ ኣምፃዮ ንቶረስ እሞ ሰላም ኢልና ንከይድ። እንታይ ትሰማማዕ ገለስ? ምሳይ ተሰማሚዑ ይፈልጥ ንቶረስ ገርመካ። ንዓይ እሱ እዩ ቶረስ፣ ክመጣ ይጭፍጭፈኒ። ቶረስ ሃገረ ሓማሴን ዝብል ስቕታ ሰይ። ዋ፣ ሃገረ ሓማሴን ኣንታ ወዲ ካብ ጫፍ ንጫፍ እዩ። እንታ ጥዑይ ዲኻ? ንዓኻ እኮ ጫፍ ንጫፍ ተኾይኑ ሃገረ ሓማሴን ጸገም ባህሊ የብሉ። ንቕበሎ። ወ ጫፍ ንጫፍ እዩ። የስ። ካብ ጫፍ ንጫፍ እዩ። የስ። ከም ኤርትራ ዝተመሓደር ተኾይኑ ንቕበሎ ጸገም ባህሊ የብሉ። ኤርትራ ከላ ግን ካልእ ዘመሓየኽ የለን። መሓየሽ የለን። ኖ፣ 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 ኖ። እታ ሃገር፣ እታ ካብ ራስ ቄሳር ክሳብ ራስ ድሜራ እዩ። ሕጂ ንግዚኡ ካብ ራስ ቄሳር ክሳብ ራስ ድሜራ እዩ። ድሕሪ ሕጂ ግን ኢድና ምስ መልኣልና፣ ኢንተርናሽናል ሰራዊት ምስ ኣምፃና ደሴትና ደሴት ሓንሽ ከነምልሶ ኢና። ስጋዕ ከሰላ ዘሎ ቦታና ከነምልሶ ኢና። ከምኡ ክንብል ኣለና። ዓቕሚ ተረኺብና ነምልሶ፣ ዓቕሚ ተደይረኸብና ከዓ ንወለዶታትና ከምኣ ነሕልፈሎም። ጨርፊ ገዲፍካ። ሰላም ሰላም። ደሳለ፣ እንታይ እዩ ሽግርካ? መርሓባ ኤልያስ። ኤልያስ ኣይትበለኒ፣ ክእልሰከ ክርሽነከ ደሳለ። ሕጂ እንታይ ክብለካ ደለ ሜሮን፣ ኣብዚ ገዛ የቲኻ ኣይትዛረቦ ገለገለ ዝብሉኻ ንደሳለ 18 ስለ ዝመላእኻ ደስ በለካ ክትገብር መሰልካ እዩ። ተደሊኻ ደሳለ እትዎ፣ ተደሊኻ ደብረፅዮን እትዎ፣ እዚ ናትካ ጉዳይ እዩ። ተረዲኻና? ኣነ ዝብለካ እታ ወዲ ብፁፅ ደሳለ ኮተሊኽ ዝበሃል ከይትፀርፍ ነጊረካ ኣለኹ። ኣብ ሰዓት ትገብሮ ኣለኻ፣ ፅቡቕ ኣለኻ፣ ንፉዕ ኣለኻ፣ ወዲ ከልቢ ፅቡቕ ኣለኻ። ኮተሊኽ ዝበሃል ፀርፍ ግን ሽወረን መፂአ ክቐትለካ እየ። ነጊረካ ኣለኹ። ብከልቢ ናይ ብሓቂ ነበር ኣያም ኮተሊኽ። ኣይ ሻዕብያ ዓፋ። ስማዕ እንዶ። ናይ ብሓቂ ደሳለ ብልቢ የብለካ ኣለኹ። ካበይ ሓልፍ? ሻዕብያ ዓርኪ ተባሊ ሻዕብያ። ወሪደልካ ኣለኹ በቃ ሕጂ ያላ። ንመጣዓቢት ተስሓብዋ ሜሮን፣ ንሓኒ ተስሓብዋ። ሻዕብያ ያ ኩልኩም ስምዑ፣ ኣንቱም ፋፋ ከም ሻዕብያ ኩኑ። ራዮ ከም ሻዕብያ ክትኮኑ ኣለኩም። ዞ ኢልኩም ምን ኢና ኣይትበሉ። ፋፋ ይበል መስለኒ እዩ። ኣታ ሰሓቦ ንሓኒ ቃዛዊ። ኣታ ኣቦ ኣታ ነዛ ሃኒቹ ብሎክ። ኣታ ኣቦ ኮይንካ ራስፍ። ንኻ ዝገብር ኣቲኻዮ። ንመን ነዚ? ሳምሪ ሚት ኢሎም ኣለዎ እሞ ምለስኒ። ኣነ ሚት ኢለካ ባይዘወይ በዚ ምኽንያት እዚ። ደሓን ሚት ምለስኒ፣ ምለስኒ ሓንሳብ። ኣይመልሰካን እየ፣ ሶሪ። ኣንቲ ምለስኒ። ንሃኒ መታዓቢተ መለስ የእትዎ። ደሓን ሓንሳብ ሓሳብ ከፍስስ፣ ሓሳብ ከፍስስ ሓንሳብ። ኦኬ ተዛረብ። ሕጂ እንታይ ድዩ መሲልኩም ኣሕዋት ኩላትኩም ማለት እዩ ኣብዚኣ ዘለኹም ዋላ ሓንቲ እንዲኹም ጥቕሚ ዘይብልኩም። እዚ ደሳለ ትበሃል ዘለኻ ኣምሓራይ እንዲኻ፣ ደስ በላ ኾ ነይርዎ ስምካ ኤርትራዊ ተኾንካ፣ ኣምሓራይ ኢኻ ንስኻ። እዚ ትሓትት ዘለኻ ገለ ከዓ ዋላ ሓንቲ እንዲ ቁም ነገር ዘይብልኪ። እዋ ሰልችና እኮ በቃ። ሕጂ ንስኹም ከዓ ብዛዕባ ኣውራጃ ክትዛረቡ ሰብ ሰልችዋ፣ ካልእ ጉዳይ ኣጨኒቕዋ። ንሃኒ ቃዛዊ የእትዎ ሜሮን። እንተርስ እትዎ፣ እንተርስ እትዎ ጎይታ። ሓራይ ጠዋል ጠዋል ሰሚዕናካ ጎይታ። እትዎ እንተርስ። ንሃኒ ቃዛዊ የእትዎ። እታ እትዎ እንተርስ ሰላም ኢልና ንከይድ። በዚ ኣጋጣሚ ማለት እዩ ሻዕብያ ዓርከይ፣ እታ ወዲ 18 ዓመት ኣኺልካ ስለ ዝኾንካ ከም ድሌትካ ክትገብር መሰልካ እዩ ዝብል ብጣዕሚ ኣስሒቓትኒ። ብጣዕሚ ዓርከይ። ያ ጀማዓት እንታይ እስኪ ደቂ ዓበይቲ፣ ንሰብ ብፀርፊ ገለመለ ተረዲእኻ ዝብል እንድዒ ወላ ሓደ ክስታይ የብለይን። ሓቂ ሓይሽ ከም ደሳለ ዝተፀርፈኻ ሰብ የለን ኣብዚ ቲክቶክ። ግን ወላ ሓደ ካብቲ ናቱ ዕላማ ነቕ ዘብሎ ሰብ ኣይረኣኹን። ንትርፎ መልሲ ክገድድ እንተዘይኮይኑ ማለት እዩ። ብስነ ሓሳብ ክንምጉቶ ደኣ ዘይንኽእል ንምንታይ? ማለት ብስነ ሓሳብ ንኣብነት ዓማት ካብ ጫፍ ካብ ራስ እዚ ክርስሽን ጥራይ፣ ክርስሽን ጥራይ። ወላ ሓደ ካሊእ ክገብሮ እቲ ስለ እሞ መን እዩ ክርሽኖ? መን እዩ? እንታይ ፍጡር እንታይ ኣብ ቲክቶክ ዶ ክርሸን? እንታይ ብስነ ሓሳብ መጉቶ። ብዙሕ ክትፀርፎ ትኽእል ኢኻ እኮ፣ ክትዝንጥሎ ትኽእል ኢኻ እኮ፣ ብዙሕ ነገር ክትብሎ ትኽእል ኢኻ። ግን ክትፀርፎ ኢኻ ትኽእል እምበር ክትንክፎ ኣይትኽእልን ኢኹም። ግን እስኪ ብስነ ሓሳብ ተረዲኻኒ? ንኣብነት እዚ ሓማሴን ሲ ካብ ራስ ቄሳር ክሳብ ራስ ድሞይራ ነይሩ ገብለኩም። እዚ መዓስ እዩ? ቅድሚ ኤርትራ ምባላ ብፅዋዕ እዩ እዚ ኢልካ ተረድኦ። ተረዲኻኒ? ዝርዳእ ተደኣ ኮይኑ ማለት እዩ። ኦኬ፣ ከምኡ ትበሃል ነይራ። ኦኬ፣ ባሕሪ ነጋሽ ከምኡታት ትበሃል ነይሩ። ተረዲኻኒ? ንዓና ዘገድሰና እቲ ንዓና ዘገድሰና እቲ ቀንዲ ፖይንት እንታይ እንተልካኒ፣ ድሕሪ እቲ 30 ዓመት ተጋዲሎም ዘምፅዋ ሃገር ንዓና ተገድሰና። ናይ ቅድሚ ዝነበረ ጉዳይና ኣይኮነን፣ ኣይኮነን ድዩ? ስለምንታይ? ኦኬ፣ እቲ ቅድሚ ሕጂ ዝተዛረቦ ነይሩ። ተረዲኻኒ? ጌጋ ሓራይ ጌግኡ እንተዘይኣምን እንተኮይኑ ጌግኡ ከም ዝኣምን ትገብሮ። ንኣብነት እቲ ኣስላማይ ወይ ክኖማ ገለመለ ኢሉ ተዛሪቦ ዝነበረ ክደግሞ ዘይደሊ ማለት እዩ። ምክንያቱ ነታ ሃገር እዮም ወዲቖምላ። ንሓማሴን ክነብር ወይ ንእኩሎ ግዜ ወይ ንሰራይ ክነብር ኢሎም ኣይኮኑን ወዲቖምላ። እታ ሃገር ሲ ማዕረና እያ ትምልከቶም። ንስለ ሃገሮም ክብሉ ወዲቖም ንሳቶም ከዓ። እምበር ከምዚ ገለመለ ኣምፂኦ ዘሎ ሓሳብ ብሓሳብ ደኣ ኢና ክንምገቶ ንኽእል እምበር ከምዚ ብፀርፊ ብምዝንጣል ገለመለ ገለ ከምዚ ስእሊ ገምጢልካ ገለመለ እንደ ኣነ መሊሱ ክገድ እንተዘይኮይኑ ተረዲኻኒ? ሓውኻ ኤርትራዊ ክሳብ ዝኾነ ተረድኦ ጥራይ ዘለካ ዝብል ኣተሓሳስባ እዩ ዘለኒ። ወይ ከዓ ኣይትእትዎ ገዛኻ፣ ወይ ከዓ ኣይትእትውዎ በቃ። ካብ ትፀርፉ ኣይትእትውዎ በቃ። ስለምንታይ ዳሞ ኣነ ዓርከይ እታ መፍትሒ ክነግረካ፣ ኣብ ደገ ኤርትራዊ ክኣቱ የብሉ። እሳ ጥራይ እታ መፍትሒ። ዋ፣ እኒኻ እንዶ ኩርሲ ሂብካ፣ ባዕልኻ ኩርሲ ሂብካ፣ ሽጉጥ ሂብካኒ ከለኻ ንካልኦት ኣይተእትውዎ ትብል። ዋይ ሽግር። ኣነ ካብ ሊብያ ኣእትወኒ። ኖ፣ ኖ፣ ደሓን፣ ወይ ከዓ ካብ ፀርፎ ሲ ክትእትዎ የብልኩም። ንምንታይ ሞ ትፀርፍዎ? እዚኣ እኮ እያ ሞታ ዘረባ። ተረዲኻኒ? እወ፣ thank you፣ ሕጂ ክዘናጥሉ ከዓ ገለ መፅና። ብስነ ሓሳብ ክኸውን ክኽእል ኣለዎ። ነገራት ሲ በቃ፣ ሓሳብ ብሓሳብ ክኸውን ክኽእል ኣለዎ። ሓሳብ ዘይክእል ተኾይኑ በቃ ጠጠው በል፣ ኮፍ ይበል፣ በቃ ይስማዕ። Thank you, thank you። ስማዕ ኣለኹ ዶ ሜሮን? እወ። ስማዕ ኣለኹ ዶ? ደሓን፣ ዛሃኒ ዝብላ ዘሎ፣ ደሓን፣ ዛሃኒ ዝብላ ዘሎ ሲ ሎጂክ እያ። ሓደ እታ ዝደውለለይ ኣሎ ማእከላይ። መርሓባ፣ መርሓባ፣ ሜሪ። ኣቦ ስተዲ፣ እንታይ ዶ ኮንካ ደኣ ቀፂዕኻና ፀኒሕኻ? ኣነ ቶረስ ዓርከይ። እሺ በል። እስኪ ተዛረቡ ጎይታ ኮቲብ። እወ፣ ደሓን። ሓደ እዚ ዛሃኒ ዝበላ ሲ ከተስምሩላ ኣለኩም። ከም ሃኒ ገይሩ ዝፀረፈና፣ ከም ካልኦት ገይሩ ዘዋረደና ዋላ ሓደ የለን። ግን እንታይ ኢና ንኸውን? ኣይንሕዘሎምን። ምክንያቱ ደቂ ሃገርና እያ፣ ፈቲና ፀሊእና ምስኦም ኢና ክንረዳዳእ ዘለና። ብሓሳብ ክንስጋብ ንዛረብ፣ ኮፍ ኢልና ስጋዕ ንረዳዳእ ግዜ ጥራይ ኢና ንፅበ። ብምርድዳእ ጥራይ ኢና ከዓ ክንተኣራረም ዘለና ኢልና ኢና ንኣምን። ተፀሪፍካኒ ትፅረፍ። ኣብዚ እዚ ፀሪፍኩም ገለ መለ ንዝኾነ ሰገጥ ተብልዎ የለን። ኣምበሺ እምበሺ መመሊሱ እዩ ናይ ልቡ ዝዛረብ። ብምኽንያት ገይሩ ናይ ልቡ ዝዛረብ። ካልኣይ ድማ እታ ሃገር፣ ሃገር ሓማሴን ካብ ጫፍ ንጫፋ እንተበልና እብለካ ኣለኹ። እቲ ሽማ እንታይ እዩ ዝሕመኩም? ናይ ቀደም ሽማ እዩ። ኣቦታትና ዝመረፅዎ ሽም እዩ። ጥልያን ዝመረፅዎ ሽም ሒዝና ከማን ከድና ኣለና። ጥልያን ዝመረፆ ምሕደራ ብኣውራጃውነት፣ ብፕሮቪንስ ከማን ተሰኪምናዮ ንኸይድ ኣለና። ናይ ኣቦታትና ንሰከም፣ ናይ ኣቦታትና መላጉም መበገሲና ንግበር እንተበልና ዝኾረየኩም እንታይ እዩ? ክትኩሪ የብልኩም። ተቐበልዎ። እዚ ሃገርኩም ሃገረ ሓማሴን ተቐበልዎ፣ ናትኩም እዩ። ሓማሴን ድማ ንኩሉ ኣብቲ ሃገር ዘሎ ካብ ጫፍ ንጫፍ እያ። ካልኣይቲ እዛ ኩናማ ገለ ዝበሃል ብዙሕ ግዜ ተዛሪበላ፣ ግን ኣነ እቲ ቆራሪፅካ ዘረባ ስለ ዝፀልእ እየ ኣነ ብዙሕ መልሲ ዘይሂበሉ። እቲ ኩናማ ገለ ኢልና ተዛረብናዮ፣ ንሓደ ኩናማ ቻለንጅ ንገብር ነርና። እዚ ህዝቢ ትግርኛ ሃገር ክመርሕ ኣይክእልን፣ ስደተኛ ኢኹም፣ ቀዳሞት ንጉስ ባዜን እዩ። እዚ ትብልዎ ዘለኹም በለው ከለው ዶ መጠራ ዶ ገለ ሓሶት ገለ ብለኒ ነይሩ። ሚት ግበሮ ተረሰይ። ኖ፣ እቲ ህዝቢ፣ ህዝቢ ትግርኛ ፕራውድ ህዝቢ እዩ። ወዲ ኣባታዊ ስርዓተ ክብርታት ድማ እዩ ዘሎ። እዞም ድርባያት ኢሊታት እዮም ክመርሑና ዘይከኣሉ። ሴም ታይም ኣብ ኩናማ ድማ ምስ ናይ ተጋሩ ሸፋቱ ተናቢቦም ንህዝብና፣ ህዝቢ ኤርትራ ፈንጂ ዝትኩሱ ነይሮም እዮም፣ ዝሰርቁ ነይሮም እዮም። ንሕና ኢለ፣ ንሕና መን ማለት እዩ? እታ ሃገር፣ ህዝባዊ ግንባር ከዓ ኣርኪብና ከም ከልቢ ንቐትሎም ነርና ኢለ እዮም። ንመን? ነዞም ሸፋቱ፣ እዞም ቡባ ዝትኩሱ ዝነበሩ፣ እዞም ፈንጂ ዝፍንጅሩ ዝነበሩ ኣብ መዓል ጋሽ ባርካ ገለመለ። ሕጂ ነዚኣ ቆሪፆም ንህዝቢ ኩናማ ከምዚ ኢልዎ ገለ። ንህዝቢ ኩናማ ኣይኮነን እዚ፣ ንህዝቢ ትግራይ፣ ንህዝቢ ኢትዮጵያ ከማን ከም ህዝቢ ፀላኢ ገይረዮ ኣይፈልጥን። ንህዝቢ ከም ህዝቢ ከምኡ ገይረዮ ኣይፈልጥን። ኣብ ባርካ ፈንጂ ዝትኩስ ዝነበረ ኩናማ ኹን ገለ ኹን ንቐትሎ ነርና ንሕና ኢለዮ። መን እያ እታ ንሕና? ንሕና ህዝባዊ ግንባር። ሰራዊትና፣ ዓርሞሽሽ ሰራዊትና፣ ሰራዊት ህዝባዊ ግንባር። ነዚኣ እዮም ሕጂ እዚኦም ፋፋ ክጥቀሙላ ዝደልዩ ማለት እዩ። ቀጻሉና ዝብሉ። ፋፋ ኣይትበል፣ ኣታ ፋፋ ኣይትበል። ካልኣይቲ ሕራይ፣ ካልኣይቲ እዛ ካልኣይቲ ናይ ኣስላም ገለ መለ ትብል። ኣስላም ክነግረኩም፣ ባይ ዘ ወይ ፕራውድ ህዝቢ እዮም። ልዕሊኹም ልዕሊ ጡበን ዝርአ ዓፋር ሪአ ይፈልጥ፣ ማዕኮረን ዝርአ ዓፋር ሪአ ይፈልጥ። ክብርታተን ዓቂበን እየን ዝኸዳ። ሕለቶም ኣብሊዕናዮም ዘለና ንሕና ኢና። መንነትና ዘይተላበስና። ንዕኦም ክንመስል ሕለትና መሊቑና፣ ንዕኦም ንባዕሎም ሰኸም ኮይናዮም፣ ለኪምናዮም፣ ሓንሳእ ክዳኖም ንምንጥሎም፣ ሓንሳእ ቅዲ ቁኖኦም ንምንጥሎም፣ ሓንሳእ ኣፍንጫና ናተን ንገብር። ሓንቲ እስላመይቲ እስከ መስቀል ገይራ፣ ጋመ እያ ተቆኒና፣ ዝሪኣ ገይራ ትኸይድ ኣምፁለይ። ክውንነት ተቐበሉ፣ ሓቂ ተዛረቡ። ስለዚ ንዕኦም እዚ ከማን፣ ንዕኦም እዚ ክረዲት ኢና ከማን ንህቦም። ንዕኦም እዚ ክረዲት ኢና ከማን ንህቦም። ግን እዚ በቃ ፀቢብነት፣ ዓረባዊት ሃገር ምንፋቕ፣ ቋንቋ ዓረብ ምንፋቕ ገለ ኣስላም ስለ ዝኾነ ዝሓፍሮም የለን። ከማኹም ንሓፍሮም የለን፣ ኣይንፈርሖም፣ ኣይንገለን። ክላስ ከፊትካ ተዛረብ። በቃ፣ በቃ፣ ደሓን፣ ኣነ ሓፂር ሓሳብ ደለኒ። ከመይ ደሱ፣ ከመይ ቀኒኻ፣ እንታይ ክብለካ ደሱ ድብሎ ደሎ፣ ኣነ እቲ ገለ ገለ ዝሰማማዓለ። ንኣብነት ሕጂ እንታይ ይብለካ ኣሎ? ኣብ ታሪክ ደሎ እዩ። ሃገረ ሰራየ ድብል ኣነ ሕጂ ኣይሰማዕኹን፣ ተረዲኻኒ? ምናልባት ከምዚ ምስቲ ምድረ ባሕሪ ወይ ባሕሪ ነገስታት ብዙ ከተተኣስሮ ትኽእል ኢኻ። ኣብ ታሪክ ግን ኣሎ። ዋላ ኣባ ከሰተ እንታይ ይበሃል? ኣባ ሰላማ ከሰተ ብርሃን ከኣቱ ከሎ ኣብ 300ን ገለን ዓመት ሕጂ ሃገረ ሓማሴን ከም ዝብል ዝነበረ ኣብ ድኾነ ኣብ ቤተክርስትያን ድዩ ገለ ከም ዘሎ ሕጂ ኣነ ዝሰማዕክዎ ኣሎ፣ ተረዲኻኒ? ዋላ ኣብ ታሪክ እውን ኣሎ ኣነ ብገለ ዝሰማዕክዎ። እዚ ሕጂ ጸገም የለን። ካብ ሕጂ ብናይ ግሪክ ድያ ገለ ትጽዋዕ ሃገረ ሓማሴን ትበሃል፣ ሃገረ ኣከለጉዛይ፣ ሃገረ ሰራየ ጸገም የለን። ብናትካ ክብርታት ተተጸውዐት ይብል ኣነ። ተረዲኻኒ? ከምዚ ዝብሎ ሓሳብ ኣለኒ። እዚ ዝብሎ ኣሎ ኣነ ሕጂ ዋላ ሓንቲ ክቃወም ኣይክእል። ቱርኪ ሕጂ ነይራ፣ ያ ንዓ ክነግረካ፣ ቱርኪ ነይራ ሕጂ ቀይራቶ ኣላ፣ በቲ ናታ ንዓ ዝውክል ቀይራቶ ኣላ። ቅድሚ ክንደይ ኣብዚ ወርሒ ድዩ ገለ ዝሰማዕክዎ። ኤርትራ እውን ከምኡ እንተኾነ ጸገም የብለይን ኣነ። ካብ ብናይ ካልእ፣ እንታይ ይበሃል፣ ብናይ ግሪክ ካብ ትጽዋዕ ዝብል ሓሳብ ኣለኒ። ኣብዚ ሕጂ ዋላ ሓንቲ ክቃወም ኣይክእልን ኣነ። ተረዲኻ? ንምቕጻል ከኣ ኣብዚኣ ክነግረካ ደስ ሕጂ ኦፍ ወጽ። ኣብ ታሕቲ ኩኑ ሕጂ። ኣብ ታሕቲ ኩኑ። ስማዕ እንዶ ስኻ። ስማዕ፣ ስማዕ፣ ሜሮን፣ ከም ዝጻረፍ እናገበርካዮ፣ ስማዕ፣ ስማዕ፣ ኣዛርበኒ። ኦኬ፣ ተዛረብ። ክዛረብ ውዒልኩም፣ ኣነ ኣይተዛረብኩን ውዒለ። ስምዑ፣ ሓማሴን ዝቕየር የለ፣ ሓማሴን ዝበሃል የለ፣ ኣከለጉዛይ ዝበሃል የለ፣ ሰራየ ዝበሃል የለ። ኤርትራ፣ ኤርትራ ኢላ ትነብር። ሽርኩም ቦሮቆሮቆሮ ኣይትበሉ። እቲ የለ፣ ሓስሓስ የለ። ደሳለ ዝበልካ፣ ደሳለ ካብ ሜሮን ኣይትሓልፍን። ሓምሊ። ካብ ሜሮን ኣይትሓልፍን ንሳ። ናብ ሳሊ ኣይነብጽሓካን እዩ። ምሉእ መዓልቲ ትዕዲ ተባሂልካ፣ ሎም መዓልቲ መወዳእታ እንድዕዲ ተባሂልካ ዘለካ ገዛ ወዲእካ ኣለካ። ናዛ ገዛ ከይትመጽእ። ሳልሳይ፣ ሓማሴን እንተሮስካ፣ ኣንታ ሕልኩስ፣ እዚ ክትጽይቕ መጺኻ። ሓማሴን ዝበሃል የለ፣ ኣይቁበጽዎ፣ ቁበጽዎ ከምኡ ዝበሃል የለን። ተወዲኡ። ህዝባዊ ግንባር ዓጽያቶ እያ፣ ኤርትራ ትብል ሃገር ተቐቢላቶ እያ። ወዲእኹም። ካብ ህዝባዊ ግንባር ዝወጽእ የለን። ካብቲ ሕጊ ህዝባዊ ግንባር ዝወጽእ የለን። ሓፍ ዝበለ ካብ ክሳዱ ይርገጽ። ክሳድካ ምርጋጽ ጥራይ፣ ካልእ የለን፣ ወላ ሓደ የለን። ሆሮሆሮ ኣይትበሉ ሕጂ። ንስኻ ከኣ ፋፋ ፋፋ ከኣ ትብል ዘለኻ፣ ካብ ሜሮን ኣይትሓልፍን ኣንታ ገጽ ፋፋ። እሞ ፋፋ ንኽብል እኮ ዕድል ሂብካያ ኮፍ ኣቢልካያ ኣለኻ። እንታይ ፋፋ ኣይትበል ትብሎ? ሸለል በሊ ጥራይ፣ ሸለል በሊ። ኣድኪ እንታይ ክገብር እዚ? ናብ ወዲኻ በጺሕካ። ሓምሊ። ደሳለ ዝበሃል ቀዳማይ ነገር ኤርትራዊ የለን። ኣምሓራይ ጥራይ ደሳለ ዝበሃል። ክርዳእ ዘለዎ። ፋፋ ትብሉ ዘለኹም ንስኹም ተጎንቢሕኩም ወሲድኩም ኣለኹም ትርኮብ ዓሳ። ተጎንባሕ ዝብል ከምኡ ዝብል ሰብ ተጎንባሕ ጥራይ። ተጎንባሕቲ። ንባዕሉ እዩ። ኣብዚ ኤርትራ ናይ ኤርትራ ባንዴራ ጌርኩም ሃገራውነት ትመስሉ ይብሉ። ለቕለቕቲ። እንታይ ኢኹም ትብሉ? ሲኢኩም ሓተፍተፍ ትብሉ። ሓማሴን ዶ? ሓማሴን ትንበር? ዋላ እቲ ምድረ ባሕሪ ዝበሃል ኩሉ ህዝቢ ኤርትራ ዝቕበሎ ንስኹም ኣነ ንቕበሎ ኢና። ኤርትራ ካብ ኤርትራ ትቕየር የለን። ግደፋ ሕጂ። ኦረዲ ተቐቢልዎ እዩ። ኦረዲ ተቐቢልዎ እዩ እቲ ህዝቢ። ህዝቢ ኤርትራ ከም ኤርትራ ተቐቢልዎ እዩ። ዓጸቡ ሞይትኩም ብፋፋ ነብስኹም ተኪእኩም ኣለኹም ሓሶቲ። ኣብዚ ፋፋ እዚ በዓል ደሳለ እንታይ ይመስል? እንታይ ይመስል? ሃገር በትቲኖም ከመይ ጌርካ ንወያነ ትበሃል? ካልእ ዋላ ሓንቲ ዕላማ የብሎም። ሃገር ብትንትንትን ኣቢልካ ንወያነ ከመይ ጌርካ ትበሃል? ከምኡ ዝበሃል የለን፣ ኣይትሕሰብዎ። ደናቁር፣ እዞም ሳዋ ዘይወረዱ እኮ እዮም ኣሸጊሮምና ዘለዉ። ሳዋ ዘይወረዱ እዚ ፖለቲካ ዛረቡ። ክላስ የድልየካ ፖለቲካ ክትዛረብ ኢኻ። ብኻሩ። እዚ ወኻርያ ንወኻርያ ካልእ ኣዛርበና፣ ካልእ ኣለና፣ ካልእ ኣለና፣ ግደፎ። ይኺዱ እዞም ጽንሒ፣ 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 ንወዲና፣ ክንደይ ደቂቃ ኣለና? 5 ደቂቃ ኣለና፣ ንዛረቦ። 5 ደቂቃ ኣለና። ተዛረብ፣ ኩሎም ኮድ ኣለዎም። ተዛረብ፣ ሓራይ ኣነስ ኮድ ኣለዎም፣ ኮድ ኣለዎም። ፖለቲካ። ሓሳኻት። ደሳለ ከ ሜሮን ኣይትሓልፍ? ገለ ኣይትሓልፍ። ካብ ሪጋ ዘይትትዎም። ግደፍ፣ ንዑ ሪጋ ዘይትትዎም እንተኾንካ። ኣይተእትዎም ኢኻ፣ ይኺዱ። ንብል እዮም። ኪዱ፣ እቶም ናትና ጥራይ እዮም፣ እቶም ናትና ጥራይ ፖለቲካ ክትዛረብ፣ ፖለቲካ ክትዛረብ ክላስ የድልየካ እዩ። ተረዲእኩም ኣሎ? ፎሎ ከዓ በሉ፣ ፎሎ ከዓ በሉ። ዘይተምሃርኩም፣ ክላስ ዘይተምሃርኩም ፖለቲካ ኣይትዛረቡ። እቶም ሳዋ ዘይወረድኩም ኢኹም ኣውሪድኩም። ኣይትሕሰብዎ፣ ኣይትሕሰብዎ። እዚ ሲካ ትሕሰብዎ ዘለኹም። ማሰን ዶ፣ ኣብ ኩሉ ግዛይ ዶ፣ ሰራየ ዶ፣ ገለ ትብልዎ፣ ኣይ፣ የለን፣ ከምኡ ዝበሃል የለን። ኣብ ኤርትራ ከምኡ ዝበሃል የለን። ኣንታ ግደፎም ዳ። ኣብዚ ገዛ ትሪእዎ ኣለኹም፣ ትሽዓተ ብሄር ዘይኣምን ኣብዚ ገዛ ኣይኣትን እዩ ብሕጂ ከማን። ኣይኣትን እዩ። ኢላ ዓይኒ፣ ሎማዓንቲ ኢላ ዓይኒ። ነዚ በላዒ ሳዋ ክናዮ ወሪድካ ዲኻ? ኣብዚ ግጥም ኢላ። ኣቲ ሳዋ ቆልዓ ከለኹ እንዲ ወዲየ፣ እንታይ? ሳዋ ወሪድካ ዲኻ? ኢላ ዓይኒ። ኣበይ ዘሎ? ኣብ ታሕቲ ዛረብ ዘለኹ። ሳሚ ንሓመዱ። ይኣክል ኣይኮነ። ሕሪቖምኒ እንዲዮም፣ ኣወዲኦምኒ እንዲዮም ውዒሎም። ክጻወር ከሎ መዓት እዩ ተጻዋርነት ዘለኒ፣ ተጻዊረ እየ ውዒለ። ብሎካት ኣብዚሕኩሞ፣ ብሎክ ተብዝሑ ኣለኹም፣ ብሎክ ተብዝሑ ኣለኹም። ኣቲ፣ እቲ፣ ኣታ ዝወዲ ጽልልቲ ወዲዋ ብሎክ። እዋይ፣ ሳሚ ቆንጆ ብሎክ ኢልዋ፣ you know? By the way፣ ክመልሶም እየ ደሓን ኣነ። እንተ ኣሎ እንዲ? ደሳለ፣ ፊላ ዓይነ፣ ደሳለ። ፊላ ዓይነ፣ ሳዋ ዘይወረዱ እዮም ፖለቲካ ዛረብዎ። ክላስ ዘይተምሃሩ፣ ሻምናይ ክፍሊ ገዲፎም ንስደት ዝወፁ። ንፍረ ብሎክ ኢሎማ ገለ። ምለስ እያ፣ ምለስ እያ። መሊሰ ኣለኹ፣ እቶም ሰለስተ ጥራይ ኣለዉ። ልኡኻት እዮም እዚኦም። ደሳለ እንታይ ምስል ደሳለ ደሳለ ብሰራየ ብሓማሴን ኮይኑ ክብትን ብሃልቢ በቲ ኮይኑ ይብትን፣ ሓደ በቲ ኮይኑ ይብትን። ሃገር ክትብትንዋ ትቅዛ ተወሪራ በቃሉ። ኣቲ ኸይዲ ተረጓብ ዓሳ ኢለካ ወዲ ሸርሙጣ ኣዴኻ ሽጣ ምስ ሸበጣ ናይ ባንዴራ ጌርካ ዘለኻ። ኣቲ ኸይዲ ሓሳኽ ጤዛ ትብለን ዘለኻ ነዴኻ በላ። ትፍለጉ እንደዚ ትዛረብ ክልተ ቤተሰብ ኣለዎ። ይፃረፍ ጉዳይ ኣይኮነን። ሰላም መዓልቲ ደቂ ኤር ደቂ ሃገር ሓማሴን። ትጥፋእ ኣዴኻ ትጥፋእ። ናብዚኣ ገጽካ ኣይትመጽእ ብሕጂ። ዓጋመ። ኣንታ እንታይ ግደፎም ዋ። ፋፋ የለ ገለ ገለ የለ ፋፋ። እዚ ኩን ገለ ዝብል ዘለኻስ ኣነ ብሎክ ዝበልኮ መሲልዎ ነዚ ደሳለም ብሎክ ኮይኑ ነይሩ። ሕጂ ኣነ ብሎክ ዝበልኮ መሲልዎስ ጸሪፍኒ ማለት እዩ። ሽዕ ደሓር የለን ኣይትሕሰብ እየ ትሕሰብ እየ ደሳለም። ደሓር ኣነ ኮንኩን ብሎክ ኢለዮ። ጽናሕ እስኪ ሕጂ ካብዚ ምረጽ ሓደ ካባና ዝዕሉና ሰባት ምረጽ። ኦኬ ኣነ ክመርጸልካ እየ ሓንሳብ። እዚ ሓመድ ኢድሪስ ሓንሳብ ሓንቲ ደቂቕ ነጥፎ ኢና። ኣታ ንሻዕ በለጥዎ ንሻዕ በለጥዎ እስከ ንሻዕ በለ። መን? መርሓባ መርሓባ ሜሮና። ክልተ ደቂቕ ዕድል ሂበካ ኣለኹ። ንዓ ተዛሪብካ። መልሲ ጥራይ መልሲ ጥራይ። እንታይ ክብል መስለካ ንደሳለ እንታይ ክብሎ ደልየ እዎ እዎ ኣብዚ ሃብታይ ዝዛረብ ዝነበረ መጀመርያ ንስኻ ብኤርትራ ክትሕበን እንተ ደኣ ኮይንካ ወይ ድማ በቲ ሃገር ሓማሴን በቲ ንሱ ዝብሎ ሓማሴናይ ክትከውን እንተ ደኣ ኮይንካ ሳዋ ውረድ፣ ማይ ሳዋ ስተ፣ ባኒ ሳዋ ሞጣዕም፣ ድሕሪኡ ምሉእ ሓማሴናይ ወይ ምሉእ ኤርትራዊ ክትከውን ኢኻ። ድሕሪኡ ክትዛረብ እውን የመልክዓልካ እዩ። እቲ እወ ሳዋ ውረድ እቲ ዝግባኣካ እጃምካ ግበር እሞ ዳሕራይ መሰልካ ክትሓትት እሱ ግበር። እሱ ከይገበርካ ግን ኣብዚ መፂኻ ኣይኮነን ኣምሓራይ ንቕበል ኢና በሎ። ኣይኮነን ኣምሓራይ ንቕበል ኢና። እዞም ሳዋ ዘይወረዱ እኮ እዮም ኣሸጊሮምና ዘለዉ። ሳዋ እንተዘይወሪድካ ንሕና እቲ ሕብረተሰብ ግዜና ክንቀትል ምሳኻ እውን ድልዋት ኣይኮናን። ሳዋ ውረድ እሞ እቲ ካባካ ዝድለ ግበር። ድሕሪኡ ከዓ መሰልካ ሕተት። መሰልካ ከዓ ንሕና ብዓቕምና ክንገብር ኢና። Thank you, thank you ሓመድ ድሪስ። ያ እቲ ሕብረተሰብ እቲ ምልላይ ገለ ስለ ዘይፈልጦ እኮ እዮም ሳዋ ስለ ዘይወረዱ ካብቲ ዓዶም ናብ ስግረዶ ብወፁ። ምረፅ ምረፅ እስኪ ካብዚኦም ምረፅ። ነቢኻ ነቢኻ ክልተ ደቂቕ። ክንምርምሮም መጀመርታ። ነቢኻ እዚ ከረነ የእትዎ ብደረጃ ክትእትዎም ነይርካ ኮርዮም ኣለዉ ያ። ሜሪ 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 እስኪ ሕጂ ንፃወት እስኪ ሎማዓንቲ ሰንበት ናይ ሰንበት እስኪ ግደፉ ናይ ፖለቲካ እስኪ ውፁ ሕጂ ካብ ፖለቲካ ንውፃእ። ሰንበት ኒካ ታብካ ታሜሮን ዓሲኻ እንዳበልኩኻ ታሜሪ። ኣይፈለጥኩን ሕጂ ከማን ዝሪአካ ዘለኹ። ቀጽል ከረነ። ፊለይ ፊለይ ናትካ ዘረባ እንድያ እዚኣ፣ ናትካ ዘረባ እንድያ ኣናው ናትካ ዘረባ እንድያ እዚኣ። ባይዘዋይ ሰላም ሰላም ኣሕዋት። እንታይ ድዩ ኣነ ብሓቂ ክንደይ ሰዓት እዩ ተፀበየ ተረዲእኪ ኣሎ። ብሓቂ እንታይ ድዩ እስከ ክድቅስ ሓሲበ ሰዓት ክንደይ ኮይኑ መሲልካ? 3:30 ኣሎ ኣብዚ ሕጂ ናይ ለይቲ ማለት እዩ ወጋሕታ። ማርያ ሓሪቐ ፀኒሐ በቲ ዘረቡ ክትወኒ ነይርካ ንእሽተይ ክዛረቦ ሓሲበ ነይረ ግን። ኣንታ እዚ ቀደም ኣብ ኩሉ ገዛ ንሰምዖ እንድዩ ኣብ ገዛ ኩሉ ንሰምዖ እኮ። ኣነ እኮ ሎማዓንቲ እስኪ ደሓን ዕድል ወሃብ እስኪ። ወላ ሓንቲ ታሪክ የብሉን ሓሳቡ ሓሳቦ ተጉዞ ነይርካ። እንታይ ሓሳብ ኣለዎ? ሓሳብ ኣለዎ ድዩ ምባእ? ኖ ኖ ሓሳቡ ሓሳቦ ተጉዞ ነይርካ። ብፅብፅ ዝኾነ ሓሳብ እዩ ዘለዎ ሃገር። ዝተረዲካ እዚ ገንዘብ በሊዑ ዘሎ ገለ እዩ ዝመስለኒ ኣነ ከም ዝርድኣኒ ተረዲካ ገለ ነገር ኣለዎ ኣብ ርእሱ ዝጥቀም ኣለዎ። እንታሞ ናትኩም ሓሳብ ደሞ ምፅኡ ሕጂ ናትኩም ሓሳብ ግበሩ ሕጂ። ዘይነውርደካ እዚ ከዓ እወ እወ እዋሊ ንበዓል ስምዓኒ። ሓዊ ሓዊ ዳሕራይ ኣብዛ ንመራ ሰሓቦ ንመራ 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 ሰሓቦ ዓይነ መራ ዝብል ንቢ ሓዊ መን ያ ሕጂ እንታይ ድመስልካ ደይሓሰብናዮ እንዲ ከዛርበና ደይሓሰብናዮ ሰብ ክስሕት እዩ ዝተረዲካ ኣሎ። ኣበይ እሞ ብኣካል ትሕዞ ነብሲ። ኣታ ብፅብፅ እንታይ ዓቕሊ ዘይትገብር ትፀርፍ። ኦኬ ሽዑ እንታይ ድመስልኩም ያ ጀማዓት ኣልኬር ኣይትንኣሱ ይትበኣሱ ኩሉ ግዜ እንታይ ድዩ እቲ ፍቅሪ ካብ ስድራ ይጅምር። ኖ ኖ ናይ ብሓቂ እየ ነዛረብ ዘለኹ ተረዲኹም። ኣምላኽ ንዓና ርእሲ ኢሉ መንኮብ እንዲ ዓዲልና እቲ መንኮብና ስነ ስራሕ እዩ። ተረዲኹም ኣታ ደይኮነ ይዛረብ ኣነ ሓሳብ ኣንጥሮ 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 እንታይ ጉዳይና ኣይኮነን እዚ ለባም ለባም ፃወታ ብዚ ዝተንከፋ ፋ ፋ ቁርቁር ኣፋ። ንኤርትራ ዝተገፋ ኣፋ ቁልቁል ኣፋ። ነገር የብሉ። ዳሕራይ ተመለስ ኢኻ፣ ተመለስ ኢኻ። ኣበይ ክትረኽብዎ? ክነግረኪ፣ እቲ ጅግንነት ኣባና እዩ ዝርከብ። ጅግንነት ኣባና እዩ ዝርከብ። ኣታ ሃኒ ንከባበር ሃራይ ኣበይ ዘሎ ሓፊዝኻ? ስምዐኒ ሃኒ፣ ስምዐኒ። እዚ ሃኒ ቃዛ ወዳ ዘይ ሕማም ነብሲ ሕሙም እዩ። ናይ ኣነ ብጣዕሚ ቅድሚ ኣምላኽ ሕማቕ ኣሎ ዝወዲ። ሕሙም እዩ ሎሞ። ኣዛርቡኒ፣ ኣታዛርቡኒ። ተዛረቢ። ረፋዕ ይኾኑ ነይሮም ሃኒ፣ ኣስተውዕሊ። ይርፍዑ ነይሮም። በቃ 5 ቅርሺ 10 ቅርሺ እንዳሃብና ይሰርሑ ነይሮም። በቃ እዞም ኣኮለ ጉዛይ ግን ብኩሉ ጀግንነት። ካልኣይ ነገር ከዓ እንታይ ኣለኩም መሲልኩም? ሃፍታማት ኢና ነይርና። ኣብ ትሕተና እዮም ነይሮም ኩሎም ቁፅፅርና። ተረዲእኽኒ? ክሕከሙ ሃፍታማት ኢና ነይርና። እንታይ? እዋ። ኣኮለ ጉዛይ፣ ኣኮለ ጉዛይ ፋፋ ኖርማል ፋፋ ፋፋ። ሃገር ኣኮለ ጉዛይ እወ ኣብያ። ሃገር ክንገብራ ኢና። ሃገር ኣኮለ ጉዛይ ዝበሃል፣ ሃገር ሓማሴን ዝበሃል የለን። ካልኣይ ነገር ከዓ ስምዑኒ ክነግረኩም፣ ሃይማኖት ሃይማኖት ኣይትፈላልዩና። ሕጂ ኸ ናብ ኮተል ይኽኣትዮ ክነግረኪ ሳምሪ ዓይነይ። ሕጂ ኸ ናብ ኮተል ይኽኣትዮ እዞም በጣ። ንምንታይ እዚ ሃይማኖት ክሃርሙ ጅምሩ ኣለዉ? ንምንታይ ሃይማኖት ዝሃርሙ? ንምንታይ ሃይማኖት? ሃይማኖት ስምዑኒ፣ ጆን ብላክ ሓደ እንድዩ ክነግረኩም። ናይ ጆን ብላክ ነርስ እንድኹም ጆን ብላክ ሓደ እዩ። ንኹላ ፈጥፈጥ ኣቢልዋ። ጆን ብላክ ብሓንሳብ እዩ። ንመን ኢታ ሜራ ዓርኪ? ሃይማኖት ኣለን ቀዳማይ ነገር ወላ ሓንቲ። ጆን ብላክ ኣይፈላሊ፣ ጉጅለ ይሂብ፣ ንምንታይ ገለ ይሂብ፣ ንኩሉ ሰብ ይፀርፍ። ሓውና ሲ ንምንታይ ፀርፈኛ? ተገምጠሉ። ጀልጃል ገለገለ። ምኸም ኢለኒ ኣነስ ከምኡ ኢለካ። ጽቡቅ ገይረ ዝርድኦ እንታይ ሓሳብ ኣለዎ? ኣነስ ኣብ ኣስመራ እየ ተረዲእኪ። ኣብ ኣስመራ ሕጂ ኮተሊኪ ኣነ ኣብ ኣስመራ ኣለኹ። እንታይ እዩ ንሰገነይቲ ጥራይ ዘለዉ ክፀርፉ ማለት ድዩ? ዋይ ኮተሊኽሲ ፍቕሪ ፍቕሪ ከማን ኮተሊኽ ደኣ ፍቕሪ ኣበይ ክረኽብዎ? ደናቁር ደይረኽብዎ። ግን ንስኺ ስምዕኒ፣ ንስኺ ንስኽን ስድራኽ እንዳተፀረፍኪ ወላ ሓንቲ ታሪክ ስለ ዘይብሎም ዘንጥልዮም ንዓቕዮም ከምዚ ገይሮም ንዕቕ ኣቢሎም ተስኣስኣል ክብሎ ዝወዓለ ኣበይ ኣቲ ደኣ ክብረት ክረክብ ንዕመባ ክብረት ኣይረክብን እዩ ነሳለ። ኣብዚ ሜሮን ዝሓፍተይ ስለ ዝረኸበ እሞ ለቢሙ ዘሎ እምበር ክፀርፍ መዓት እንዲ ነይሩ። ዋ እሱስ ሜሮን ኣነ ካብ ዝፈልጦ ካልኦት ከእትዉኻ ከፅርፉኻ ይውዕሉ። ንሱ ግን ንኩሎም ሓደ ገብሮም ተጋጊኻ ተልካ ኢኻ ይቕረበለይ ይብለካ። በዚ ኣነ የመስግኖ እየ። ሓዳሩ ይባረኽ ምስ ሓፍተይ። ቆልዓ ስለ ዝረኸበ። ሓዳሮም። ዋ ብርኽቲ እንድያ ብርኽቲ ሓፍቲ ሂብናዮም። 150 ሰብ ኣለኹም። በቃ እሞ ብዘሎ ናይ ዕድመን ጥዕናን ኣሕዋተይ ናተይ ብሩኽ ሰንበት ግበረልና። ኣታ ዳኒ ብፆት ኣነ ኣፈይ የብለኒ ኣሎ ክዛረብ ሓንሳብ ሜሮን ሓወይ ሓንሳብ ዶ ክፀረፎ ንዳኒ? በልዮ በልዮ በልዮ። ድቓላ ጓሓፍ ረሳሕ። ሻዕብያስ ከእትዎ። ሻዕብያ ከዓ ዕግርግር ጸኒሑ ሓንሳብ እዩ ዋላ ኣትዩ ነይሩ እንዲ ብሪጋ እንድያ ነይራ ኣሕዋት። ንሻዕብያ ግን ሸለል በልዎ ኢኹም። ብሪጋ ክመልሰኩም። መን ሻዕብያ ጸሪፍኒ ነይሩ መስለኒ። ንመሽሙ ጸሪፍዋ ኢለ ጸሪፈዮ። ኣይ ናይ ሻዕብያ። ሻዕብያ ትፈልጦ እንዳ ሻዕብያ በዚ እትዎ ንክብሉ ጸኒሑ ብውሽጢ ጽሒፉለይ ብውሽጢ ዘጸሓፈለይ። ኮተሌ ከይትፅረፍ ኮተሌ። ኣንታ እንታይ ንጸሪፈኪ ወይ ኣነስ ዘረኾ የብለይ። እንታይ ጌረካ? እንታይ ጌረካ? ኮፊ ኮፊ እንታይ ጌረካ? ኣብ ርእሲ ክሎ ገለገለ ዋ ተገምጠል ኮፊ እዩ። እንታይ ጌረካ ባ ስለ ዝገበርኩ ኣብ ርእሲ ክለኹ። ሃሎ። ሜራ 8 ደስ በለካ ክገብር። ኣነስ ግርም እዩ ዝብለኒ እቲ ንሶም ዝፃረፍዎ፣ እቲ ንሶም ዝፃረፍዎ ኣይሕመናን እዩ። እቲ ንሕና ንፃረፎ ግን ርእሶም ከም ተኣሽሙ እዩ፣ ከም መርዚ ኮይኑ እዩ ዝድይብ ርእሶም ኣብ ርእሶም። እዋይ ኣደሳለ ሓፍተይ እንታይ ክብለኪ፣ ከምቲ ናይ ቀደምኪ ከምኡ ሕሸኪ። እዚኣቶም ጸሪፎም ኣይጸሪፎም ደምጾ ለውጢ የብሎም። ሜሮን ወዲ 18 ዓመት ሓሊፍካ ኢኻ ንስኻ። ዘረባ እምበር ወላ ሓደ ዝመጽእ ለውጢ የለን። ናት ክደፊ ፋፋ ይበሉ ካልኦት ይበሉ ወላ ሓንቲ ኣይተገደሲ።